yours. The choice is yours. The choice. The choice is yours. ዝበለጸ ልብሲ ንዝበለጸ ኣዋልድ ኣብ ኢስት ኣፍሮ ድረስ። ብዙሕ ምርጫ ብርትዓዊ ዋጋ ኣብ eastafrodress.com። ዝጸፈፈ እድያት ዝማዕረገ ስፌት ኣብ eastafrodress.com። ኣብ ኢስት ኣፍሮ ድረስ። ኣብ ሰዓትን ቆጸሮን ዘብጽሕ eastafrodresses.com። ኣይዝነብከን ሃብቲ ጎረቤትና፣ ኣይድሃልካ ሽሻይ ጎደቦና። ተኣኽለኒ፣ ተኣኽለኒ ንስኻ፣ ኣንጽፈለይ ማሙቕ ነጸላኻ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እያ፣ ታሕቕፍኻ፣ ተኣኽለኒ እያ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እወ፣ ታሕቕፍኻ፣ ተኣኽለኒ እያ። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ፍቕሪ፣ ጥዕና፣ ሰላም ክስዕበኩም እንዳተመነኹ፣ ህድሞና ነባሪት ሎሚ እውን ከም ወትሩ ንዓኹም ንምሕጓስ ፍልይ ዝበሉ ኣጋይሽ እያ ሒዛትልኩም መጽያ ዘላ። ስለዚ ንስኹም ድማ ናይ ዕረፍቲ ግዜኹም ብኣና ኣቢልኩም ክትዛነዩ፣ ክትሕጎሱ፣ ከምኡ እውን ገለ ነገር ክትመሃሩ ተስፋ እንዳገበርኩ ናብ ናይ ሎሚ መደብና ብኽብሪ ይዕድመኩም። ተኸታተሉና። ራሄል። ክቡር ሰላምታና ንዓኹም ይኹን ዝኸበርኩም ዝኸበርክን ተኸታተልቲ ህድሞና ነባሪት። ሎሚ ምስዚ ዘሎ ጥሉል ክራማት ደስ ዝብል ኩነታት ኣየር፣ ንስኻትኩም ድማ ልክዕ ኣብ ሃገር ከም ዘለኹም ደስ ኢልኩም ንመደባትና ክትከታተሉ ኣቐዲምና ንዕድም። ናይ ሎሚ ፍልይ ብዝበለ መንገዲ ምስ ካብ ደገ ዝመጹ ኣጋይሽ ኢና ዕላል ከነካይድ። ኣጋይሽና ቅድም እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ሕራይ የቐንየልና። ዕድሜና ኣኽቢርኩም ግዜኹም፣ ናይ ዕረፍቲ ግዜኹም ወፊኹም ናባና ብምምጻእኩም ደጊምና ደጋጊምና የቐንየልና፣ ክብረት ሃበልና ክንብል ንደሊ። እንቋዕ ብሰላም መጻኹም። የቐንየልና። ሕራይ ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ናይ ሎሚ ጋሻና ፍልይ ብድበለ መልክዕ ኣዚና ንናፍቖ፣ ኣዚና እንፈትዎ፣ እነኽብሮ ጋዜጠኛና፣ ከምኡ እውን ጸሓፋይ ገጣማይ ሙሴ ኣብርሃ ኢና መጺና ዘለና። ንበዝሕ ግዜ ብሙሴ ኬክያ ወይ ድማ ሙሴ ባባ ሓሊብ ኢና ንፈልጦ ኩልና። ገጹ ኣዚና ኢና ከምዚ ክንሪኦ ናፊቕናዮ፣ ብሂግናዮ ነይርና እሞ፣ እንቋዕ ብሰላም መጻኻ ክንብለካ ንደሊ። እንቋዕ ደሓን ጸናሕኩም። ምስ ክብርቲ በዓልቲ ቤትካ ወይዘሮ ፍሮይኒ፣ ምስቶም ሽኮሪናታት ዝኾኑ ደቅኻ፣ እንቋዕ ንሃገርካ ብሰላም ንዕረፍቲ መጻኻ ከኣ ክንብለካ ንደሊ። ኣሜን፣ ኣሜን። እንቋዕ ደሓን ጸናሕኩምኒ። እንቋዕ ደሓን ጸናሕኩም። ሕራይ፣ የቐንየልና። ራሄለ፣ ከምቲ ቀዲምና ዝተባሃሃልናዮ እኮ ንኤርፖርት ከይድና ክንቅበሎም እዩ ነይሩ። ብትኽክል፣ እወ። ብኾነ ኣብዚኣ ራሄል ቀሪባትልኩም ኣላ ሓንቲ ጊፍት። ንኤርፖርት ከምቲ ዝበለቶ ጎይና ክንመጽእ እዩ ዝግባእ ነይሩ፣ ግን ኣዝዮም ንፉዓት ስድራ ከኣ ስለ ዝጸንሑኹም ቀዲሞምና ሒዞምኹም ከይዶም እሞ፣ ብድሕሪኡ ዕድል ስለ ዝረኸብና ድማ የቐንየልና ክንብለኩም ንደሊ ንዓኹም። የቐንየልና፣ የቐንየልና፣ ቅድሚ መደብና ምጅማርና እንቋዕ ብሰላም መጻኹም። ተቐበል እያ። ኦ፣ ካብዚ ዝዓቢ ናይ ብሓቂ የለን። የቐንየልና። እቲ ዝዓበየ ህያብ። ናይ ብሓቂ። ሕራይ፣ እንቋዕ ብሰላም መጻኹም። ደስ ዝብል። የቐንየልና። ከምዚኣ እኳ ረኺበ ይፈልጥ እየ፣ ዋላ ቅድሚ ሕጂ። ብሓቂ። ክመሃረለይ ተስፋ ገብር። ሪና ኣለና። ኣብዚኣ ከዓ ኣነ ሓንቲ ጊፍት ቀሪበልኩም ኣለኹ። ናብ ሙሴላ እያ እዚኣ ጊፍት እዚኣ። ኣብ ግዜ ንእስነተይ ብንጹር ዝዝክሮ፣ ከም ናይ ባባ ሓሊብ ኮንካ ኣብ ኤረ ቲቪ ኣብ ተቕርቦ ዝነበርካ ብንጹር ዝዝክሮ ክዳውንትኻ ነጸላ ጌርካ ጽንጽዋያት ክትነግረና ብትኽክል ይዝክሮ እየ እሞ፣ ኣብዚኣ ንዓ መዘከርታ ትኸውን ሓንቲ ቀሪበልካ ኣለኹ። ኦ፣ የቐንየለይ፣ የቐንየለይ፣ የቐንየለይ። እታ ድፈትዋ። ጭራ። እታ ድፈትዋ ጭራ። ኦ፣ ዝዓበየ ህያብ እዩ። እዚኣ እሞ ክኸፍታ ኣለኒ፣ ክሕዛ እውን ኣለኒ። ሽዑ ኣብ ንእስነት ዕድመ እዩ ነይሩ፣ ሕጂ ግን ኣብቲ ግዜ በጺሑ እንድዩ ክጅምር ኣለዎ። ገና እዩ ዘሎ ራሄል። ብጣዕሚ፣ ብጣዕሚ የቐንየለይ፣ ብጣዕሚ የቐንየለይ። የቐንየልና። ኩሉ ግዜ ኣብ ገዛይ ኣብ ድኸድክዎ ካባይ ኣይትፍለን እያ ማለት እዩ። ጽቡቕ፣ ሙሴላ ሓወይ፣ ጽቡቕ። ኣብዚኣ ከዓ ንፍሬታ ኣቕሪበላ ኣለኹ። ካብ ናይ ወጻኢ እኮ ካልእ ዓይነት ጊፍትታት ኣይትጽበይን ትኾኒ። መለለይና ባህልና ዝኾነት ባንዴራ ናይ ክሳድ ምስ ናይ እዝኒ ኣብዚኣ ዘላትኪ። የቐንየለይ፣ ናይ ብሓቂ ጽቡቕቲ። ወይ ደስ ትብለካ። ብጣዕሚ ጽብቕቲ። ዝያዳ ኩሉ ባንዴራና ምህላዋ። ብሓቂ ባንዴራ ናይ ኤርትራ። ብሓቂ ደስ ትብል። ዘለና ሃሊና ኩሉ ግዜ ብልብና እያ። የቐንየልና። ኣዚና ነመስግነኩም። ኣዚና ነመስግነኩም ናይ ብሓቂ። የቐንየልና ንሕና እውን። ዝግነያ ህያብ እያ። ጽቡቕ። ሎማዓንቲ መዓልትና ደስ ኢሉና፣ ሕጉስ ኢልና ክንውዕል ኢና። ሎማዓንቲ ናብዚ ስቱድዮና ዓዲምናኩም ዘለና። ንምሴላ እኮ ዕላሉ ኣጸቢቕና ኢና ንፈልጦ። ውዒሉ ደሕድረካ ዕላላት እዩ ዘለዎ፣ ምሳኻ ኮፍ ኢሉ ክውዕል ኢኻ ትምነዮ። ፍሬ እውን ልክዕ ከምኡ ክትከውን እየ ተስፋ ዝገብር። ተዛራቢት። እወ። ካልእ ስትረፍ ድሒርና ክንመጾ ኢና። ክንድቲ ዝበልኩሞ ዓመታት ኣብ ናብራን ሓዳርን እንተለኻ፣ ትኣቱ ኢኻ ናብ ሓደ መስመር። እወ፣ ተመሳሰል። ጽቡቕ። ተመሳሰልካ ትመጽእ። ግርም፣ ጽቡቕ። ሕራይ በሉ፣ ዕላልና ክንፍልም ኢና እሞ፣ እስኪ ንድሕሪት ምልስ ኢልና ብድሕረ ባይታኹም ክንኣቱ። ኣበይ ተወሊድኩም? ኣበይ ዓቢኹም? ኣበይ ተማሂርኩም? እስኪ ናይ ግዜ ንእስነትኩም ድሕሪት ምልስ ኢልኩም ኣዕልሉና ናይ ክልቴኹም። ኣነ ኣብ ዕዳጋ ዓርቢ እየ ተወሊደ። ኣብ ዕዳጋ ዓርቢ ከዓ ዓብየ። እንዳ ዓባየይ ማይ ጭሆት ስለ ዝነበረ ይኸይድ ነይረ ኣብኡ። እንዳ ሓወቦይ እውን እዚ ማይ ተመናይ ገጸይ ይኸይድ። ዳርጋ እቲ ኣስመራስ ኩሉ ዓብየለ እየ ድብል። ኣብ ኩሉ እዩ። ኩሎምሲ ዳርጋ ወዲ ገዛውትና እዩ፣ ወዲ ገዛውትና እዮም ድብሉ። በብሪጋ እየ ዝኸዶ ነይረ። ቤት ትምህርቲ ኣብ ጆን ኤፍ ኬነዲ ተማሂረ። ኣብ እንዳ ጎይትኦም ድበሃል ዕዳጋ ዓርቢ ኣብኡ ተማሂረ። ኣርባዓ ኣስመራ ተማሂረ። ኣብ ፔተጎ ተማሂረ። እዚአን ተን ዝዝክረን እየን እምበር ናብቲ ናብቲ እውን ነይረ። ቤት ትምህርቲ እውን ብዙሓት እየን ዘለዋ ማለት እዩ። እወ። ቤት ትምህርቲ ኢብራሂም ሱልጣን ማለት እዩ። ናይ ቀደም ፔተጎ ኣብኡ ከዓ ተማሂረ። ዳሕራይ፣ ትምህርቲ ብጣዕሚ ሕማቕ እየ ነይረ። ንፉዕ ኣይነበርኩን። ኣብ ማትሪክ ክንቅረብ፣ ኣብቲ ማትሪክ ፈተና ክንገብር ከለና፣ እቶም ንፉዓት ንፉዓት፣ ሓደ ንፉዕ በዚ፣ ሓደ ካልእ ንፉዕ ናይቲ ቤት ትምህርቲ በዚ፣ በዚ ገይሮም ሽሻይ ቀሪቦምለይ። ባዕሎም። ብኹሉ መኣዝናት። ብኹሉ። ኣብ መኣዲ እትዮምኻ። ሕጂ ካብቲ ሓደ ቀድሕ፣ ካብቲ ሓደ ቀድሕ፣ በዚ ከዓ ደስ ናብ ድበለኒ እየ ዝቐድሕ። ሕጂ ከምዚ ኢለ ክቐድሕ ከለኹ ግን፣ እቲ ሕምቀት ወላ ኣብ ምቕዳሕ ከዓ ሕምቀት ነይሩኒ። ሕጂ ካብቲ ክቐድሕ ከለኹ ብጌጋ ቀድሕ፣ ካብቲ ብጌጋ፣ ካብቲ ብጌጋ። ግን ኩሉ ናተይ እቲ ዝበለጸ ክስታይ ኮይኑ፣ ነጥቢ ኮይኑ። መሓልፎቶም ኣዝዮም ኣብ ትምህርቲ ግዱሳትን ንፉዓትን ዝነበሩ ከዓ ዳርጋ ሰለስቲኦም ተሪፎም። እዚ ሓደ ካብቲ ዘሕዝነኒ ሕጂ ማለት እዩ። እወ። ምኽንያቱ እሶም ክሓልፉ ነይርዎም። ዋ፣ ኣነ እቲ ዝበለጽኩ ነጥቢ ኣቃሚምካ ስለ ተቃሚሙ እቲ ዝበለጸ። ተመጊቡ እንድዩ፣ ኣኽቢቦም እንድዮም መጊቦሞ። ዳሕራይ ዩኒቨርሲቲ ከዓ ተቐልቂለ ማለት እዩ። ሕራይ። ጽቡቕ፣ ሕራይ። ኣነ ከዓ ኤሌመንታሪ ኣብ ፍኖተ ጥበብ ዝበሃል ትምህርቲ እየ ተማሂረ። ዳዕበ ኩሉ ከዓ ዝባን ስንቀይ ገዛውቲ እዩ። ደሓር ኣብ ገጀረት ቀይርና ማለት እዩ። ሃይ ስኩል ከዓ ኣብ ሓላይ እየ ተማሂረ፣ ሓላይ ወዲኤ። በቃ ሃይ ስኩል ጥራሕ እየ ወዲኤ። ካልእ ዘይኣተኹ። ብድሕሪ ሃይ ስኩል ከዓ ሳዋ ከይደ ማለት እዩ። ሓምሻይ ዙርያ። እወ። ኣባል ሓምሻይ ዙርያ እዩ። ኣባል ሓምሻይ ዙርያ እዩ። እወ። ጽቡቕ። ሴላ፣ ቅድሚ ሕጂ እውን ገሊጽካዮ ነይርካ ኢኻ። ክንደይ ዙርያ? ኣነ ቀዳማይ ዙርያ እየ ወሪደ። ቅድሚ ቀዳማይ ዙርያ ሰርሕ ነይረ ብኣገልግሎት ኣብ ኤሪ ቲቪ። ካብኡ ከዓ ንሳዋ ከይደ ተመሊሰ ከዓ ናብ ኤሪ ቲቪ ተመሊሰ ማለት እዩ። እስከ ሎሚ ከም ሰብ ሓዳር እንዲና ኣምጺናኩም ዘለና፣ ንድሕሪት ቁሩብ ክንመልሰኩም። ሌላኹም መዓስ እዩ ጀሚሩ? ንመጀመርታ ሙሴላ ዝረኣኻላ ግዜ መዓስ እዩ ነይሩ? ፍሬታ ከዓ ንመጀመርያ ዝረኣኽሉ ግዜ መዓስ እዩ ነይሩ? ኣብዚ ወራራት እንዲ ነይሩ። ሕጂ ፍቕሪ እንድዒ ሰብ ብምንታይ ፍቅር ኣያ ናተይ ሃንደበት እዩ ፍቕሪ። ሽዑ ግን ምኽኽ እየ ድብል ኣብ ፍቕሪ። ሕጂ ርኢ ምስ ኣበልኳ ቆቢዕ ገይራ ምስቲ ሕፅራ ከምዚ ከምዚ እናበለት ክትከይድ መሲጣትኒ። ስሒባትኒ። ወይ ኢለ ክልተ ነይረን ምሳይ፣ በዓል ኣልማዝ ገለ ዝበሃላ፣ በዓል ፌሪ። እውይ ኣፍቂረያ እዛ ቆልዓ ኢለየን። ኣብኣ ከላ ኣፍቂረያ ኢለየን። ንሳ ከዓ ኮደብደብደብደብደብ እናበለት ነብሳ ነጊርዋ ናባይ ገፃ ትመፅእ። ሕጂ ክንከባኸባ ጀሚረ። ሽዑ ናብዚ በፂሓ ተመፂኣ ሳጓ ኢና ኣውፂናላ። ጥሕኒ ድያ ነይራ? ጥሕኒ መፂኣ ኢና ንብላ፣ ንሳ ግን ኣይርዳእን። ፈሊጣ። ብድሕሪኡ ንምሕታት ግን ብዙሕ ከምቲ ኣብ ካልእ ዋዕየይ ኣብኡ ብዙሕ ክስተይ ኣይኮንኩን። ሓራይ ቁሩብ ተሸጊረ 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 ሩባ ማይ ክትወርድ ምስ ከደት ናብኡ ከይደ እያ ኣብቲ ሩባ። ከምዛ ናይ ፍሒራን ጓል ኣንከረን ደላ ልክዕ ከማይ እያ ትመስል። ከይደ ብኣ ተጸሚመ ኣብታ ጸሓይ ተጸብየ ተጸብየ ሓቲተያ። ምስ ሓተትኳ ክሓስበሉ እያ ድያ ገለ ኢላ ጥዑይ መልሲ ሃበትንን ከይዳ። ብኽንደይ ሓይሊ ደውፅኣ። ኣነ ኸዓ ተስፋ ቆሪፀ ሽዑ። ማለትሲ ከይደ እንታይ ብሓሲብኪ ገለ መለ ምባልሲ። ያ ኦሬዲ በቃ ተወዲኡ እዩ፣ በቃ ክሓስበሉ እየ ተኢላ ከይዳ ኣላ ኢለ ስቕ ኢለ። ንሳ ኸዓ ተጸብያ ካልኣይ ክደግማ። እወ፣ ናይ ጓል ነገር። ሽዑ በቃ ኣነ ኸዓ በቃ ወዲአ እያ ማለት ኢለ ጥራይ ኣብ ውሽጠይ ክስታይ ገይረ። ሽዑ ከም ገለ ኢላ ምጽእ ኢላ፣ እቲ ፍቲ ሩባ እባ እንታይ ኢኻ ዝበልካኒ? ጽቡቕ ቴክኒክ። ኣብኡ ደኣ ኣፍቅረኪ ኢለኪ እያ። ወላ ኣነ ኢላትኒ። ብኣ ትጅምር ማለት። ብኣ ትጅምር እታ ፍቕርና ማለት። ጽቡቕ። ፍሬታ ትምልእለኪ ድዩ? ኮነ ኢልኪ ዲኺ ኣብ ጥቕኡ ናብዝን ናብዝን ትብልሉ ነይርኪ ዋላስ ናይ ኣጋጣሚ እዩ ነይሩ? ኮነ ኢለ እኳ ኣይኮንኩን፣ ግን ኣጋጣሚ እዛ ዝብላ ዘሎስ ኮይና እምበር። ክስታይ ከኣ ነይራ፣ ከምዚ ማልያ ገለ መለ። ሕጂ ኣነ ኩሉ ግዜ ማለት እዩ ኣገልግሎት ካብ ዝጅምር ነዚኣ በዚኣ ትሓጽቢ ተለኺ ራሄል ንዓኺ ደርብየልኪ እየ ዝኸይድ። ግን ኣየብዝሓልክን እየ። ሓንቲ ማልያ ደርቢ። ሽዑ በዛ ካልእ ተጸኒሕኒ ኣብኣ ድርብያ። ኣብቲ ሓደ ዳርጋ ኣብ ታንቲ ገይረ እየ ዝኸይድ። ሕጂ ነዚኣ ምስ መሓዛኣ ገዲፈለን ከይደ። እታ መሓዛኣ መሊሳታ። ንሳ ዋ ገይራታ ክስታ ክትገብር ጸኒሓትኒ ሓጻጺባ ገለ ሽራጥ ሽራጥ ዘለዋ ትዝክርያ ትኾኒ። ወኒና ማለት እዩ። እዋ። ድሕሪ እንታይ ኢኻ ኢልካኒ ምባል ድዩ እዚ ሕጂ ወላ ቅድሚ ድሕሪ ምባል? እቲ ድሕሪኡ እንዲ ሓቂ ቅድሙ። ቅድሚ እቲ ሓሲበሉ ምባላ። እንታይ ኢኻ ዝበልካኒ ቅድሚ ምባላ። ኣቐዲማስ ወዲኣቶ እንድያ ንብረተይ ዝዓይነቱ። ንስኻ ኢኻ ደይ ዝተባልካሉ ነይርካ? ረኽበኒ መሰለኒ ጓለይ። እታ ማልያ ጽብቕቲ እያ ነይራ። ሕጂ ኣነ ኸዓ ድመጽእ ብኡስ ኣይመሰለንን። ደሓር እታ ማልያ ገይረያ፣ ዋ፣ ምስ መጸ መቸም ድሰንበርኳ ባዕለይ እየ ዝፈልጦ። ግን መልሲ እያ ነይራ፣ ከምዛ ዝበላ ኸዓ መልሲ እያ ናተይ ነይራ። ዋንነተይ እዩ ነይራ። መልሲ እያ። እዋ። ውሽጥኻ እንታይ ትብሊ ነይርኪ እስኪ? እቲ ደንጉዩ ሎሚ ዶ መጽእ፣ ደሓር ዶ መጽእ ገለ ትብሊ ዶ ነይርኪ ውሽጥኺ ትኾኒ? ሓቂ ዘረባ ኣብኡ ምሽ ኣሎ፣ እቲ መጀመርያስ ከምዚ ክስታይ ኢኻ ትኸውን። ከምዚ ኣሕዋት እንዲኻ ትሓስቦ እንጂ፣ ማለትሲ ምጽእ ኢለስ ውድእሲ ኣይበልኩዎን። ስኢልካ ስለ ትራኸብ ከኣ፣ መሊስካ ገለ ስለ ትራኸብሲ፣ በቃ፣ ከም ዝመጽእሲ ፍሉጥ እዩ ካልኣይ። ትራኸብ ኢኻ ስኢልካ። እወ፣ ኣባይ ገዛኻ ማለት ኢኻ፣ ከም ኣሕዋት፣ ከም ሕጂ እንታይ ኣቦ፣ ኩሉ ኢኻ። እወ፣ ከም ስድራ እንታይ ኢኻ። ነይርና ኣብቲ ክስታይ? ከምዚ ትእከብ ምሸት ትእከብ፣ ተኣኪብካ ኩልኻ ወድኻ ጓልካ ማለት እዩ። ተኣኪብካ እስኻ ድረፍ ትበሃል ትደርፍ ነይራ ሽዑ። ናይ ኣምሓርኛ ገለ መለ ትደርፍ፣ ካልእ ኸዓ ገለ ይገብር፣ ገለ ከምኡታት ነይርና ንተኣኻኸብ። ሕጂ ኣነ ኸዓ እንታይ ጀሚረሎም ነይረ፣ እግሪ መንገደይ ከይሰግራ ጽሑፍ። ከምዚ ክጽሕፋ ከለኹ ንመጽሓፍ ገለ ኣይኮነ፣ ምሸት ምስ ተኣከብናስ ትንበብ ዓይነት። ሕጂ ኣብኣ የንብበሎም፣ ይእከቡ፣ እንዳፈተውዋ ከይዶም። ካብኦም ከዓ ሓሳብ ትወስድ፣ በዓል ኣቡ ከላም ገለ መለ ከዓ ነይሮም። ዝያዳ ከዓ ናብ ፍቕሪ ጣዕ ደበላ ከዓ መልክዐይ፣ ገንዘብ የብለይ ናብኡ፣ መልክዐይ ኣይኮነን፣ ኣከዳድናይ ከዓ ጀልጋቴ፣ ገለ ገለ። ቀንዲ ወላ ካብ ጠባየይ ካብ ገለ ጣዕ ደበላ ንፍቕሪ መጀመርታ እታ ሳጓ እያ። ኣቡ ከላም ኬክያ ፈቲኪ ኢሉ ከዓ ደጊሞ። ሕጂ ኬክያ እታ ሃፍታም መሲልዋ ከዓ። ዝያዳ ከዓ እሳ እታ ቀንዲ። ኣቡ ከላም እዩ ማለት እዩ ዝጠንቅት መጀመር። ምኽንያቱ ኩሉ ግዜ እዮም ከምኣ ድላገጹለይ ነይሮም። ኬክያ መሲልክ ብደክስታይ ከዓ ዛዕባይ ባዕላ እንታይ ኢላትኪ? ኣነስ ወደይ ኬክያ እታ ሃፍታም መሲልኒ እምበር ዳብል ድኽነት ኣቐዲሕ። ሕጂ እታ መጽሓፍ ከምኡ ክስታይ ይገብረሎም ነይረ። ሕጂ እንዳጸሓፍኩ እንዳጸሓፍኩ የርእዮም ነይረ። የንብበሎም ምሸት ምሸት። ዳሕራይ ወላ እቲ መራሕ ቦጦሎና ተስፋ ህይወት መጺኡ፣ እንታይ እዮም ድእከቡ ገለ ኢሉ እታ መጽሓፍ ምስ ረኣያ ወሲድዋ። ወሲዱ ምስ ረኣያ በዛ ኣሃዱ እያ ክትሕተም ዘለዋ ገለ መዚ ኢሉ። ከይዳ እያ ናብ መጽሓፍ ገጻ ከይዳ። ዳሕራይ ኣብ ዝኾነ ቦታ እዩ ሒዝዋ ዝኸይድ። ኣብ ዝኾነ ኣይፈልያን። ቦርሳ ጨርቂ ምሽ ኣሎ ናይ ትምህርቲ ቀደም ዝሰፍያልና ዝነበራ ገለ ከምኡ እንዲስፊላ ሕጂ በቃ ኣብ ዝኾነ ነገር እዩ ድወስዳ። ዋላ ኣብ ዝኾነ ኩነታት ኮይና ገለስ ምስኡ ኣላ። እታ ቦርሳ ከምዚኣ ገይሩ በቃ ገይርዋ እታ ኣዋ፣ ኣላ ኣብዚኣ ከምዚኣ ኢላ እታ ቦርሳ ኣላ በቃ ምስ ከድና ሓድሽ ይምላኣላ። ዳርጋ ኣብ ኲናት ኣላ ምሳይ፣ ኣብ ሰላም ኣላ ምሳይ፣ ማይ ክወርድ ተኾይኑ ኣላ ምሳይ። ሓደ ኸዓ ካብ ፍቕሪ ኸዓ ዕርዩ ዘጥሓላ እዩ። ንሱ ኸዓ ብዓብዩ ከም መስተፋቕር። ዝበለጸ። እስኪ መዓስ ዓመተ ምህረት ነይሩ ይኸውን እዚ ክትዕልለና ዝጸናሕካ ኩነታት? እዚ 98። 98 ማለት እዩ። ኣብቲ ናይ ቀዳማይ ወራር ዝነበረሉ ግዜ። ኣብ ቀዳማይ ወራር። እታ መጽሓፍ ብዛዕባ ምንታይ እያ ነይራ? ናይ ህይወት ድያ ነይራ ዋላ ፍቕራዊት ልብ ወለድ? ፍቕራዊ፣ ፍቕራዊ። ኦኬ። ከምኡ ስለ ዝኾነት እውን ትኸውን ስሒባታ ምሽ? እወ፣ ኣብአን ሕጂ ካብተን ክልተ ካራክተር ነይረን። ይጽሕፋ ተሎስ ከማ ፍቕሪ ዶ ትህልዎ ገለ እያ ትብል። ካብተን ጽቡቕቲ እያ ነይራ ናይ ፍቕሪ መግለጺ። እወ፣ ጽቡቕቲ እያ ነይራ። ክልተ ነይረን ኣብኣ ካብተን ካራክተራት። ክልቲኤን ኣብ መንጎ ሓደ ወድን ካልእ ወድን ዘሎ መዓት ሕልኽላኽ ዘለዋ እያ። መዓት ሕልኽላኽ። ሕጂ ገሊኦም ኣንቢቦም ነታ ሓንቲ ጓል እዮም ክስታይ ዝገብሩ። እታ ሓንቲ ግን ሕጽር ዝበለት ክስታይ ገለ ስለ ዝኾነት ናታ ቲፎዞ ነይረስ። ጽቡቕ፣ ጽቡቕ። ትኣኽለኒ እያ ነጸላኻ፣ ትኣኽለኒ እያ፣ ትኣኽለኒ እያ፣ ታሕቕፍኻ፣ ትኣኽለኒ እያ፣ ትኣኽለኒ እያ ነጸላኻ፣ ትኣኽለኒ እያ። ፍረይ፣ እስኪ ኣብዚ ክንዕልሎ ዝጸናሕና፣ እስኺ እንታይ ጦብላሕታ ነይርኪ? እንታይ ትጽበዪ ነይርኪ? ነፍሲ ወከፍ ምሸት ጽሕፈት ናይ ሙሴ ወይ ናይቶም ካልኦት ክመጽእ ከሎሲ እንታይ ይስምዓኪ ነይሩ ኸውን ኣብ ውሽጥኺ እስኪ? ሕጂ ከምዚ ኣነ ጥራይ ደይኮንኩሲ ኩሉ ሰብ እዩ ከምኡ እዚ ተኣኪብካ ነናትካ ተቕርበሉ ዓይነት እንዲ ዕላል ከምዚ ግሩፕ ኢኻ ትኸውን። ሕጂ ናይ ሙሴ ኸኣ ሓንቲ ካብተን ዕላላት ማለት እያ። ሕጂ ኩሉ ሰብ እዩ ዝጽበዮ፣ እታ ጽሕፍትስ ኣብ ጠልጠል እዩ ዝገድፈካ። ብፍላይ ከኣ ንዓይ ከኣስ ትትንክፍ እዩ ነይሩ፣ ምኽንያቱ ናይ ፍቕራዊ ዕላል ስለ ዝኾነሲ፣ ይጽበዮ ነይረ ማለት እዩ ካብ ካልእ ሰብ ንላዕሊ። እቲ ካልእ ሰብ ዋላ ደርፊ ዝኾነ ነናቱ ጆክ መለታት የምጽእ። ንሕና ግን ሞር ንጽበያ ነበርና፣ ኣብ ጠልጠል ስለ ዝነበርናስ ናይ ሙሴ ኢና ኩሉ ሰብ ማለት እዩ። ሽዑ ኣነ ኸኣ ካብኡ ኸኣ ድሓለፍኩ ክስታይ ማለት እዩ ይጽበዮ ነይረ ነቲ ኣብ ጠልጠል ዝገድፎ ነበረ። እታ ጽሕፍቲ ከምዚ ፍቕራዊት ስለ ዝነበረት እሞ ኸኣ ከምዚ ክልተ ሰብ ምሽ ኣሎ እንድሕር ናብ ሓደ ሰብ ዝፈትዋ ኣለዋ ኮይነን ገለስ ማራ ኢኻ ክስታይ ትኸውን መን ገለ ገለ ኢልካ ኢኻ ትንጥልጠል። ሕጂ ኣብቲ ግዜ እቲ እቲኣ ሓንቲ ጽቡቕ ክትገብረሉ ከላ ነቲ ኣፍቃሪ ዝበሃል እቲ ኸኣ ነቲኣ ክትፈቱ ከሎ ገለ ገለ ሕጂ ኣብኡስ፣ ሕጂ ከምኡ ስለ ዝኾነስ፣ ኣነ ኸዓ ማራ እየ ዝጽበያ ነይረ እታ ጽሕፍቲ ናቱ። ካብቲ ዝኾነ ዋላ ጊፍት ገለ ድህበካስ ነታ ጽሕፍቲ ከም ክስታይሲ ንዓ ትጽበይ። ከምዚ ትብልና ጸኒሕኪ፣ መቓናቕንቲ ደለወን ኣዋልድ እየን ክትብልና ጸኒሕኪ። እዋ። መቓናቕንቲ ነይራትኪ ድያ? ሓቂ ዘረባ ከማ፣ ነይራትኪ ድያ መቓናቕንቲ? ትዝክር ኣላ። ትዝክር እስኪ፣ እስኪ ዘክሪ። ከምቲ ዝብሎ ዘሎ ነቲ ሓንቲ ከምዚ ምሻሎ ምሳይ ተመሳስል ኮይና ትስምዐኒ ነይራ። ነቲ ሓንቲ ማለት እዩ። ነቲ ሓንቲ ኸዓ ምሳይ ብዙሕ ምምስሳል የብላን፣ ግን ምስኣ እየ ዝድግፍ ነይረ፣ ምስታ ምሳይ ተመሳሳልነት ዝነበራ ሰብ። መብዛሕቲ ሰብ ከማን ስለ ዝፈልጥ ዝነበረ ናይ ክልቴና ገለስ ምሻሎ ምሳይ ሳይድ እዮም መብዛሕትኦም ዝኾኑ ነይሮም። ሕጂ፣ እዋ። ብናትኪ ምሳሌት እዮም ዝኸድዋ ነይሮም። እዋ። ጽቡቕ። እስከ ፍሬ፣ እቲ ፍቕሪ ናይ መጽሓፍቲ ነይሩ፣ ብኡ ገይሩ ዝተገልጸ ነገራት ኣብ ልብኺ እንዳኣተወ ይኸይድ ነይሩ። እዋ። ፍቕሩ ኸ ከመይ ይገልጸልኪ ነይሩ? ፍቕሪ ኣብ ግንባራት ከ ብሓፈሻ ከመይ ተሕልፍዎ ነይርኩም? በቃ፣ በታ ጽሕፍቲ እያ ኮይና ትስምዐኒ፣ ንዓይ ድገልጸኒ እምበር። እምበርከ? ኣብ ኣገላልጻ እኮ ሓቂ ዘረባ ንፋዕ ኣይኮነን። ኣብ ጽሑፍ፣ ብጽሑፍ ዝገልጸልካ እዩ በዚ። ዋላ ኣብ ካልእ ማለት እዩ ህይወት ብዝኾነ። ምናልባት ከምዚ እውን እቲ ቦታ እውን ኣይሕግዘካ እንዶ ይኸውን፣ ግንባራት ስለ ዝነበረ፣ ወረራት ኣሎ፣ ኖ፣ ኖ፣ ብዙሓት ምስኻ ስለ ዝነበሩ። ኣይተረዳእና ኣሎ ወይ ክትዓብጦ ሓሲባ ጽሒፈ ኣላ። ክነግረካ ይበልጾ። ብጽሑፍ እዩ ድገልጽ መብዛሕትኡ ክስታይ እዩ። ኣብቲ ዘራርባ እዩ፣ ኣብ ንምዝራብ እዩ እምበር፣ ከምዚ፣ ተፍቂረ፣ ኣየፍቅርን እንደ ተፍቂረ ግን ምኽኽ እየ ድብል። ሕጂ ሓደ መዓልቲ ኣብቲ እቶም ጋንታ ከኣ ንፈላለ ኢና። ምሸት ከይደ። ኮፍ ኢልና ነዕልል፣ ነዕልል፣ ነዕልል ክኸይድ ኢሎም ተጸብዮም። ኣይፍቀድን እዩ ኸዓ። ኣበየ? ምኻድ ኣበየ ካብቲ። ኣብ መጨረሻ በቃ ኣብ ድንጋጸ ኣትዩ። ኮቦርታ ሒዙ መጺኡ። ደቅሱ። መን ሽሙ ነበረ? ሕጂ ካብዚ ንላዕሊ ምግላጽ የለን። ደዳሓዝክዎ ኸዓ ናይ ገለ ስጋ ተቐቲለ ኸዓ ሒዘላ መጽእ። ስጋ። ሃዳና ይቕየር። ከመይ ዝበለ ስጋ ገለ መለ ሂበኸ። ብላዕ ተበለትኒ፣ ከይበላዕኩ ከለኹ እሳ ትጽገብ ኢለ። ደሓን ንብላ። ካብዚ ዝዓቢ የለን፣ የለን። ኣብ ቦታና የለን። ብዙን ዓቢ ነገር እዩ ነይሩ እዚ። ፍሬታ እንታይ እያ ትረኣያ ነይራ? እታ ብኣኼባ ሰብ ኣኪቡ ዝገልጸላ ዝነበረ ጥራይ እዩ ዝመስላ ነይሩ። እሳ እያ ትረኣየኒ ነይራ። ካብዚ ዝዓቢ መግለጺ የለን። እወ። ነዊሕ ዓመት፣ ብዙሕ ዓመት ኢና ብሓደ ክስታይ ጌርና። ብዕርክነት ማለት እዩ። ሕጂ ወላ እቲ መራሕ ቦጦሎኒ ይፈልጥ እዩ። እቲ መራሕ ቦጦሎኒ ከዕልሉ ከለዉ፣ ሰብ ነናቱ እንድዩ ደዕልለልካ። ምስ ጓል ተሪኢካ ኣኺልካ እዩ ዝበሃል። ብሓፈሻዊ ውትድርናስ ኣይፍቀድን እዩ። እወ። ብፍላይ ከዓ እሱ ከምዚ ምስ ጓል ኣይፈቱን እዩ። እቲ ናይ ብሓቂ ክስታዩ ከዓ ጠላዕ ምጽዋት ኣይፈቱን እዩ። እዚ ብሪኦ ዝረኣኽዎ ማለት እዩ። ተስፋ ህይወት ይበሃል። ተፈራሓይ እዩ። ወታደር እዩ በቃ። ወታደር፣ ጽሩይ ወታደር እዩ። ገለ ሓደ መዓልቲ ኮፍ ኢልና እንዳዕለልና ከለና መጺኡ። ውይ ኢለ። ህሩግ ኢልና እዩ። ኣማራጺ የለን። ሕጂ ከምዚ ኢሉ ኮል ኢሉ ብድሕሬና ሓሊፉ። ኦሮማይ ገለ ኢለ ከይዲ በሊ ኢለያ ከይዳ። ሽዑ ጸዊዕኒ። ጸዊዕኒ መጽየ። እንታይ ደኣ ክትገብር ጸኒሕካ ኢሉኒ። ወደይ ተስፋ ህይወት ማራ እንደ ኣፍቂረያ። ሕጂ ክሓታ ጸኒሐሲ፣ ክሓታ ጸኒሐስ፣ በቃ ናይ ብልቢ እየ ኣፍቂረያ። ሕጂ ተሓተትኳስ እምቢ ኢላትኒ። ከይትቐጻዕ እሳ እኮ። ኣገዲደያ እዩ ወደይ። ወላ ሓንቲ ይበለን፣ ስሒቑ ከይዱ። ሕጂ እዚ ንባዕሉ ከዓ ሓደ ርኢካ ያ፣ መስዋእቲ ትኸፍል ኣለኻ ንፍቕሪ ማለት እዩ። ክጽውዓኒ እዩ ገለ ኢለ ድሓስብ ነይረ ሽዑ። ከምኡ ኢሉ ከም ዝሸፈናስ ኣይፈለጥኩን። ደሓር ሽዑ። ግን ብድሕሪኡ ከመይ ቀጺልኩም? ዝነበረ ኩነታት ምስ ኲናት፣ ምስ ወራራት? ኣብኡ ጽቡቕ ኢና ነይርና፣ ኣብቲ ወራራት፣ ኣብቲ ገለ ገለ ብጣዕሚ ጽቡቕ ኢና ነይርና። ዳሕራይ እቲ ወራር ምስ ተወደአ፣ መምህር ኮይና ተሳሒባ ማለት እዩ። ንወቐርቲ ከይዳ። ሽዑ ብጣዕሚ ተሳቐየ። ብጣዕሚ፣ ብጣዕሚ ተሳቐየ በቃ። ምኽኣል ስኢነ ሽዑ። ሕጂ ድሕሪ ክንደይ ዕረፍቲ ተዋሂበ፣ ትኽ ኢለ ከምዚኣ ዘለኹ ምስ ደሮናይ ምስ ገለ ንወቐርቲ ከይደ። ኣስመራ ከየላገስካ? ከየላገስኩ። ስድራ ከይረኣየ። ስድራ ከይረኣኹ። ኢሉ ሓሊፉ። እወ፣ ፍቕሪ እንድዩ። ከቢድ ፍቕሪ፣ ናይ ብሓቂ። ወቐርቲ ከይደ፣ ኣብኡ ከም ትምህር ፈሊጠ። ሽዑ ሕማቕ ነገር እዩ ጋጢምኒ። ምጽእ ኢለ ሽዑ፣ ፍረወይኒ ትበሃል ዶ ኣላ ኣብዚ ትምህር ኢለ። መምህር ፍረወይኒ እንድየን ኢሉኒ። ብኸምኡ እዮም ዝገልጹ። እወ፣ ንመምህር ኣኽብሮት። ኣኽብሮት። ኣኽብሮት እዩ። ኖ፣ ኖ። ንእስ ኢላ ከምዚ ኢላ ገለ። እወ፣ እሞ እሰን እየን ኣለዋ ኣብዚ። ዳሕራይ በል ጸውዓያ ኢለ። ሳንደይ ሳንስ ከጸውዓያ ኢለ። ሪም ሰበለት ክላስ ገዲፋያ መጽያ። ክላስ ገዲፋ ከይዳ ተዛሪባ ድሮ ተብ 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 እንዳበለት ሽዑ ተተሓሒዝና ንደቀምሓረ ንኽንከይድ። ደቀምሓረ ኢና ኢለያ። ተተሓሒዝና ወጸእ ክንብል ከለና ዳርጋ ክንዳይ ድኸውን ዳጉየ ኣርኪብና። ኣርክብ ኣቢሉ ከምዚኣ ወረቐት ሒዙ መጺኡ። የዕሙኽ ኣቢሉዋ። ወረቐት ከዓ ናይ ፍቕሪ እዩ። ማለትሲ ደብዳቤ ገለ። ብዙሕ ክስታይ ኣይገበርኩን። ትጠልመኒ እያ ዝብል ሓሳብ እውን ኣይነበረንን። ትጋገ ዝብል ሓሳብ እውን ኣይነበረንን። እስከ እታ ደብዳቤ ምስ በልኩዋ ሽዑ፣ ነነ ኢላ ክስታይ ገይራት። ኣቢኣታ። ሽዑ ቅልጡፍ ጥርጣረ ኣሕዲረ። ኖ፣ ሃብ እንዶ ክሪኣ ተበልኩ ኣብየ። ሽዑ ኣብቲ ክስታይ ውስድ ኣቢለ ኢዳ ጠውየ ብሓይሊ መንጢለያ ማለት እዩ። መንጢለያ ክፍት ኣቢለ ሽዑ ተራእኹ። ዝረበሹ ተኽለ ዕንቋይ፣ ተኽለ ሰንበት ገብረ ገርግሽ፣ ሃይለ ተማኖ፣ ዘርእዝጊ ባህብላ ገለ እቲ ወዲ ፍርዝን እዩ፣ እሱ ሞኒተር እዩ ነይሩ። ኣነ እውን ከምኡ እየ ተጸብየ ነይረ። ዝረበሹ። ሞኒተር ኮይኑ ጸኒሑ። ሽዑ ምስቲ፣ ካብ ትጽቢት ወጻኢ እዩ ጸኒሑኒ። በቲ ኣስሓቕካ እዩ፣ በቲ ኸኣ፣ እወ፣ ማለት ክስታይ። እቲ ትጽቢተይስ ካልእ እዩ ጸኒሑ፣ ስንባደ ጸኒሑኒ። ሽዑ ኣየስሓቐኒ። ነንበይኑ ስለ ዝኾነ። እሱ ዝተጸበየ ካልእ። ኣይትጽበይን ኢኻ፣ ካብ ምስቲ ትኽክል። ምእባያ ንሳ ገለ ኸኣ ናይ ግድን እዩ ካልእ ክትጥርጥር። ኣነ ገጸይ ይኽእሰር ጸኒሑ። ምንታይ ኢኹም ጽሒፍላ? ኣይትበል በጃኻ፣ ቆፎይ ብጥርሑ፣ ኣይትበል በጃኻ። ተዘይተሓርሰ፣ ተዘይተሓርሰ፣ ቀውዑ። ፍሬታ፣ እስኪ ኣብዛ ሙሴ ከዕልለና ዝጸንሐ ዕላል ኣዝያ እያ ተሰንብደካ፣ ሓቂ ዘረባ ካልእ እያ ትመስለካ። እስኪ ርእይ ምስ ኣበልክዮ፣ ጋሻ ተጸዊዕኪ ኢልኪ ርእይ ምስ ኣበልክዮስ እንታይ ኮን ተሰሚዕኪ ክኸውን ኣብ ውሽጥኺ? ስለምንታይ ክታ ወረቐት ኣቢኽዮ? ምዃን ናይ ነዊሕ ግዜ ናፍቖት ከኣ ነይርኩም እዩ፣ ብጣዕሚ፣ ተፈላለኹም እወ፣ ከኣ እወ። ስለ ዝነበርኩም። ኣብ መንጎ፣ ቅድሚኣ ትምልስለይ ሕቶ፣ ኣብ መንጎ ናይ ምርኻብ ዝኾነ ነገር ነይርኩም ዶ ኸውን? ወይ ብመልእኽቲ ወይ ብደብዳቤ ወይ ገለ? መራኸቢ ዝኾነ ነገር የለን። ምኽንያቱ ምሻሎ እሶም ኣብ ክስታይ እዮም ዘለዉ፣ ድፋዕ ገለ መለታት እዮም ዘለዉ። ኣነ ኸኣ ኣብ ክስታይ እየ ዘለኹ ማለት እዩ፣ መምህር እየ ዘለኹ። ሕጂ መራኸቢ ዋላ ሓንቲ የለን። ዋላ ኣነስ ዝጽበየ ዘለኹ፣ ከምቲ እሱ ዝጽበየ ዘሎ ሰብ ገለ መለስ ዝመጸካ ገለ የለን። ኣትሊስት ኣብ ኣስመራ ገለ ትኸውን ከማን እዩ እምበረይ፣ ናብኡስ ዝመጸካ ሰብስ የለን። ዋላ ሓንቲ ድሃይ ዋላ ኣነስ የብለይን፣ ዝጽበየ እየ ዘለኹ። ሕጂ ሃንደበት ኢኻ ድመጸኒ ዘሎ። ዋላ ሓንቲ ይነገረንን ገለ። ሕጂ ምስቲ ናፍቖት ዘሎ ገለስ ኣነ ዋላ ሰንቢደ እየ። ድመጽእ ኣብኡስ ጥብ ድብልሲ ይመሰለንን። ምስ ሚሊታሪኡ ምስ ገለ መለታት እዩ መጺኡ። ሕጂ ሰንቢደ እየ። ክላስ ኮለኒ ክስታይ እየ ድመጽእ ዘለኹ ዋላ ኣነ። ምኽንያቱ ኣብኡ ተዋቐርቲ ኣብቲ ከባቢ ስለ ዝኾነስ ከተማስ ኣይኮነን። ሕጂ ከተማ ተኾይኑስ ክትከይድ ኣለካ፣ ክትወጽእ ወይ ኣስመራ ወይ ንደቀምሓረ ክትከይድ ኣለካ። ሽዑ ኣነ ገዲፈ እቲ ክላሰየ ድመጾ ዘለኹ ሰንቢደ ማለት እየ። ሽዑ ኣብኡ ከለኹ ጥራሕ ነጊረ ነቲ ዳይረክተር የኸይደ ማለት እየ ምስኡ። ማዕረ ክንድኡ እዩ ነይሩ እቲ ናፍቖት ነበረ ማለት እዩ። ናፍቖትሲ ብኹላህና እዩ ነይሩ ኣብቲ ግዜ እቲ። ሕጂ እቲ ደዲሕረ፣ ምኽንያቱ ሃንደበት ስለ ዝወጽእ ዘለኹ ነቲኦም ተምሃሮ ክላስ ነቲ ዳይረክተር ንግር ኣቢለ ወፅየ ማለት እየ ሽዓ። ሕጂ እሱ ከዓ ነቲ ዳይረክተር? ጋሻስ በቃ ሃንደበት መፂኡ እንዲ ገለ ኢለዮ። ዋላ እታ ምኽንያት ዋላ ሓንቲ ትስእነላ ገለ እያ። ሕጂ እሱ ደሓን እዩ ግን ነይሩ። ተሓባቢርኪ? ተሓባቢር ሰዲድን ከምዚ ከምኡ ከዓ ብዙሕ ከዓ ክስታይ ዝብል ኣይኮንኩን ነይረ። ሕጂ እሶም ግን ኣይፈለጡን እቲኦም ክላስ ክስታይ ዝገብረሎም ዘለኹ። ብኸምኡ እዩ ዳጉየ መፂኡ እቲ ተምሃራይ ክህበኒ ማለት እዩ። ክቐፅዑ፣ እቲኣ፣ ከይሓልፎ። እወ፣ ከይሓልፎ ኢሉ ወይ ሳቶም ከምታት ገለ ዘይሓስቡ እዮም። ዳጉየ መፂኡ ማለት እዩ። ሕጂ ኣነ ኻስ እሳ ተንቢብዋሲ ከመይ ከም ደስ ከመይ ክስሕቕ እዩ ገለ ኢለ እየ። ብኸምኡ እየ ድሓብኣ ነይረ ነታ ወረቐት ማለት እዩ። ድሓር ግን ብሓይሊ መንጢሉ ወሲድዋ። ረኣኻ ዝረበሾ ኮይና ጸኒሓ። ኣይትጽበዮን ኢኻ፣ ብፍጹም ኢኻ ዘይትጽበዮ። ኣነጋግርኡ ከዓ ናይ ሙሴ ከዓ ካልእ እዩ፣ ከምስላ ጸኒሑ። እወ፣ እወ። ገለ ጠልመኒ እያ ዝብል። እንታይ ክብለና እየ ዝብል ነይረ ኣነ። እሱ ናብ ጠርጣራ እኮ ኣትዩ። እወ። ናይ ገለ ደቃይቕ ግዜ ሲ ናብ ጠርጣራ። ኣራ ርእይዋስ ክስሕቕ እዩ በቃ። ገለ ገለ ኢለ እየ ድሓብኣ ነይረ። ጽቡቕ። ጽቡቕ። እስኪ በቃ ዳርጋ ሓሊፉ እቲ ኩነታት፣ ብድሕሪኡ እንታይ ስዒቡ? መዓስ ኢኹም ንመርዓ ወሲንኩም? ቅድሚ ከምኡ ምሕታትና ግን መን እዩ ቀዲሙ ንስድራ ኣላልዩ? እዚኣ ኣፍቃሪተይ እያ፣ ኣብ ድፋዕ ምሳይ ዝነበረት ብጸይተይ ሓፍተይ፣ ወይ እዚ ኣፍቃሪየይ እዩ፣ ኣብ ድፋዕ ምሳይ ዝነበረ ብጻየይ ሓወይ ኢሉስ መን ይላልዩ ቅድም? ትዝክርዮ? ንስኻ ኢኻ ኣላሊኻኒ ቅድም። ኣነ ኣላሊክ። ናብ ገዛ ከዓ ንክኣቱ ባዕለይ ኣትየ። ናብቲ ገዛ ክኣቱ ግን ባዕለይ ኣትየ። እስከ ፍሬታ ክትዕልለና እታ ዝነበረት ህሞት። እታ ንስኻ ክተላልያ ከለኻ ዝነበረት ህሞት እሞ ብድሕሪኡ ክንመጽእ ኢና ናብ ሙሴላ። መጀመርያ ማለት ዋላ ቅድሚ ምምጽኡ እሱስ ኣላልዩኒ ነይሩ እዩ፣ ኣላልዩኒ እዩ ንገዛ። ንሓፍቱ ገለ ነጊርወን ነይሩ እዩ። ከምዚ መጀመርያ ክሰዱኒ ከለዉ ናብ መምህር ማለት እዩ። ምስ መጻኹም ንታዕሊም ተኒ፣ መምህርና ገለ ምስ መጻኹ ሰዲድኒ እዩ ንገዛ። ሽዑ ትዝክር ተኾንካ። ሕጅስ ደብዳቤ ገለ ጽሒፉስ ነዲኡ ጊደይን ንሓፍቱ ኸዓ ስምረት ማለት እዩ። ሕጂ ሽዑ ጽቡቅ ገይረን ክቕበላኒ ጀሚረን። ንጽ ገለ መለ ክስታይ ገለ ማለት እዩ። ኣነ ኸዓ ንባጻጻሕ ይኸይድ ገለ ከይመጸ ከሎ ማለት እዩ። ደሓር ሓንቲ መዓልቲ እንታይ ይብሎ ማለት እዩ፣ ንግደትና ኮይኑሲ ንጊደይ ኣዲኡ ማለት እዩ። ይዕድማ ንገዛና። ውይ ንግደትና እሞ ምጽኢ ገለ ይብላ። ሽዑ ኣይመጸን ዘሎ ሙሴ። ኣብኡ እዩ ዘሎ። ሕጂ እወ ሕራይ ኢላትኒ ንሳ ኸዓ ንንግደት ክትመጽእ ሕራይ ኢላትኒ ማለት እዩ። ገዛና ግን ኣይፈልጣን እየን። ኣይነገርክወንን ከዓ ናይ ሙሴ ዘለኹ። ደሓር ትድውለለይ ገለ ንግደትና ትመጽእ ማለት እዩ። ትመጽእ ትድውለለይ ኣብ ጥቓ ገዛና ኮይና ሽዑ የምጽኣ። ገዛና ከዓ ተኣኪቦም እዮም ዘለዉ ኣጋይሽ ንግደት እዩ ዘሎ። ናይ ሓፍተይ ምዕባየይ ኣላ፣ መሓዙታ ገለ፣ ኣኮይ ገለ መለታት ብዙሕ ሰብ እዩ ዘሎ ማለት እዩ። ንግደትና እዩ። ቤተሰብ ገለ። ሕጂ ትመጽእ ማለት እዩ። ሒዘያ ይመጽእ። ከምዚ ሕጂ ሽዑስ ማለት እዩ። ማራ ከምዚ ትብሎ ገለስ ብዙሕ ኣይርድአካን እዩ። ሽዑ ድሓር ትመፅእ፣ ኣብዚ ኣፍ ደገ ምፅእ ኢለ ትቕብል ኣቢለያ ገለስ፣ ኦ፣ እዚ ኩሉ ሰብ ገለ ከሎስ፣ እዚኣ ተላለይዋ ሓማተያ ኢለዮም። ኣይተረደአንን ኣነ ግን። እዚ ኩሉ ሰብ ኣብኡ ዘሎ ኣብቲ ገዛ ኮፍ ኢሉ ከምዚ ኢሉ ጥምት ኣቢሉ ንኩሉ ሰብ ማለት እዩ። ገለ ኢሉ ጠሚትኒ። ሽዑ ተረዲእኒ ምስ ጠመቱኒ ገለ እምበር መጀመርያ ኣይተረድአንን። ሕጂ ኣደይ ከዓ ከምዚ ብያትታት ገለ ሒዛ ነይራ ጣሳ ዓይነት ከምዚ ድርብይ ኣቢላቶ ሰንቢዳ ማለት እዩ። በቃ እዚኣ ኣይርስዓን ኩሉ ግዜ እዩ። ዋላ ገዛና ኣይርስዓን እየ። ኣደይ ግደይ እንታይ ኢለን ኾና ሽዑ? እሳ ዋላ ሓንቲ በለትን ዋላ ድነገርክዎን ገለ ይመስለን ተሰሚዕዋ። ዋላ እሳ ከማን ሕራይ ኢላ ገለ ምሻሎ መፅያ ገለ ኣይርደአንን እዩ። በቃ ኩሉ እቲ ኩነታት ኣብዚ ሕጂ ብዓብዩ ምምፃእ እውን ዝነገርክዮም ክመስላ ይኽእል እዩ። እወ፣ እወ፣ ብዓብዩ ባህልን ምምፃእ ልምድን ናይ ገለ ክስታይናስ ከቢድ ስለ ዝኾነ። ከቢድ ስለ ዝኾነ ሲ በቃ እሱ ገለ ኣየበልኩ። ኣደ ትኣክል ሲ ንዕድሚኣ ገለ ዘሎ ሲ ክትመፅኣስ ኣይትኽእልን ኢኻ። እዞም ገይረ ማለት እዩ ገዛና ገለ ኩሉ ግዜ። ኩሉ ሰብ ኣይርስዓን እዩ። እወ፣ በቃ ኣነ ወዲአዮ ስለ ዘለኹ ሓንጎለይ ገለ ናይቲ ካልእ ሰብ ረሲዐ በቃ። ምኽንያቱ ናተይ ሕጂ ኢለስ ስለ ዝሓሰብኩ እና ገለስ ምስኣ ንቀራረብ ኢና ኣብቲ ገዛ ኩሉ ግዜ ከይደ ገለ እየ ስለ ዘለኹስ በቃ እቲኦም ገዛና ከዓስ ድፈልጡ እዩ ተሰሚዕኒ። ገይረ። ደሓር ግን እወ፣ በቃ ሕራይ ኢላትኒ ንሳ። እወ፣ ንግደትና ምጽእ ገለ ምሽ ዝኾነ ኢኻ ከምዚ ንመሓዙትካ ገለስ ኢልካ ንግደት ገለስ ከም ዓቢ ነገር እዩ ትዕድሞ ኢኻ ንሰብ ምሽ እዩ ነይሩ። ሕጂ ኣምሃ ከምኡ ገይራ ዓዲመያ እሞ ኢለየን ማለት እዩ። እስከ ሙሴላ ማማ ጊደይ ከም ሰይቲ ወደን ክቕበልኣስ እስኻ ኢኻ መስለኒ እታ ክስታይ ኣበጊስካያ ደብዳበ ጽሒፍካ ኢኻ ሰዲድካላ። ኣብታ ደብዳበ እንታይ ኢኻ ኢልካየን ነይርካ? ትዝክራ ትኾንካ? ከምዚ ደብዳቤ ክጽሕፍ ከለኹ እቲ ልክዕ እየ ዝጽሕፍ። ከምዚ ኣይሓባብእን። ሕጂ እታ ደብዳቤ እቲ ቃላት እኳ ብልክዕ ኣይዝክሮን ሓቂ ዘረባ። ግን ድሕሪ እቲ ሰላምታ እዛ ትመጻክን ደላ ፍረወይኒ ትበሃል ብፍቕሪ ጣዕ ኢለላ እየ። ድሕሪ ክንደይ መከራ እየ ከዓ ረኺበያ። ሕጂ ጽቡቅ ጌርክን ተቐበላ። ርዱእ እዩ ከምዚ። ሕብእብእ ኣይነበሮን። ስድራኻ እውን ርዱኣት እዮም ነይሮም ማለት እዩ። እወ። ተጽሒፈሎምሲ ቅቡል እዩ። ቅቡል እዩ። ኣብቲ ዝነበርኩም ህሞት ከዓ እሞ ከምኡ ዓይነት ብስራት ዘለዎ ደብዳቤ ጽሒፍካ ክትሰዳ ከዓ ሓደ ዓቢ ነገር እዩ። ኣብቲ እዋን ከዓ ተደላያ እዩ ምኽንያቱ ሎሚ ኣለኻ ጽባሕ የለኻን። ወራራት ዝነበረሉ ግዜ። እወ፣ ሕጂ ሓድጊ ምግዳፍ ንባዕሉ እቲ ወላዲ ደልዮ እዩ። ገለ ዕሪ ክስታይ ነይሩ ማለት እዩ። ሕራይ ሙሴላ፣ እስኻ ከዓ ከምዚ ቀድም ኣቢልካ ዝበልካና ናብ ስድራ ቤት እንዳ ፍረወይኒ እንዳ ኣቶ ተስፋ ማርያም ባዕልኻ ከም ዝኸድካ ኢኻ ነጊርካና። ከመይ ነይሩ እቲ ሌላ? ኣብዚ ግዜ እዚ እንዳሓሙኻ ሽዑ ግን ስድራ ቤት ናይ ዓርክኻ ጥራሕ ንዝነበሩ ስድራስ ከመይ ኢልካ ኢኻ ተላሊኻዮም? ኦሬዲ ንሶም ዳርጋ እፈልጡኻ ጸንሑ እንድዮም በቲ ቴሌቪዥን ብገለ ተን ኣሕዋታ ተን ገለ። ኣነ ግን ሽዑ ካብ ምስ ተመለስና ካብ ደቀ ምሓረ ከምዚ ከይደ ብቆልዓ ከጸውዓ ኢለ እየ ከይደ። ሽዑ ግን ጠኒነ ኣትየ። ኣይተረዳእኒ። ጠኒነ ምስ ኣተኹን ሰንቢደን ንሰን ከኣ ተን ኣሕዋታ በዓል ኣስማይት፣ በዓል ዙላ፣ በዓል ኣልማዝ፣ ዓባይ ሓፍታ ኣላ ገለ ሸበድበድ ኢለን ቡን ገይረን ገለ ኣዲኣ ከኣ ብጣዕሚ ንሹም እያ ሓማተይ እምበር ዳርጋ ኣደ እያ። ንሳ ከኣ ምስ ረኣየትኒ ከኣ ከይዳ ስዋ ቀዲሓ ገለ ዳርጋ ወዲ ገዛ ኮይነ ማለት እዩ ከለኹ። ስዋ ከኣ ኣብዝሕ ኣብዝሕ ምስ ኣበልኩ ሽዑ ባዕለይ ክስታ ክገብር ገዛይ ኮይኑ ተሰሚዑ። ከተሳሲ ጀሚሩ። ከሳሲ ጀሚሩ። እሳ ብዘይ ወግዒ ትነግረልካ፣ እስኻ ተሳሲ ዘን ገዛ መስኪና። ፋሕ ኣትዩ። በዓል ሽማግለ ኮይኑ ስዋ ክሰቲ ጀሚሩ። ሓንሳብ ጣዕም ጣዕም እብል፣ ሓንሳብ ዝመፀ ስተዩ ኢለ ወስኽባ እብል። ውርዙይስ ይበልኩን። ማስቆር ውርዙይ ክብል እዩ ዝግባኣካ። ኣይበልኩን ኣብቲ መጀመርያ። ብነፀላኻ ኣሙቕኒ። ብድሕሪኡ ናብ መርዓ፣ ናብ ሓዳር ዝወሰንኩምሉ ግዜ እስኪ ውሰዱና። ከመይ ነይሩ ዝወሰንኩምሉ ግዜ? መዓስ ኢኹም ተመርዒኹም? ትብልያ ዶ ክብላ? ደሓን በላ። ገለ ኣላታ ማለት እዩ እዚኣ። ንጸበዮም ሄለን ሓፍቲ። ሕጂ ሓቂ ዘረባ፣ ወላ ነቲ ካልእ፣ ነቲ ተዓዛባይ እውን ክስታይ ክኸውን፣ ከምዚ ሓቂ ኣብ ውሽጥና ኣሎ። ከምዚ ኣይፍለኒ፣ ኣይፍለኒ ኢልካስ ብውሽጥኻ ትመሓሓሎ ኣሎ። ምስ ግዜ ግን ወላ ክስታይ እኮ የጋጥመካ እዩ፣ ምሽ? ፍቑራት ጸኒሖም፣ መብዛሕትኦም ፍቑራት ዝጸንሑ ከማን ተፈላልዮም፣ ካልእ እቲ ወዲ ካልእ፣ ከምኡ ኣሎ ብዙሕ ግዜ ኣሎ፣ ኣሎ። ናትና ግን ከምኡ፣ ስጋብ ኣብ ከምኡ ይበጻሕና። ጥንሲ ሒዛ ማለት እዩ። ጥንሲ ሒዛ፣ ከምዚ ኮይነ ኣለኹ ኢላትኒ። ሽዑ ግን ሓፍተይ ኣጋጣሚ ትምርዖ ነይራ ሓፍተይ፣ ምንኣሰይ ማለት እዩ። ሕጂ ክነግሮም ነይርኒ፣ ኣይነገርኩም። መርዓ ሓሊፉ። ናይ ሓፍተይ ማለት እምበር ብሓደ ክኸውን እቲ ዝበለጸ እዩ ነይሩ። ሽዑ ድሕሪ ክንደይ፣ ንሳ ዋላ ስድራ ቤታ ኸኣ ግድን ክስታይ ክረኽብሉ ኣለዎም ጓሎም። መጺኦም ርክብ ገይሮም። ኣቦይ ከኣ ምስ ሓወቦኺ ኣኮኺ፣ ምስ ሓወቦኣ ኸኣ መሳርሕቲ እዮም ነይሮም። ጃለ ፍቕሪ ኣለኒ። ኣቦይ ባዕሉ ኸኣ ግደፍ እዛ ቆልዓ ክስታ ከይትገብራ። ከይትምልጠካ። ክስታ ከይትገብር፣ በቃ ተመርዓዋ። ወላ ምሽ ኣሎ ከምዚ ክስታይ ዝገብር ዘለኹ ገይሩ ወሲድዎ። ሽዑ ኸኣ ስራሕ ገለ መለ ማላለስ ገለ ወይ ኣብቲ ቆጸራያ ገለ ምሽ። ንዓ ግደፍ ምስዚ ዓርከይ ከይተባእሰኒ። እንታይ ገይራትካ እዛ ቆልዓ? ዳርጋ ኩሎም ገዛና ማለት እዩ። ኣነ ደኣ እንታይ ኣለኒ? ገለ ሽዑ እሞ መርዓ ይገበር ተባሂሉ። መርዓ ገበር ተባሂሎም ብቐዳማይ ከማን ወደልመደ ክገልጻ ከሎ እታ ዝበለጸት እያ ነይራ። ሕጂ እሞ መርዓ ኩን ተባሂሉ እቲ መርዓ ኣትዩ ማለት እዩ። መርዓ ምስ ኣተወ እቲ ናይ ዕድመ ወረቐት ሒዘ እንዳኸድኩ ኣጥፊኤዮ ብምሉኡ። ብምሉእ ናይ ዕድሜኹም ወረቐት? ኧረ። ንሱ ዋይ፣ ምስ የላ። ኣበይ ደኣ ነስኒስካዮ? ኣብ ገለ ኣጥፊኤዮ። ጠፊኡ ኣይኮነን፣ ኣብ ታክሲ እዩ ክስታይ ገይረዮ። እቲ ታክሲ ከዓ ብውሽጢ ኣትዩ። ሕጂ እቲ በዓል ታክስስ ኣይረኣዮን። በቲ ድሕሪትስ ብውሽጢ ኣትዩ። ሕጂ ንሱ እታ መዓልቲ ምስ ሓለፈት ሒዝዎ መፂኡ፣ እታ ከዓብስ። ሒዝዎ ክስቕ ዘይብል እቲ በዓል ታክሲ። ናይ ኣይረኣዮን፣ በዓል እታ ዕለት ኣይረኣዮን። ኣብዚ ዝርከብ ገለ ኢሎሞ፣ ንሱ ከምኡ። ሕጂ ወላ ሓንቲ ከዓ ኣብ ሽዑ በፂሐ ከዓ በዚ እሰርሕ ኣለኹ፣ በዚ ከዓ ገለ ኩሉ ምሉ ሕውስውስውስ ብዙሕ ነገራት ዝተሓዋወሰኒ ነገራት ነይሩ። ሽዑ ዓርኪ ገለ ወላስ ኣይሓዝኩን። ሽዑ በቃ ከይደ ንሳሙኤል ኣልመደ፣ ንደበሳይ ወልዱ፣ መንግስቲ ሰማይ የዋርሶ፣ ገረመድህን ገብሩ፣ ንሰለስቲኦም ዓርኪ ክትኮኑኒ ኢኹም። ንሶም ከዓ ከመይ ገይሮም ምእማን ስኢኖም። ኣትዩ ከዓ እቲ መዓልቲ። እምቧእ። ሕጂ እሞ በቃ ክንኣምነካ ተኮይንናስ ክስታ ክንገብር ኢሎም። ባድላ። ክንካረ ኢሎም። ሕራይ ኢለ ሒዘዮም ምስ ከድኩ ሽዑ ኣሚኖም ማለት እዩ። ሽዑ ተሓሰብኩ ከዓ መኪና ደይብለይ። መኪና ከዓ ኣይሓዝኩን። ሽዑ ኮፍ ኢለ እንዳ ክስታይ እንዳገበርኩ ሽመንዲ ድብልዎ ከዓ ሓደ ደራሲ እዩ፣ እሱ መፅእ። ላምብሬታ ነይራቶ ድዝውራ ናይ ሃማማተ። ንዓ ትዝ ኢላትኒ፣ "ጽባሕ ንቤተ ክርስቲያን ክትሕግዘኒ ኢኻ" ኢሉ። "እንታይ?" "እዛ ላምብሬታ።" "ብላምብሬታስ መርዓ ሒዘኩም ክኸይድ? እሞ ወላ ሓንቲ ድሓዝክዎ የብለይን።" "ዋእ፣ ታክሲ ገለኸ?" "ታክሲ መኣስ? ለይቲ እዩ ኸኣ። መኣስ ከይደ እየ ክስታ ክገብር ገለ?" እሞ ኢሉ ድሕሪ ክንደይ በቃ፣ "ንስኻ ኢኻ በቃ ትኾነንን ደይትኾነንን ገለ። ተደይ ኮይኑ ብእግራ እየ ሒዘያ ክኸይድ።" እሞ ሕራይ ኢሉ እሱ ኣንጊሁ መጺኡ። ንዓይ ነገርኳን። መጺኣ ሰቒልናያ ኣብኡ። ኣብ ላምብሬታ። ኣብ ላምብሬታ ቤተ ክርስቲያን ከይድና። በይኑ ግን ተሰቒላ። በቲ ድሕሪት እዘን ላምብሬታ ከምዚ ናይ ጽዕነት ዘይኮና ነይረን ሽዑ እዘን ኮፍ ትብለለን ብድሕሪት ሰብ ምሽ ኣለዋ። እስከ ፍሬታስ ኣፍቂራ እሞ ኸዓ ኣብ ውዱእ ግዜ ስለ ዝነበረ ዝኾነ ክትብል ኣይትኽእልን እያ። ኣብ ላምብሬታ ተሰቒላትልካ መሓዙት፣ ቤተሰብ እንታይ ዓይነት ስምዒት ነይርዎ? ሕጂ መፅየን እየን መካይን፣ ኣነ ኣይነገርክዎምን፣ ግን ተነጋጊሮም ሳንዲያጎ ናቱ መኪና ሒዙ መፂኡ፣ ሚካኤል በርሀ ናቱ ሒዙ መፂኡ። እቶም እንዳ ዜና በዓል ኣኽሊሉ በዓል ዳርጋ ኩሎም እቶም መኪና ዘለዎም እንዳ ዜና ኩሎም መኪናኦም ሒዞም መፂኦም፣ መኪና ዓለቕሊቐን እየን። ሽዑ በቃ ኣነ ግን እዚኣታ ቆፀራይ ኣብዚኣ እያ፣ ኣብዚኣ እያ ትሰቕላ ኢለ። እሰን ተን መሓዙት ገለመለ ግን ከመይ ዝበለ መኪና ረኺበን እየን። እቲ ፋሚሊ ገለመለ ኩሉ መካይን ረኺቡ ማለት እዩ። ግን ፍሉይ ነገር ከዓ ይኾነሉ ምስቲ ወላ ኣይከኣምኑን እዮም ከማን እኮ። ስኢኑ ይመስሎን እዩ ሰብ። መኪና ስኢኑስ ኣይመስለካን እዩ። ኣይመስልን። ሕጂ ሰብ ገሊኡ ከምዚ ንክስታይ ዝገበሮ ኮይኑ እምበር ኣይነበረን። ሽዑ እሳ ተሰቒላ ሓቂ ዘረባ ከዓ ግርማ ሂብዎ። እታ ላምብሬታ ናይ ብሓቂ። ሕጂ በዚ ክንዛወር ከለና በዚ ማእኸል ከተማ ወላ ካልኦት እዮም ድሐወሱና ነይሮም ቢቢብ እናበሉ መፁ። ዳርጋ ብምሉእ ስተር ኢለን እየን መካይን ካብ ዓቐን ንላዕሊ። ዳሕራይ ተዛዊርና መፂና ዓሰለ ኢልና ቶርታ ከዓ ነይሩ። ኣብኡ ከይከውን ብዙሕ ትኽልስ ነይራ። ቶርታ ኣብዚሓ ነይራ። ቶርታ ብዙሕ። ከመይ ኢልካ ኣነ 23 ዓመት። እወ፣ ምኽንያቱ ምስቲ ክስታይ ሕጂ ከነፃፅሮ። ጀሚሩ። ሓደ እቲ ቶርታ ምብዝሑ፣ ካልኣይ ከዓ ናይታ ላምብሬታ ሓጎፅጎፅ ሓፍ ኮፍ ገለ ከዓ ክኸውን ይኽእል። ሽዑ ዕሰለ ኢሎም ኣዛዊሮምና ማለት እዩ። ሳዕሲዕና ዕሰለ ኢልና ናይ ህፃናት ነይሩ። እዚ ቆቢዕ ዓይነት ክስታይ ዘለዎ ቆፅሊ ገለ መለ ብክስታይ እተሰርሐ ክንዲ እንታይ ዝበሃል ክንዲ ኣኽሊል ንዕኡ ገይረላ ናተይ ገይረ ሽዑ ምስ ወዳእና ንሆስፒታል ከይደ። ሸዓ መዓልቲ። መርዓ መዓልቲ ምዃኑ ኸ? ድሕሪ ተዓሰለ ተኺላ ከይዳ ሸዓን ሸዓን ከዓ ሓሪሳ ማለት። ካብ መርዓ ግን ወዲአ እየ። ሕጂ ሸው ወዲ ሓሪሳ፣ ወዲ ሓሪሳ ኖህ ኣውፂናሉ። ግን ብምሉእ እዚ ኣስመራ ወላ ተዋሳእቶም ወላ ገለ ብኖህ ኣይፈልጥዎን እዮም፣ ብዕሰለ እዮም ዝፈልጡ። ይመፁ ኣብቲ ገዛ ክሓቕፎ ከለዉ ዕሰለ። እንጂ ወላ ክሓተኒ ከሎ ዕሰለ ኸ ደሓን ድዩ ገለ እዮም ዝብሉ። ሕጂ ንሳ ናብ ቤተ ክርስቲያን ባን ሆስፒታል ኣትያ ማለት እዩ። ሕጂ ቤሎ ኣሎ፣ እቲ እንታይ ዝበሃል መጋረጃ ጌርካ ንመርዓት ትቕርበላ። ከምኡ ነይሩ። ሕጂ ብዙሓት ፅሒፎም ኣብ ጋዜጣ ኣብ ገለ ናይ መርዓ ካርቱን ገይሮም ናይ መርዓ ዝገበሩ መርዓትን መርዓውን ኣብ ሓሊበት እንዳተዛወሩ ገለ መለ ገለ ኢሎም ወላ ኣብ ጋዜጣ እውን ብሰፊሕ ገይሮም ፅሒፎም ገለ መለ። ስእሉና ገይሮም ኣውፂኦማ ነይሮም። ክልተ ጋዜጠኛታት መፅየን፣ ሽመን ረሲዐየን ሕጂ ግን ጋዜጠኛታት እየን መስለኒ። መፅየን ክስታይ ሒዘን ፓስተ ሒዘን መፅየን። እሳ የላን ኣብ ገዛ ደላ እዩ መሲልወን። ፍረወይኒ ኸ ኢለን። ፍረወይኒ ደኣ ኣብቲ ውሽጢ ኣላትክን ኢለ ንኽፃወት ኢለ ኣብቲ ምሻሎ መጋረጃ ኢሉ ዶ ናይ መርዓት ኣብኡ ኣላትክን ኢለ። ሽዑ ፍሬታ ገለ መለ እናበላ መፅየን ነዚ መጋረጃ ክፍት ተበሎ ፋዘረይ ከዓ ደኺሙ እዩ ቀኒዩ ኣብቲ መርዓ ኣብኡ ከምዚኣ ኢሉ ደቂሱ ፀኒሑ እሱን ጭሕሙን ርይ ምስ ኣበሎ መርዓ ተረስዐ ተሎ ኸዓ ሕፅኖት በይንኻ ኢኻ ተሓፂንካዮ ማለት እዩ። ሕፅኖት ኣይተሓፀንኩን። ሰንበት ክስታይ ገይረ፣ ሶኒ ልክዕ ስራሕ ከይደ፣ ናይ ህፃናት ከቕርብ ጀሚረ፣ ሶኒ ልክዕ። ስራሕ ኣቲኻ? ኣትየ ናብታ ስራሕ። እንዳ ኣቦይ ተስፋ ማርያም ኣይከድካን? ውፉይ እኳ እዩ ንስራሕ ተባሂሉ። ወይ ንስራሕ! ጸገምካ። መርዓ ዘየለ ምስ መን ክሕፀን ኢሉ እዩ። እንታይ ኮንካ ተሰሪሕካ እንዳ ኣቦይ ተስፋ ማርያም ዘይከድካ? ኣብኡ እኮ ክትሕፀን ትኽእል ነርካ፣ ክልተ ሕፅኖት ምኾነልካ ነይሩ። ምኾነ ነይሩ። ሕራይ እስኪ እቲ ኩነታት ከመይ ትዝክርዮ? መዓስ ዓመተ ምህረት እዩ ነይሩ መርዓኹም ዝነበረሉ ግዜ? 2001 እዩ ነይሩ መርዓና። ሕጂ እቲኣ መርዓና መዓልቲ ቀዳም እያ ነይራ። ሰንበት ሶኒ ጾም ኣቱ ስለ ዝኾነ ገለ ኢሎምሲ ካብቲኣ ሰንበት ናብ ቀዳም ገይሮማ። ሕጂ እቲ ጽቡቕ ዕድል ማለት እዩ፣ በጋጣሚ ከማን ንዓይ ኮይኑለይ። ሕጂ በቃ እታ መርዓ ኩላ ምስ ተወደአት፣ ዕሰለ ሰለስተ ግዜ ኢልና ገለ ኩላ ምስ ተወደአት፣ ኣብቲኣ ገዛ ምስ ኣተኹ ማለት እዩ፣ ኣብታ ናይ ሕፅኖት ገዝኦም ውሽጢ ምስ ኣተኹ እየ ድሓምም ዘለኹ ማለት እዩ። ምሸት ድሕሪ ፍርቂ ለይቲ ሽዑ ካብኣ በቃ ትኺለ ምስቲ ምሻለ ዝነበረ ጨጉረይ ገለ እየ ንሆስፒታል ከይደ። ሽዑ ዋላ ኣብቲ ሆስፒታል ገለ ሪኦም እዮም ዝስሕቁ ነይሮም። ምኽንያቱ ምስ ጨጉረይ ገለ ኩሉ እየ በቃ ከይደ ሆስፒታል። ሽዓ ኸዓ በቃ ሓሪሰ። ከመይ ቀትሪ ከመይ ውዒልኪ? ኣብ መርዓሲ ምስቲ ብዝሒ ህዝቢ፣ ምስቲ ምኹላል፣ ምስ መግቢ፣ ምስቲ ቶርታ ፍሬታ፣ ምስቲ ቶርታ ከመይ ነይርኪ ትኾኒ እስኪ? ሓቂ ዘረባ፣ በዓል ሰሚኤል ከማን ተትገልፅዋ ምሓሸ። ሽዑ ካብኡ ንላዕሊ እየ ጥርጥር ክብል ውዒለ። ዋላ ሓንቲ ኮንክን ነይርኪ? እወ፣ ኣብቲ ማይ ስርዋ ምሻላ እቲኣ ጀበና ገለ መሳሊ ኣብኡ ላዕሊ ደይበ ገለ መለ። ስካላ ገለ እዩ እሱ ሕጂ። ዘይደየበን ገለ ኣነ ደይበ ገለ እየ በቃ ክሰኣኣል ውዒለ። ዋላ ሓንቲ ማራ ፈኺሱኒ እዩ ውዒሉ። ከምዚ ክሓርስ ኢለ ገለ ከማንሲ ኣይተጸበኹን። ሕማም ገለስ ኣይነበረኒ ዋላ ሓደ። ቀሪቡ ድዮ ነይሩ ይኸውን መዓልትኺ? መዓልተይ ነይርኒ እዩ። ከምዚ ክልተ ሰሙን፣ ሰሙን፣ በቃ 10 መዓልቲ ገለ ዝኸውንሲ ነይርኒ እዩ ድሓስቦ ዝነበርኩ። ይቕድም ይድሕር ስለ ዝኾነ። ሽዑ ግን ምስቲ ሓጎጽጎጽ እዩ ማለት እዩ ገለ፣ ማለት በዚ ዝብሉኻ ሰብ እምበር መጀመርያይ ስለ ዝኾንኩ ኣነ ዋላ ሓደ ኣፍልጦ ኣይነበረንን። ግን በቃ ጽቡቕ እየ ውዒለ። ዋላ ሓንቲ ናይ ከምኡ ክስታይ ሕማም ገለ መለስ ዋላ ሓንቲ ኣይነበረንን። ስጋብ እቲ ዕሰለ ገለ ዋላ ክብል ከለኹስ ዋላ ሓንቲ ሕማም ዋላ ሓንቲ ኣይነበረንን። ሽዑ በቃ ኣብቲኣ ገዛ እትው ምስ በልኩ፣ ውድእ ኣቢልና ዕሰለ ሰለስተ ግዜ ገለ እትው ምስ በልኩ ኣብታ ገዛ እየ በቃ ሽዓ ሓሚመ። እምበር ዋላ ሓንቲ ምልክት ገለስ ኣይነበረንን። ሰዓት ክንደይ ኣቲኺ ሕክምና? ሕክምና ደኣ ከምዚ ሰዓት 2 ገለ ኣትየ። ናይ ለይቲ? ሽዑስ ቁሩብ ጸኒሐ ምሽ ኣሎ፣ ከምዚ ኣይፈልጦን እየ ኸኣ ነይረ። በኹርካ ገለ ስለ ዝኾነስ እቲ ምልክታት፣ እቲ ክስታያት ገለስ ዋላ ሓደ ኣይፈልጦን እየ ነይረ። ሽዑስ በቃ ስለ ዝነበረኒ ኸኣ ግዜ ኣለኒ ገለ ኢለ ስለ ዝሓስብ ነበርኩ። በቃ እንጂ ናይ ድኻም ገለ ይመስለኒ። በቃ ሽዑ ሰዓት 2 ገለ ኣትየ ሕክምና። ሰዓት ክንደይ ሓሪስኪ? ብኣ ገይረ ሽዑ ገዛይ ተመሊሰ። ሰዓት ክንደይ ሓሪስኪ? ሰዓት ክንደይ ሓሪስኪ? ድሓረስኮ ዳርጋ ኣብቲ ወጋሕታ እየ ሓሪሰ። ቀረባ ሰዓታት እዩ። እወ፣ ኣብቲ ወጋሕታ እየ ሓሪሰ። ሙሉእ መዓልቲ ክትነጥሮ ድዋዓለ ልክዕ ከም ጂምናዝየም ተጠቒምዋ። እቲ ኣብቲ ናይ ገዝኦም ዝተኻየደ ናይ ከይድካ ክተምጻ ምሽ ኣብኡ ከዓ ጓይላ ግበር እዩ። ሕጂ ሓቂ ዘረባ ናይ ብሓቂ እየ ደመስግኖም። ስነ ጥበባውያን ሃገርና ናይ ብሓቂ ማሲ ምስ ናይ ካልእ ክተራእዮም ክተነጻጽሮም ኣይትኽእልን ኢኻ። እሞ ከማን ናይ ዕድመ ከይሃብክዎም እቲ ኦርጋን ደምጽእ ብኦርጋኑ እቲ ብምልኦም ማለት እዩ። ብምልኦም ስነ ጥበባውያን መጺኦም። ካብቲ ደጣቓዕ ሰብ እቶም ስነ ጥበባውያን በዝሑ፣ እቶም ደረፍቲ በዝሑ። ብምልኦም እዮም መጺኦም። ሕጂ ኣብቲ እንዳ ጓል ከይድና ማለት እዩ። ሕጂ ናይ ገዝኦም እሶም እንዳ ፍረወይኒ ኣብ ክራዮም። እቶም ዋና ገዛ ከዓ ኣጋጣሚ ሽዑ የመርዕዉ ነይሩ። ብሓንሳብ ተመርዒና ምስታ ዋና ገዛ። ሕጂ ንሶም ኣብቲ ካልእ ዳስ ነይሮም፣ እንዳ ፍረወይኒ ከዓ ኣብታ ካንሸሎ ማለት እዩ። ፊት ንፊት እዩ ነይሩ። እቲኦም ዋና ገዛና ፊትና ካልእ ነይርዎም፣ ንሕና ሓደ ካንሸሎ ኣይኮና። ናይ እንዳ ጓል ነይሮም? ናይ እንዳ ጓል እዩ ናቶም ከዓ፣ እወ። ብሕደ። ሕጂ እዚ ኩሉ ድመጸ ካብ ዕዳጋ ዓርብን ዓርክኻ፣ መማህርትኻ፣ ገለ መለ ኸኣ ኣሎ ሰብ። መዓት ሰብ እዩ መጺኡ። ሕጂ ከይዶም ክስታይ ገይሮም ገለ ብጌጋ ግን ኣበይ ኣትዮም? ኣብቲ እንዳ ዋና ገዛ። እንዳ ዋና ገዛ ኣትዩ። እዋይ። ሕጂ ዓሚሩ። ድራማ እዩ ነይርዋ እዛ መርዓ። ዓሚሩ እቲ ዳስ። ዓሚሩ እቲ ዳስ፣ ዳሕራይ ተጋጊኹም ኣለኹም ከዓ ተባሂሉ ዳሕራይ። ተጋጊኹም ተባሂሉ ከዓ ኩሉ ወፂኡ ናብቲ ከይዱ። እንታይ ደኣ ኮይኖም ተበልክዎም፣ ኣይ ብጌጋ እንድዮም ናብቲ ኣትዮም። እሞኸ ኩሉ ሰብ ናብቲ ከይዱ፣ እቲ ሓደ ከዓ ሕልምልም ኢሉ። ገዛ ክሰጉዎም እዮም። ፍርቆም ናብኡ ሰጊዎም። ብድሕሪኡ ዝነበረ ኩነታት? ሓሪስኪ፣ ተጠሚቕኪ? ናይ መራሕ ቦጦሎኒ ንበሎ። እወ፣ እቲ መራሕ ቦጦሎኒ ተስፋ ህይወት ስጋብ ሕጂ ማለት እዩ። ከምቲ ኣብ ኣኼባ ኣብ ድገብረሉ፣ እታ ዘረባ ማለት ክትሓልፍ እውን ስለ ዘለዋ፣ ቅብልቲ ከዓ ስለ ዝኾነት፣ ይነግሩኒ እዮም ኩሉ ግዜ። ኣብ ገለ እዋን ዝነበሩ፣ ኣብ ገለ ድእክበሎም ዝነበሩ፣ ልክዕ ከም ናይ ኬክያ ጌርኩም ኣብ መርዓን ኣብ ክስታይን ትኸዱ ተኾንኩም፣ ወላ ሓንቲ ይብለኩምን እየ ኢሉ። ኣሕዋትኩም እየን፣ ከምዚ ንኣየን ኣታሊልና ከምዚ ክንገብር ኢና ትብሉ ተኾንኩም ግን ኣየናሕስየልኩምን እየ ኢሉ ብሎም። ኣሕዋትኩም እየን። ናብ ክስታይ ዝኸይድ ሰብ ከምኦም ግን ኣነ ኣይቃወምን እየ ይብል። መዛዘመ መወዳእታ ዘለዎ እንድሕር ደኣ ኮይኑ ጸገም እወ፣ ብክልቴኻ ወገን ተፋቲኻ ማለት። ነብሱ እውን ነጊርዎ ስለ ዝኾነ እዩ ስቕ ኢሉ መጀመርታ። እስከ ብድሕሪኡ እንታይ ቀጺሉ? ኣብ ግንባራት ዝጀመረ ፍቕርስ ኣብ መርዓ በጺሑ፣ ውላድ እውን ወሊድኪ፣ በኹሪ ውላድኩም እውን ርኢኹም። ሓዳርኩም ከመይ ቀጺሉ? ኣብ ከመይ ዝኣመሰለት ገዛ ኢኹም ከ ጎጆኹም ፈሊኹም? እቲ ናይ መጀመርታ ማለት እዩ። ሓዳርና ከምዚ በቃ ኣብ ገዝኦም ኢና መጀመርያ ማለት እዩ። ንቁሩብ ግዜ ሓንቲ ገዛ ዳርጋ ሰለስተ ብኣርባዕተ ትኸውን ክስታይ ኢና ሓዳርና ወፂና ማለት እዩ። ካብቲ ድነበሮምሲ ዳርጋ ምሻሎ ከምዚ ኣዋፅኡ ዝዓይነቱ ጌርና ኢና እቲ ሓዳርና ማለት እዩ ጀሚርና። ከምዚ ምስቲ ኣብ ውትድርና ገለ ክስታይ ዘለኻዮ ግን ከምዚ ዓቢ ነገር ከዓ ሓቂ ዘረባ ኣይፅበይን እየ ነይረ ኣነ ምሻሎ። ብሓንሳብ ኢኻ ክልቴኻ ኣብ ስራሕ ገለ ክስታይ ኣይኮነን ፀኒሑ ገለ ምሻሎ። ሕጂ ብሓባር ኮይንካ ኢኻ ክትሃንፆ ዘለካ እምበር ኣብ ስራሕ ገለ ተዝህሉ ካልእ ነገር ክትፅበይ ትኽእል ኢኻ። ግን እታ ዝጀመርናያ ገዛስ ኣብታ ገዝኦም ሰለስተ ብኣርባዕተ ትኸውን ንእሽተይ ገዛ ኢና ጀሚርና ንቁሩብ ኣዋርሕ ማለት እዩ። ሽዑ ድሓር ፀኒሖም ግን ስድርኡ ኣዲኡ ማለት እዩ ከየመስገንኳ ክሓልፍ ኣይደልን። ዝኾነ ነገር ትሕግዘና እያ ነይራ። ንዕኡ ናቱ ክስታይሲ ትሽፍነለይ እያ ነይራ። ሕጂ ተኻርያትልና ማለት እያ። ከምዚ ገዛ ኣርባዕተ ብኣርባዕተ ሓንቲ ገዛ እያ። ኣብኣ ኢና እዚኦም ቆልዑት ወሊድናዮም ኩሎም። ኣርባዕተ ቆልዑት ወሊደ ማለት እየ። እታ ገዛ ኣብኣ ኢና ንነብር ነይርና። ሓንቲ ገዛ። ኣይትኸውን ኢኻ። ኣርባዕተ ብኣርባዕተ ኣይኮነትን፣ ንእስቲ ኢኻ። ብሓፂሩ እዘን ሚኒባስ ናይ ቀያሕቲ ነበረ፣ እዘን ንኣሽቱ ንኣን ዓይነት እያ ትመስል። ገለ ክብል ኢለ እየ ፅብየትኒ። ኣብ ኣገልግሎት እንድሕር ኣሎ ኮይኑ ሰብኣይካሲ ከም ሰብና ከምኡ ኢና ንነብር ነርና ማለት እየ። ትበጋግሳ ህይወት እውን ኣበጋግሳ ህይወት ቀስ ኢልካ ክትብገሶ ስለ ዘለካ። ዓቢ እዩ ዘለካ። ፅቡቅ። ናትኪ ርድኢት ከዓ ልዕሊ ኩሉ ደስ ይብለካ። ምክንያቱ ኣብ ደቂ ኣንስትዮ ካ ዝበዝሕ ግዜ መርዓ ምስ ተኻየደስ ትወዲ ኩሉ ነገር ውዱእ ነገር ቀሪብለን ክፀንሕ እሞ ኩሉ ድልው ይደልኦ ማለት እዩ። ናትኪ ርድኢት ግን ኣብታ ዝነበረት ገዛስ ብፍቕሪ ኢና ጀሚርናዮ ሓዳርና ትብል ኣለኹ እሞ ኣዝዩ ደስ ዝብል። ትኸውን ክትምስገኒ ይግበኣኪ እዩ በዚ ኣጋጣሚ እዚ። ኣደ እያ ንኩሉ ነገር ተማእዝን፣ ንውላዳ፣ ንበዓል ቤታ። ስለዚ በዚ ኣጋጣሚ ኣደ መብዛሕትኡ ትሓልፎ ዘላ እዩ ማለት ፍሉይ ኮይኑ ናተይ ደይኮነስ። ግን ብሓፈሻ ክትሪኦ ከለኻ ንዓይ ማለት እቲ ከምኡ ንእሽተይ ገዛ ካልኦት እውን ኣለዉ ኣዕሩኽትኻ ገለ ዝነብሩሉ ልክዕ ዘሎ ማለት እዩ። ኣብ ንእሽተይ ገዛ ኮይኖምስ ብዙሓት ፋሚሊ ኮይኖምስ ይነብሩ። ፍቕሪ ከዓ ኣብኡ እዩ። እዩ። ኩሉ እቲ ሽሻይ ኣብኡ እዩ፣ እቲ ፍቕሪ ኣብኡ እዩ፣ እቲ ምርድዳእ ኣብኡ እዩ። እንዳገፍሓ ክኸይድ ከሎ ብኡ መጠን ከዓ ኩሉ ነገር እንዳገፍሓካ እዩ ዝኸይድ። ወላ እቲ ገለ እውን እንዳገፍሐ ኸይድ ገለ። ብዓይኒ ሓቂ እውን ንእሽተይ ገዛ ምቁር እዩ። ቀልጢፍካ ኢኻ ትራኸብ። ቀልጢፍካ ኣርባዕተ ትወልድ። ሕጂ ኣነ ገፊሕ ገዛ ኣለኒ ኣብ ኣሜሪካ። ኣዝዩ ገፊሕ ገዛ። ሓንሳ ሓንሳ ኣብቲ ዓራት ስለ ዝገፍሐ። ጽቡቕ ኣይኮነን። ጥብብ ይብል። ትርጉም። ናይ ብሓቂ ግን ብዓይኒ ሓቂ ሕጂ ብቁም ነገር ፍቕሪ፣ እቲ ናይ መጨረሻ ፍቕሪ ተመሊስካ ኣብ ምንታይ ክትነብር ይሕሸካ ተትብሉኒ ሕጂ ኣብ ኣፍታ ገዛ ኣነ ምመረጽኩ። እሱ ኢኻ ትናፍቖ ብኣይ ክስታይሲ፣ ምኽንያቱ ኣብኡ ኢኻ ትረኽቦ እቲ ፍቕሪ ብሓጺሩ። ሕራይ፣ ናይ ኣሜሪካ ህይወትካ ጽንሕ ኢልና ክንምለሶ እንዲና። ነዞም ኣብዚ ግዜ እዚ ኣብ ከምኡ ዝነብሩኸ? ምናልባት ዘይምስምማዕ ገለ ክህልዎም ይኽእል እዩ። ጸቢብ ገዛ፣ ጸቢብ ኣተሓሳስባ ጥራሕ ክህልወካ የብሉን እሞ፣ እንታይ መልእኽቲ ተሕልፍ ሙሴላ? ወይ ኣነ ሕጂ እንታይ እየ ዝብል፣ ብዓብዪ ኮሳ ክትገልጻ ምሓሸ፣ ግን ውስኽ ተብለላ። ልክዕ ከምቲ ዝገለጽኮ እዩ፣ ኣብኣ ምንባር ማለትሲ፣ ኣነ ሕጅስ ተመሊሰ ንኣየ ዝናፍቖ፣ ከም ሃብቲ ምቖጸርኮ ኣብኡ መጺኻ ንበር ተዝበሃል። ሕጂ ነቶም ኣብኡ ዝነብሩ ሰባት፣ ልክዕ እቲ ገዛ ክጸቦም ይኽእል ይኸውን፣ እቲ ገለ። እንዳዓበኻ ክትከይድ ከኣ ዝበለጸ እዩ። ካብቲ ንእሽተይ ኩሉ ግዜ ክትነብር እውን ክስታይ ኣይኮነን። ንኽዓብዩ ክጽዕሩ እዮም ግድነት ብናቶም ማለት እዩ። ግን ወሳኒት ጓል ኣንስተይቲ እያ። ከም ድመስለኒ ኣነ ሰብኣይ ስቕ ኢሉ ምጽእ ኢሉ ዕምጽጽ ኢሉ ክድቅስ ይኽእል እዩ። ጓል ግን ናይ መሓዛኣ ናይ ገለ ናይ ገለ ስለ ትርኢ ከምዚ ብሰንኪ ዘይገፍሐ ዝበኣሱ እውን ክህልዉ ይኽእሉ ይኾኑ። ገሊኦም ከኣ ከይደ ብዙሕ ቦታ እየ ተዛዊረ፣ ወላ ሓድሽ ዓዲ፣ ወላ ኣባሻውል፣ ወላ ገለ እየ ከይደ። ኣብ ከምኣ ኮይኖም ከኣ ዲቕ ዝበለ ፍቕሪ በቃ። ብሓንሳብ ኣቦን ገለን ኮይኖም ከኣ ሩዞም እንዳበልዑ ከኣ ኣዕልሉ። ኣቦን ወድንሲ ልክዕ ከምዚ ኣዕሩኽ ገለ መለ ገለ ትሪኦም ከኣ በቃ። ንሳ እታ ህይወት፣ እታ ገዛ ኣብ እዚኣ ንላዕልን ታሕትን እንዳደቀሱ ገለ። ሕጂ ገዛ ኣይኮነን ፍቕሪ ወይ ገንዘብ ኣይኮነን ምንባር ማለት። እቲ ፍቕሪ እቲ ተሳኒኻ ትኸዶ እዩ እሞ፣ ነዚ ክገብሮ ዝኽእላ ደቂ ኣንስትዮ ኮይኑ ይስምዓኒ። ንሳ ትብሎ ተሎ ካብ እወ። ናብኣ እውን እስኪ ፍረ። ክንከይድ ኢና። ገንዘብ ሲ ኩሉ ነገር ከም ደይኮነ። ሃፍትስ በቃ ዕጋበት ወይ ከዓኒ ኩሉ ነገርስ ኣይኮነን። ምርድዳእን እቲ ፍቕርን እዩ እቲ ቀንዲ ነገር እምበር፣ ኣብ ሓንቲ ገዛ ስለ ዘበልካ ኣይኮነን። ትምነይኻ ሕጂ ምሽ ኣሎ፣ ከምዚ ተዝህልወኒ ገዛ፣ ከምዚ ተዝህልወኒ መኪና፣ ከምዚ ገለ ገለ ኢልካ ምሽ ትምነይኻ። ግን ምስ ረኸብካዮስ ምሽ ኣሎ፣ እሱ ይኮነን እቲ ዕጋበት። ኣብ ሓንጎልካ ምቕባል እዩ ዝኾነ ነገር እዩ ኮይኑ ዝስምዐኒ ኣነ። ኣብ ሓንጎልካ ዝተቐቢልካያ ትነብራ ሓጎስሲ በቃ ኣብ ውሽጥኻ እያ ዘላ። እምበር ስለ ዝረኸብካ ገንዘብ ወይ ከዓ ሃብቲ ስለ ዘለካስ ኣይኮነን እቲ ሓጎስ። ከምኡ ኮይኑ እዩ ዝስምዐኒ ኣነ። በታ ዘላትካ ግን ኩሉ ግዜ ስኒ ንልዕለኻ ከይረኣኻስ ነታ ዘላትካ ኣመስጊንካ እንድሕር ነቢርካ እዩ እቲ ዕጋበት ኮይኑ ዝስምዐኒ። ምኽንያቱስ ኣብቲ ኣጸቢቑ ዘይነበረካ ግዜስ ወጻኢ ተዝኸይድ፣ ከምዚ ተዝህልወኒ፣ መኪና ተዝህልወኒ፣ ገዛ ተዝህልወኒ፣ ብኡ ጥራይ ትዓግብ ኮይኑ ይስምዓካ። ግን ከምኡ ኣይኮነን። ኣብ ውሽጥኻ እዩ ዘሎ። እቲ ሓጎስ ኣብ ውሽጥኻ እዩ። በቃ ንስኻስ ንነብስኻ ትሕጎስ እሞ ቅድም በታ ዘላትካ፣ ሽዑ እዩ እቲ ሓጎስ ዝመጸካ። እምበር ገንዘብ ስኒ ንዋላ ሓደ ነገር ክትከኣልካ ኣይክእልን እዩ። ሓጎስካስ ክመልኦ ኣይክእልን እዩ ገንዘብ። ኣብዚ ግዜ እዚ ክርድኦ ከለኹስ ከምኡ እዩ በቃ ዝስምዐኒ። ሕጂ እቲ ዝሓለፍክዎ ብኸምዚ ሓሊፈ ገለ ገለ ክብል ከለኹስ ይሕጎስ በቃ። ምሻሎ፣ ስለ ተጸመምካ ንዕኡ ስለ ዘየማረርካ ነብስኻ፣ ዋላ ልዕለኻ ይሃሉ ሰብ ስኒ ነብስኻ ዳውን ስለ ዘይገበርካያስ ትሕጎስ በቃ። ኣብዚ ግዜ እዚ ገንዘብ ኩሉ ረኺብካ ገለ መለስ እቲ ናይ ቅድም ህይወት ኣብታ ንእሽተይ ዝነበርካያስ በቃ ንዓስ ትዝክራ። ማራ ትዝክራ ንዓ። ምኽንያቱ ኣብዚ ግዜ እዚስ በቃ ኣብ ከማንሲ ኢንጆይሲ ትገብሮን ኢኻ ፈጺምካ። ነቲ ዘለካ ምስ ኣብ ወጻኢ ሕጂ ኣብዚ ዘለናዮ ግዜስ በቃ ናብ ገንዘብ ጥራይ ስኢልካ ኢኻ ክስታይ ትኸውን። ነቲ ሓጎስካስ በቃ ትርስዖ። ኢንጆይሲ ዘይትገብሮ ፈጺምካ። ሕጂ ስኒ ኣብታ ዘለኹም፣ ኣብዛ ዘለዎ ሰብስ፣ ኩሉ ሰብስ እንድሕር ጽዒሩ፣ እንድሕር ተስፋ ገይሩ ስኒ ክበጽሖ ይኽእል እዩ። ዝኾነ ነገር ዘይብጻሕስ የለን። ጥራይ ምሻሎ ዕላማ ክህልወካ ኣለዎ። በታ ዘላትካ ከዓስ ክትዓግብ ኣለካ። እንድሕር ሰሪሕካላ ሽዑስ ከም ትዕወት ኮይኑ ይስምዐኒ። በዚ ኣጋጣሚ ከዓ ክመስግነን ዝደሊ መሓዙተይ ዝነበራ ደቂ ገዛውተይ፣ ከምዚ ኣዴታትና ክንብለን ከዓ በዓል ዮዲት፣ ሳባ፣ ኣስቴር፣ ሰናይት፣ ካልኦት እውን ረሳዕ ክኾንካ ይህሉ፣ በዓል ኣዲ ኣበባ ገለ ነይሮም፣ ጎረባብተይ ማለት እዩ። ብሓንሳብ ኣብ ዝኾነ ነገር ንኸይድ ነርና፣ ንበፅሕ ማለት ሲ ነንሕድሕድና ክስታይ እንዳተደጋገፍና ክስታይ ንገብር ነርና። ብዓቢኡ ግን ሓቂ ዘረባ ኣዲኡ ንሙሴ ጊደይ ኣብ ዝኾነ ነገር ንጎተስ እያ በቃ ክትርእየና ኣለዋ፣ ከመይ ኣለና ገለ። ኩሉ ግዜ በቃ ንጎስ ትመፅእ ኣለዋ። ብሓንሳብ ኢኹም ከባቢ? ብሓንሳብ ኢና፣ ጠቓን ጠቓን ዲና። ሕጂ በቃ ማስ ብዙሕ ተማሂረ እየ ካብኣ ማለት እዩ። ከምዚ ገለ ዝኾነ ነገር ማሲ ድሃይካስ ትገብር። ሕጂ ብኸምኡ ከይመስገንኳ ክሓልፍ ኣይደልን እየ። ምኽንያቱ ንእሽተይ ነይረ ኣብቲ ግዜ እቲ ክብል እኽእል። ንኣሽቱና ኢና፣ ካብ ኣገልግሎት ሰብኣ ከለኻ ካብታ ሳዋ ኢና ማለት እዩ። ስለ ዝኾነስ ሕጂ ማስ ዓባይ መምህረ እያ ኮይናትኒ ንዓይ። ከም ዝብለካ ከዓ እተን ጎረባብቲ ከዓ ከምኡ እንዳገበርካ ኢኻ ማለት እዩ። እቲ ሓዳርሲ ንዓይስ ሓጊዝኒ ማለት እዩ። ካብ እንዳተምሃርኩ ስታይ ኮይነ እየ ድብል። ደስ እዩ ዝብለካ። ብጣዕሚ። ሰይቲ ወድን ሓማትን ከምዚ ዓይነት ህይወት ክህልወን ብዓብዩ ነቲ ኣብ መንጎኻ ዘሎ ሰብኣይ እዩ ቅሳነት ዝህቦ። እወ፣ ናይ ብሓቂ። ሓንሳብ ሓንሳብ ድማ ካብ ኣደ ትሕሪ ሓማት ትረክብ ኢኻ ብዕድል። እወ፣ ናይ ብሓቂ። ስጋብ ሕጂ፣ ስጋብ መጨረሻ። ጽቡቕ መጀመርያ ዕድል። ዋላ መጎጎ ኣጊደ ይክእልን እየ ነይረ። በቃ፣ ጽቡቕ። ኣጊዳ መጎጎ እንጀራ ኩሉ ግዜ። ስጋብ እዚ ሰዓት እዚ ዋላ ኣብዚ ኣሜሪካ ክስታይ ኮይና፣ እያ በቃ ባዕላ ኣጊዳ መጎጎ ገለገለ እያ ክስታይ ትገብረለይ። ከምዚ ምሻሎ ኩሉ ግዜ እያ ኣብ ጎነይ ደላ ማለት እየ። ሕጂ ንዓይስ ሓጊዝኒ እዩ ከምዚ ክስታይ ክኸውን፣ ኣደ ንክኸውን ሲ ዓባይ ኣብነት እያ ንዓይ። ጽቡቕ። እስከ ማማ ጊደይ ይሕግዛኺ ከም ዝነበራ ክትነግርና ጸኒሕኪ ኤፍሬታ። ተራ ወለዲ ኣብ ሓዳር እንታይ እዩ ክኸውን ዘለዎ? ብፍላይ ከኣ ኣብ ሰብ ሓዳር። ምኽንያቱ ዝኾነ ነገራት ከጋጥም ይኽእል እዩ። ንእስ ትኽእል ኢኻ። ከምዚ ክትብለ ጽናሕክስ መጎጎ ዘይትኽእል ዝነበርክስ ሓማትኪ ባዕላ እያ ትምህረኪ ነይራ ወይ እውን ሰንኪታ ተምጸልኪ ነይራ። ስለዚ ተራ ወለዲ ኣብቲ ሓዳር እንታይ እዩ ክኸውን ዘለዎ? ወይ እውን ከመይ እዩ ክኸውን ዘለዎ? እወ፣ በቃ፣ ማለትሲ፣ እቲ ብዓቢኡስ፣ ነቲኦም ሰብ ሓዳርቲ መጀመርያ ክትገድፎም ክነብሩ ተሓዳር በታ ዝመሰለቶም። በቃ ዋላ ጌጋ ትኹን ጽቡቕ እዩ በቲ ናተይ ኣረኣእያ። ከምዚ ናተይ ክትረክብ ከለኻ ኸዓ ትሕግዘካ ብኹሉ፣ ብገንዘብ ኮነ ብሞራል ኮነ ብኹሉ ትሕግዘካ ክትረክብ ከዓ ጽቡቕ እዩ። እንተ ደይ ተረኺቡ ግን ማሲ ምክብባር ናይ ብሓቂ ኩሉ ሰብ ዝምነዮ እንድዩ። እንተ ዘየጋጢምካ ግን መብዛሕትኡ ግዜ ኣነ ማሲ ደስ ዝብለኒሲ እንታይ፣ ሓዳሮም እንድሕር ፈልዮም ዋላ ብሓወይ ድዩ ዋላ ብኻልእ ዝኾነ እንድሕር ክስታይ ኮንካስ፣ ከይገበረ ኢኻ ክትመኽሮ ወይ ከዓ ከምዝን ከምዝን ክትብሎ ዘለካ እምበረይ፣ ኣብቲ ሓዳሩ ምስ ኣተወሲ ምሻሎ በቃ ይኺድዎ ኮይኑ ይስምዐኒ ክትብሎም። እወ፣ ባዕሎም ክመርሕዎ እቲ ሓዳርሲ ጣልቃስ ደይ ምእታው፣ ተኽኢልካ ከዓ ትምዕድ፣ ትሕግዝ ተኽኢልካ እምበር። ከዓ ትምዕድ ገለ እምበረይ፣ ከምዚ ንበይኑ ንውላድካ ከምዚ ከምዚ ክትምዕድ ወይ ከዓ ንበይና ውላድካ ገለ ገለ ግን ኣብቲ ሓዳር መብዛሕትኡ ጠንቂ ዝኸውን እሱ ኮይኑ ይስምዐኒ። እንድሕር ብሓባር ኮይንካ፣ ክልቲኦም ከለዉ ብሓባር ኮይንካ ትመኽሮ ምኽሪ ጽቡቕ ኣድማዒ ኮይኑ ይስምዐኒ። ከምዚ በበይኖም ከለዉ ገለ ግን መብዛሕትኡስ ኣብ ከምኡ እዩ ክስታይ ዝኸውን፣ ግጭት ዝኸውን ድመጽእ ኢለ ይሓስብ ኣነ በቲ ናተይ ኣረኣእያ ማለት እዩ። እስኪ ሙሴላ ከብዚኣ ሓሳብ እንታይ ትምልእ ትኸውን? ወለዲ ጥራይ ዘይኮኑ እቶም ሰብ ቃል ኪዳን እውን ናቶም ታራ እውን ክህልዎ ኣለዎ። ሕጂ ብዙሕ ግዜ ኣብ ከምኡ ንዘራረብ ምስኣ ማለት ምስ ፍሮይድ ገለ መለ ተተባሂልና ካብኡ ኣይተውፃዮ ኣይትዛረብ ትብለኒ፣ ኣብቲ ገዛ ይኹን ትብለኒ። ሕጂ ኣነ ከዓ ኣይክእልን። ልካ ገለ ምስ ተባሃሃልና ውፅእ ክብል ከለኹ ለማናይ ተመፂኡ ክልምን ኣብታ ኣፍ ደገ ትሪኣ ኣለኻ ገለ መለ ኢለ እየ ድጅምር። ሽዑ በቲ ኣንጎሎ ከይደ ገለ ድኳን ገዚአ ከዓ ከምዚ እኳ እያ ገለ ሕጂ እንታይ ተእትወሉ ኣለኻ ማለት እዩ። ኣብቲ ገዛኻስ ሃጓፍ ትእቱ ኣለኻ። እታ ንእሽተይ ሃጓፍ ከኣ ኩሉ ግዜ ፍኽም እንዳበለት እንዳዓበየት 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 እያ ትኸይድ። ሕጂ ወለዲ ከምኡ ይብሉኻ ተለዉ ጌገኛታት እዮም። ከምዚ ጸግዒ እንተሒዞም፣ ናይቲ ናይ ሓዳር ኣይኮነን ክስታይ ዘለዎም፣ ናይቲ ውሉዶም ወይ ናይ ገለ ጥራይ እዩ ማለት እዩ። ንስኻ ኸኣ ባዕልኻ ማለት እዩ። ሕጂ ንገሊኦም ንሓደ፣ ሕጂ ሓደ መዓልትስ፣ እንታይ ድዩ መሲልካ፣ እዚ እኮ የማርር ነይሩ። ሕጂ ንደማርር ሰብ ከኣ ምስኡ ተመሲልካ ኢኻ ክስታይ ትገብሮ። ማለትሲ፣ እወ፣ ደይ ከምዚ እዩ፣ ገለ እናበልካ ኢኻ ትመልሶ እቲ ልቡ። እወ፣ ደይ ከምኡ እኳ እየን ደቂ ኣንስትዮ፣ ግንሲ ንሕና ከኣ እኮ ከምዚ ኣለና፣ ከምዚ ከኣ ንገብር ኢና። እወ፣ ንሰን ከኣ ደይ ከምዚ እየን፣ ገለ ገለ እናበልካ ኢኻ ተምጽኦ ኣብቲ ክስታይ። ሕጅስ ኣይትበኣስ ምስ ሓዳርካ ኢኻ ትብሎ ዘለኻ። ተዓጊስካስ ንበር ገለ ገለ መለ ኢልካ በቃ ኣዕልሎ፣ ኣዕልሎ፣ ኣዕልሎ ነይርስ። ነቲ ናቱ ኩሉ ገዲፍዎ። ሙሴ እኮ ኣብቲ ገዝኡ እኮ መዓት ህውከት እዩ ዘለዎ ኢሉ። ከምዚ ከኣ ኣለዎ። ኣነ ንዕኡ ክስታ ክገብር ኢለ ይኸውን። እሱ ተገምጢሉስ ብገዛ ይመጽእ ሻ። ወይለይ። ከምዚኦም እውን ኣለዉ እዮም። ሕጂ፣ ማለት ክልቴኻ ክትረዳዳእ፣ ገለ። ሕጂ ከምቲ ዝበልኩኺ ኣብዚ ክመጽእ ከለና መጽሓፍ ቅዱስ ንጥቃዕ ኢላትና ሓቂ ክንዛረብ። ከምኡ ስለ ዝኾነ እምበር ኣነ ከምኡ ይኮንኩን እምበር። ሕጂ ኣነ ገለ ተገይራ ከምኡ ባህሪ ኣለና ኣነ። ወላ ኣብ ስርሐይ። ኣብዚ እንዳ ዜና ሕጂ ገለ ተይልኒ እቲ ሓላፊ ጌና እንዳ ሻሂ ከይበጽሐት ኮላ ንኹሉ ኣብጺሐሉ ኣለኹ። ከምዚ እኳ እዩ ገይርኒ እዚ ክስቶ ገለ። እታ ነገር ሰይላ ክትዝሓል ዝግባኣስ ፋሕ ፋሕ ትብል። ብገለ ክስታይ ትገብር ከምኡ ገለ። ኣዎ፣ ካብዚ ኸኣ ገለ መለ ተይላ በቃ ከምዚ ድብል ክምጽእ ድበለ ነዳቓይ ነቲ ገዛ ከዕርይሉ ዝመጸ ትርኢ ኣለኻ። ክስታይ እኳ እዚ እኮ ብሰንኪ ገለ ገለ። ሕጂ ዝግፋሕ ናብ ይሳወር ገለ ሕማቕ እዩ። ሕጂ ቁሩብ እንዳተቆጠብኩ ኣብ ደሓን ኣለኹ። ንሳ ቁሩብ ከዓ ክስታይ ተደይ ገይራ ጽቡቕ ክመጽእ እየ ዝብል ተስፋ ኣለኒ። ሕቑፍኻ ትኣኽለኒያ፣ ትኣኽለኒያ፣ ነጸላኻ ትኣኽለኒያ፣ ትኣኽለኒ እወ፣ እታ ሕቑፍኻ ትኣኽለኒያ። ክቡራት ተኸታተልቲ ህድሞና ነባሪት፣ ምስዞም ኣብነታውያን ሰብ ሓዳር ን23 ዓመት ኣብ ሓዳሮም ጸኒዖም ዝኸዱ ዘለዉ ኢና ዘለና። ዕላልና ገና ቀጻሊ እዩ ዘሎ። ተኸታተሉና። ሕራይ፣ ዓንተወይ እንታይ ትብሉ ነይርኩም ቅድሚ ኣብ ኪዳን ምብጻሕኩም ማለት እዩ? ንሓድሕድኩም ኣብ ፍቕሪ እንከለኹም ባዕልኹም ቃል ተኣታቲኹም ነይርኩም። ንሱ ሰጊርኩም ከኣ ኣብ ቤተክርስትያን ኣቲኹም እውን ቃል ኪዳን ኣሲርኩም ኢኹም። ኪዳን ንዓኹም እንታይ ማለት እዩ? ኪዳን ማለት ሕጂ ኪዳን እዚ ቃል ኪዳን ይመስሎ ሰብ። ኣነ ቃል ኪዳን የብለይን። ምስቲ ዓንተወይ ደዕልለኩም ነበርኩ ድነጠርኮ ቃል ኪዳን ከዓ ትገዝእ ኢኻ ምሽ እዚ ናይ ቃል ኪዳን። እቲ ኪዳን ኣብዚ ዘይኮነ እቲ እምነት እዩ። እቲ ፍቕሪ ናይ ውሽጢ ማሲ ምሳይ ተላ ቃል ኪዳነይ ማለት እንድያሳ። ሕጂ ልክዕ ከም ነብሰይ ክሓልየላ ክኽእል ኣለኒ። ገለ ተኾይና ክድንግጸላ ክኽእል ኣለኒ። ገለ ተኢላ እሱ እዩ እቲ ኪዳን ድብሉ። ኣነ ቃል ኪዳን ሲ በቃ ማለት ኣብ ኢድ ወይ ቃል ኪዳን ክስታይ ኢድ ኣይኮነስ፣ ቃል ኪዳን ሲ ኣብ ልቢ እዩ ኮይኑ ዝስምዐኒ። ምትእምማን፣ ማሲ እንድሕር ተኣማሚንካስ ናይ እንድሕር ኣሚነዮ ሲ በቃ ቃል ኪዳን ስለ ዝገበርኩሉስ ኣይኮነን ኮይኑ ዝስምዐኒ። ዋላ ስለ ዝተመርዓኻ ግድን ሲ ኮይኑ ኣይስምዐንን እዩ ኣነ። ዋላ ብዘይ ቃል ኪዳን ከይገበሩስ ብሓባር ዝነብሩስ ኣለዉ። ምትእምማን ማለት እዩ። ሕጂ ምትእምማን ኢለ እየ ክገልጻ ዝኽእል ኣነ ብሓጺሩ። ንሀለ ብቃል እኮ ክገልጽዎ ጸኒሖም እዮም። እምነት ኣብ ቃል ኪዳን ሕጂ ንብል ኢና። ደይ ምትእምማን ኣብ ቃል ኪዳን ንፋስ ዘምጽእ ገለ ገለ ትብል ኢኻ። እምነት ክንዓኹም ትርጉማ እንታይ ትኸውን? እስኪ ብቃላትኩም ክንሰምዓ። ክትኣምኖ ከለኻ ንሓደ ሰብሲ በቃ፣ ዝገበረ ገይሩስ ወይ ከምዚ ሕጂ ምሽ፣ ቅንኢ ወይ ገለ ክስታይ ገለ ምሽ ይመጽእ እዩ። እንድሕር ኣሚንካዮ ግን እዚ ኩሉ ነገራትሲ ይድምሰስ እዩ። የለን። በቃ ኣሚንካዮ ኣለኻ። ኣነ ሕጂ መብዛሕትኡ ግዜ ስምሻሎ፣ ከምዚ ምስ ከምዚ ተሳኢሉ፣ ምስ ከምዚ ከይዱ፣ ምስ ከምዚ ገለ ገለ፣ ከም ሙሴ ተሓቂፉ ምስ ጓል ዝሰኣል ወይ ከዓ ተሓቂፉ ክስታይ ክሰኣል ከሎ ወይ ገለ ክረክብ ከሎስ፣ በቃ፣ ምሻሎ፣ ንዓይ ከማንስ ከምኡ ገይሩስ ሓቂፉስ ክስታይ ይገብረኒ። ከምኡ እዩ እቲ ናቱ ክስታይ። ሕጂ ይፈልጦ እየ። ሕጂ፣ እንድሕር ኣብ ውሽጥኻ እምነት ኣለካ ግን፣ ዋላ ሓንቲ ጥርጣረስ ተሰሚዕንስ ኣይፈልጥን እዩ። ከምዚ ሕጂ ኣብ ቅድሚ ካሜራ ወይ ክስታይ ገለ ኢለ ዘይኮንኩሲ፣ ዋላ ንደቂቕ ትኹንሲ ጠርጢረስ ኣይፈልጥን እዩ። ሕጂ፣ ኣብ ውሽጠይሲ፣ እምነት ምህላወይ፣ ንዓይ ዋላስ ምሻሎ፣ ክስታይ ይቐስን ዋላ ንነብሰይ። እንድሕር ደይ ኣሚንካዮ ግን፣ ዋላ ደይ ምምርዓው ይሓይሽ ኢለ እየ ከማን ድድምድሞ ማዕረ ከምኡ ማለት እየ። ሕጂ እቲ ቀንዲ ቃል ኪዳንሲ፣ እምነት እዩ። ከምቲ ዝበለቶ እዩ። ሕጂ ኣነ ኣብዚ፣ ዳርጋ እዘን ተዋሳእቲ፣ እተን ጋዜጠኛታት፣ ዋላ ካልእ ጓል ኣንስተይቲ፣ በቃ ቀርባ ከለኹ ከም ሓፍተይ እየ ዝቐርባ። ሕጂ ዋላ በዚ ሰብኣይ ኣሎ ከማን ኣይብልኒ። ሰይለ ምጽእ ኢላ ኮፍ ገለ፣ ከምዚ ብፍቕሪ፣ ፍቕሪ ናይ ሕውነት ገለ። ከምዚ ደልዓለቶ። ፍሮይን በዚ ከላ ሰኢለ ኢላ ሓቑፈኒ ከምዚ። ንሰኣል ኢለና ንኽልተ ኣዋልድ ሰኢለ ከምዚ ኢለ ሰኣል ገለ። ክስታይ ተዝህልወኒ እኮ ከምኡ እዩ ምገበርኩ። ከምዚ ዘውር ገለ መለ ተትኸውን፣ ፍሮይን በዚ ከላ ከምዚ ገይረ ክሓቁፍ ኣይክእልን። ሕጂ እቲ ቀንዲ ግን ስለ ዝኣመነትኒ፣ ካብ ገዛ ልክዕ ክወጽእ ከለኹ፣ በቃ፣ ናብ ካልእ ኢለ ኣይከይድን። እታ ሓንቲ ወላ ከምቲ ድብሉኒሲ፣ ጽባቐ ኢኻ እታ እምነትካ ብሉኒ። ንሳ ኸኣ ንዓይ ልክዕ ከምኣ ስለ ዝኣመነትኒ፣ እቲ ጽባቐ እያ፣ እቲ እምነታ እዩ መጀመርያ። እዚ ንቃል ኪዳን እምነት ወሳኒ እዩ። ምስዛ ዘልዓልካያ ሓሳባት እስከ ንፍሬታ ሓንቲ ሕቶ ክሓታ። ሰብኣይ እንተድሕር ኮይኑ እዩ ናብ ካልኦት ዝጥምት ወይ እውን ናብ ካልኦት ዝዘውር? ምናልባት ማዕርነት ገለ ኢልና ዋላ ጓል ኣንስተይትስ ክትዘውር ትኽእል እንድያ ገለ ክንብል ኣይንኽእልን ኢና። ምኽንያቱ ዘዕበየና፣ ጽኑዕ ዝኾነ ባህልን ልምድን ስለ ዘሎ፣ እቲ ሓዳር ምናልባት ናብታ ጓል ኣንስተይቲ ንኽትሕልዎስ ናብኣ እዩ ዝያዳ ዝዘወ። እወ። ስለዚ እቲ ሰብኣይ ደገ ደገ ንኸይከደካሲ ወይ ከዓ እንታይ ስለ ዝኾነ እዩ ዝጥምት፣ እንታይ ኢኻ ክትገብር ዘለካ? ኣነ እኳ በታ ናተይ ክስታይሲ ምሻሎ፣ ንሰብኣይ ክሕዞ እየ ገለ ገለ ኢልካ፣ ግዜኻስ ከምኡ ኢልካ ደይ ምጥፋእ ኮይኑ ይስማዓኒ። ማለትሲ ካብ መጀመርያ ክትኣቱ ከለኻ እንድሕር ኣሚንካዮ፣ ካብ መጀመርያስ ክትኣምኖ ኣለካ እምበር፣ በየን ሕዞ ኢልካ ብሓደ ሰብ፣ ክስታይ ጽዒርካ ክስታይ ትገብሮስ ኮይኑ ይስምዐንን እዩ። ከማን እቲ ማራ፣ ክሕዞ እየ ወይ ከዓ ክቀባጥረሉ እየ ትብሎስ እዩ ክስታይ ዝገብር። ሕጂ፣ እቲ መጀመርያስ፣ እፈትወካ ምዃኑ እንድሕር ኣረጋጊጽካ፣ ሽዑ ብድሕሪኡስ ክትኣምኖ እዩ ዘለካ ኮይኑ ይስምዓኒ ማለት እዩ። በዚ ናተይ ኣረኣእያ እንድሕር ጥርጣረታት ከምኡ ትጥርጥሮ ኮይንካ ግን ደይ ምእታው እዩ። ምኽንያቱስ ንሓንጎልካ ዋላ ንዓኻ እዩ ጽቡቕ ዘይኮነ። እንድሕር ደይ ትኣምኖ ኮንካስኒ፣ ማሲ ደይ ምእታው ይሓይሽ ኮይኑ ይስምዓኒ። ጽቡቕ። ንምንታይ ኣልዒለያ እዚኣ ሕቶ? ንተመክሮ ክኾነካ ንኹለን ደቂ ኣንስትዮ እንዲና ሕጂ እዚ ክስታይ ንገብር ዘለና፣ ዋላ ጽኑዓት ፍቑራት ክትርኢ ጸኒሕካ ኣብ ሓዳር ምስ ኣተዉ፣ ዋላ ትምክሓሉ ዝነበረት እቲ ወዲ ዝኾነ ጉድለታት ስለ ዝረኣየ ዶ ይኸውን ካብታ ጓል ኣንስተይቲ ድሓር ናብ ካልኦት ዝጥምት ወይ እውን ዝዘውር ትብል ኢኻ እሞ፣ እንታይ ኮይኑ ይስምዓኪ ዝበልኩስ ንኸምኡ እዩ። ሕጂ እቲ እምነት እንዲ ዝበሃል ዘሎ፣ ኩሉ ግዜ እምነት እንተለካ፣ እምነት ከኣ ኣባኻ ሰብ ተሕዲሩ፣ ብእምነት እዚኣ ጽንሓለይ ኢሉ ገንዘብ ተገዲፍለይ ሓደ ሰብ፣ እታ ብእምነት ገዲፍለይ ብእምነቱ ስለ ዝኸይድ ዘሎ፣ ወላ ደልዕል ኾንኩ ኣየልዕላን። ከምዚ ከይኣመነ ግን ቆጺሩ ገለ ሓቢኡ በዚ ተገዲፎ ግን ኩለን ሒዘየን እየ ዝኸይድ። ወላ ሰራቒ ኣይኹን። ምኽንያቱ ካባይ ሓቢኡ ዝገበሮ ነገር ገለ ገለ እዩ። ሕጂ ብእምነት እንተቐሚጥዎ ግን ወላ ውራቕ እኮ ስዒልካ ትኸይድ ኢኻ። ሕጂ ከምቲ ፍሮይኒ ዝበለቶ ምስ ኣዋልድ ተሓቋቆፍ ገለ ሞባይል ኣሎ ሕጂ ስእሊ ተብልዮ ወላ ኣብዚ ናይ ኣሜሪካ ኣብ ገለ ዝተሰኣልክዎ እዚ ናይ ገለ ኢልካ ምርኢት ትኸይድ ኣብኡ ትሰኣል ኣብ ገለ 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 ንኹሉ እኮ ክትድምስሶ ምወዓልኩ። ስለ ዝኣመነትኒ ገዲፈዮ ኣለኹ። ብኡ ክትጥርጥረኒ እንተትውዕል ነይራ በቲ ስእሊ፣ መን ደዊላትልካ ኢላ ክስታ ክትገብረኒ ተትውዕል ገለ ገለ ግን ኣነ ወላ ኣይሕሰቦ ጻድቕ እየ ወይ ከምዚ ኣይኮንኩን ድብል ዘለኹ። ሎሚ ከምኡ ተትጅምር ነይራ ጽባሕ ዓይነይ ከይፈተኹ ካልእ ጓል እየ ጥምት ወይ ዘዋሪ ኸውን ከይፈተኹ ፈተየ ኮንኩ። እታ ጓል ኣንስተይቲ ኣብ ልዕሊ ወዲ ተባዕታይ እምነት ክህልዋ ኣለዎ፣ ንሱ ኸዓ ኣብ ልዕሊኣ እምነት ክህልዋ ኣለዎ እየ ድብል ድታ ዝጸቕጠላ ዘለኹ። ምላእ ኣብላ ኸዓ ነዚኣ። እወ፣ ከመይ እያ እታ እምነት? ምኽንያቱ ሕጂ ሓንሳ ሓንሳብ መብዛሕተን ምሽ ይሽገራ፣ ዋላ እዘን ፊልም ዝሰርሓ ኣክተራት ገለ መለታሲ ማራ እየን ድሽገራ ንኽሰርሓ ንኽቕፅልኦ እቲ ሞየአን ምሽ። ሕጂ ከምኡ ኸዓ ሙሴ ሕጂስ ሞይኡስ እሳ እያ። በቃ ድሕር ጨቕጪቐዮ ምስ ሓንቲ ጓል ተሓቒፍካ ምስ እዚኣ ተሳኢልካ ገለ መለ ኢለ ግን ዋላ ኣብቲ ስርሑ እሱስ ደስ ከይበሎ እዩ ዋላ ኣብቲ ሓዳር እኳ ክኸይድ። ከምኡ ኣጋጥመኒ ምሽ ብዙሓት ኣዋልድ ዋላ ኣብ ተዋስኦ ክስታይ ዝኾና ገለ። ሕጂ እቲ መመሊስካ ከምኡ ምባልስ ነቲ ሰብስ ይደፍኦ ኸውን እኽእል እዩ። ናይ ግድን እዩ ክደፍኦም ከዓ ዝኽእል። መዓልታዊ ሰብ ብዛዕባ ከምኡ ኣሚንካያ ከለኻ ስኻስ ልክዕ እሳ ኸዓ ከምኡ ክንዲ ተኣምነካ ስኒ መዓልታዊ እሞ ኸዓ ናይ ግድን እዮም ክረዳድኡ እኳ። ብሓንቲ ምስ ተዛረበቶስ ከምዚ ከምዚ ኢሉ ኩሉ ግዜ ግን ክገልጽ ኣይነብርኒ። ክትገልጽ መመሊስካ ክትረድኦስ ኣይትፍትን ኢኻ ንሓንቲ ነገር። ሕጂ ብኸምኡ ኸዓ ክኸውን ይኽእል እዩ ኢለ ይሓስብ። እስኪ ምስኣ ተኣሳሲራ ትኸይድ ሕቶ። ሓንሳብ ሓንሳብ ኣብ ሰብ ኪዳን ወይ ሰብ ቃል ኪዳን ወይ ንሳ ንበዓል ቤታ ወይ ንሱ ንበዓልቲ ቤቱ ንመሓዛ ዓርኪ ንቤተሰብ ንፈላጢኻ ብዛዕባ ምስጢራት ገዛኻ ወይ ናብራኻ ምውፃእ ገለ ነገር ክህሉ ይኽእል ኢልካ ትሓስብ ኢኻ? ኣብ ምውፃእ ምስጢራት ማለት እዩ። ትፈኽሰልካ ዘሎ ክመስለካ ክእል ወይ ገለ። እስኪ ኣብዚ ኸ እንታይ ክትብሉና ትደልዩ? እው፣ ኣብዚኣ ርእይቶ ክህብ። ማለትሲ ሓቂ ዘረባ እንድሕር ሓዳር ጌርካሲ እታ ቤት ናይ ክልቴኻ እያ። እታ ገዛስ ናይ ክልቴኻ እያ። እቲ ካልእ ተሓወይ፣ ተሓዉ፣ ኣዴኻ ገለስ ብድሕሪ እዮም። ነታ ገዛ ክትሃንፃ ብፍላይ ከዓ ምስ ወለድካ። እታ ገዛስኒ በቃ ናይ ክልቴኻ ስለ ዝኾነስ ክልቴኻ ጥራይ እያ ትምልከተካ እየ ድብል ኣነ። ሕጂ እታ ኣብኣ ዝተገበረስ እንድሕር ዋላ ዝኾነ ሽግር ኣጋጢምካ፣ ባእሲ ኣጋጢምካ፣ ኣብ ኩሉ ሓዳር ደሎ እንዲ ከምኡ ናይ ግድን ኢኻ ምሽ ትበኣስ ትዛረብ ገለ ኢኻ። ሕጂ ኣብታ ገዛ ክትተርፍ ትሓይሽ ይብል ኣነ። ምኽንያቱ ክትፍታሕ እያ እንድሕር ኣብ ክልቴኻ ጥራይ ኮይና። እንድሕር ወፅያ ግን እቲ ሰሚዕዋ ዘሎ ሰብ ኣይርስዓን እዩ። ንስኻ እኮ ተዓሪቕካ ዋላ ተመሊስካ ገለ ገለ እኳ ኢኻ። እቲ ሰብ ግን ኣይርስዓን እዩ። ብፍላይ ከዓ ኣብ ወለዲ ክበፅሕ ከሎ ሕጂ ንሙሴ ኩሉ ግዜ በቃ እሳ እያ ኣነ መብዛሕትኡ ግዜ ዝብሎ ኣብ ሓዳር ማለት እዩ መብዛሕትኡ ግዜ ዝብሎ። ብፍላይ እቲኦም ወለዲ ሲ እንታይ እሞ ገበሩ? ንስኻ ምምላስካ ደይተርፈካ ሲ እንታይ ገበሩ ዝጎህዩ? ምሽ ንእሽተይ ነገር ንእሽተይ ነገር እያ ዋላ እኮ። ሕጂ ከምዚ ዝብለክ ፀንሐ ሙሴስ ክዛረብ ሲ ንኽፈኽሶ ኢሉ እሱ ዋላ ዝሓስብ ምሽ ይዛረብ። ዝኾነ ነገር ዋላ ንእሽተይ ዋላ ኮላ እኮ እያ። ሕጂ እቲ ካልእ ሰብ ግን ክዛረበሉ ከሎ ብናይ ሰብ ዓብ ነገር እዩ ካብኡ ድኽፍእ ዋላ እንዳሕለፈ ከሎ እዩ ድዛረብ። ሕጂ ብኸምኡ ሲ ኣብ ሰብ ሓዳርስ በቃ ኣብቲ ገዛ እንተትኸውን ይብል መብዛሕትኡ ግዜ በቃ። ከምኡስ ውዒልካ ሓዲርካ ስኻ ሲ ብደቅኻ ዲኻ ብዝኾነ ይኹንስ ክትፈትሓ ኢኻ እታ ጉዳይ። ምኽንያቱ ከምኡ ኢሎም እዮም ወለድና ዋላ መብዛሕትኡ ሓዳር ድሓልፎ ከይተጨቃጨቀ ገለገለስ ኣይኮነን። እንድሕር ናብ ደገ ወፅያ ግን ንፋስ እንድሕር ሃሪምዎ ግን ኩሉ ሰብ ተሰሚዕዎ እውን ዋላ ስኻስ ከላእ እሞ ደይ ተሰሚዑ እዩ ኢሉ እዩ ኣብ ክስታይ ድበፅሕ ማለት እዩ። ሕጂ ከም ናተይ ርእይቶ እታ ኣብታ ገዛ ትምልከትስ ኣብታ ገዛ ዋላ ተጋገ ዋላ ንምንታይ ኣብ ክሳራ እቶ ኣብታ ገዛኻ ግን ባዕልኻ ክትፈትሓ ክትፍትን ኣለካ ኢለ እየ ሓስብ። ከምቲ ድበለቶ እዩ። ኣንተ ይበላ ንእሽተይ ገሊፅናዮ ነርና። ኣነ ሕጂ ይህወኸ ገለ ግን ደምፃልካ ሰበብ እዩ ዳሕራይ ድኸፍኣካ። ሕጂ በቃ ኣብዚ ኸ ኣብዚ ኣስመራ ሲ ደሓን ብልክዕ ኣብ ኣስመራ ዓርከይ ኣሎ። እታ ክላ ከምዚ እንድያ ገይራት፣ ክላ እዚአን ንዓይሲ ከምዚ እንድያ ገይራትኒ። ሽዑ ጸኒሕካ ግን ናትካ ኸኣ እቲ ጌጋታት ትመዝኖ ሽዑ ናትና እዩ ኸኣ ዝኸብድ። ሕጂ እቲ ዓርከይ ናቱ ምፂስ ክስታይ ይገብረለይ ምሽ፣ እቲ ናትናስ የዕርዩ በቃ ታሕቲ። ኦ፣ ሓቁ እባ እዩ ገለ። ሽዑ ከይድካ ኢኻ ንገዛ ቅሬታ ትሓትት ገለ። ኣብዚ ሕጂ እዋን ግን ይፍለይ። ሓደ መዓልቲ ቴሌፎን ተደዊላ፣ ገለ በለ ኢላስ ክስታይ እንታይ ደኣ ኾንካ ገለ፣ ገለ፣ ገለ ተባሂልና። ምስ ፍሮይን። ክላ ኢላ እንድያ ከምዚኣ፣ ከምዚኣ ሲ ገለ፣ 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 ገለ። ራያ ቀላለ። እታ ሸዓ ዘጋጠመት ከምዚ ገለ። ሸው ድሕሪ ወርሒ ገለ ይድውለለይ። ከመይ እባ ደሓን ዶ ኾንኩም? እብልን። ኣየናይ? እቲ ሓንቲ መዓልቲ ከምዚ፣ ከምዚ። ኖ፣ ኖ፣ እሱ ደኣ ሽዑ እኮ ክስታይ ጌርና ኢና ግን። ሕጂ እቲ ሰብ ነታ ናትካ ጥራይ እዩ ክስታይ ዝገብረልካ። ባዕልኻ ትፈጥሮ ነገራት ከ ኣሎ ኣብ ሓዳርካ። ኣብ ሕቶ እኳ ኣየምጻኽናን ግን ምስዛ ከምኣ ኸኣ ንእሽተይ ሓገዝ ትኸውን እያ። ሓደ እዋን እመና ኣይትእመና እንታይ ገይረ መሲልካ? ምስ ኣዕሩኽተይ ኣምስየ ገለ መለ ከይደ ደቂሰ ገለ መለ። እዚ ሓቀኛ እየ ዝነግረክን ዘለኹ። ኣብ ኣእምሮይ ግን ስቕ ኢሉ ከምኡታት ጸኒሑ ማለት እዩ። ተደይጸንሕ ከምኡ እዩ ምገበርኩ። ሰትየ ደቂሰ ነጊራትኒ ከይዳ እያ ገዝኣ። ምሸት ትስእ ምስ በልኩ ስራሕ ከይደ። ቧ፣ እንታይ ደኣ ዝን ኢልካ ብለኒ። ሓደ ካብቶም መሳርሕትና። ሕማቕ እንድየ ሎም ገይረ። እንታይ? ነታ ሰበይተይ እንድየ ብለካ ጸፊዐያ። ካብኡ ኸ ዋዕዋዕ ኮይኑ። በዓል ኣደይ ሙሉ፣ በዓል ኣደይ ኣበባ፣ በዓል ገለ ዝበሃለዋ ኣለዋ፣ እተን ገዛውቲ ብሙሉአን መጺኤን ገለ መለ። እንታይ ትብል? ዋ፣ ገለ ኢለዮ። ሽዑ እሱ መቸም ቁሩብ ክስታይ ገይርለይ ገለ፣ እሞ ሕጂ ደሓን ቀስ ኢልካ ኺድ ገለ ከምዚ ግበር። ኦሮማይ ከይዳ እንድያ ገዛኣ ሃጽ ኢላ ከይዳ ገለ ገለ። ሽዑ ንገዛውትና ክመጽእ ከለኹ፣ ባእ፣ ጥርሖ ገዛ እንታይ ክኣትወሉ እየ ገለ ኣላጊሰ መሊሰ ኸኣ። ብዛዕባ እየ ክስታይ ዝገብር። ሰሎሞን ሽሙ ኣሎ ዓርከይ። መምህር ሰሎሞን ተዋሳኣይ እዩ። ንዕኡ ረኺበዮ። ባእ፣ ሽግር እንድዩ ኣጋጢምኒ። ከምዚ ከምዚ ኮይኑ። እንታይ ትብል? እወ። ንኺድ። ናበይ? ደሓን፣ ንዓናይ እሞ ባቃ ተጋጊና ኢልና ብእግራ ንወድቃ። ንዓናይ ተተሓሒዝና ከይድና። ኪድ ተበልና ኣብኡ ስዋ ገለ መለ ተገይሩ፣ ገለ መለ፣ ገለ ሓዙ፣ ገለ ብልዑ ኮይኑ። ክኣቱ ከለኹ ሰንቢደ እየ ምስቲ ሰብ፣ መዓት ሰብ ዝጸንሓኒ። ብኡ ገለ ነገር ይጋጥም። ክምለስ እየ ሓሲበ። ሽዑ፣ ንዓና ኣታ ኣጆኻ ገለ ተራእናዮ ግን ናይ ክስታይ ገለ ከፈሉ ገለ ሽዑ ስዋ፣ ሓማተይ ቅድስቲ ማለት እዩ። ሙሴ ወደይ መጺኻ ስዋ ጥዒማ ገለ፣ ክስታይ ከዓ ቀርብሉ ገለ እዚኣ ከዓ ኣብዚ ከዓ ዙርያ ገይራ ከዓ ወዘኽዘኽ ከመይ ከመይ ደኣ እዩ ዝምህራም ደኣ ጸቢቕዋ። ከመይ ደኣ እዩ ዝምህራም ደኣ ሓጎስ ፈጢሩ ገይሩ። ሕጂ ዳሕራይ ዝተራእኹ ሓሊመ እየ እኮ። ነቲ ሕልሚ እኮ ናብ ሓቂ ቀይረዮ፣ ናብ ሓቂ ገይረዮ። ሕጂ እቲ ሓሳባት፣ ከምዚ ክገብር እየ ኢልካ ኣብ ልዕሊ ሓዳርካ ትሓስብ ተለኻ ወይ ጽልኢ ነገር ትምህዝ ተለኻ ኸኣ መሊሱ የባእሶ እዩ። ስጋብ ኣብ ከምዚ እውን የብጽሓካ እዩ ንምባል እዩ ንሰብ ሓዳር። ሓራይ፣ ኣብ ሓዳርኩም ኣዚኹም ግሉጻት፣ እምነት ከኣ ልዕሊ ኩሉ ክህሉ ከም ዘለዎ፣ ኣሕሊፍካ ከኣ ክትወሃሃብ ከም ዘይብልካ ኢኹም ክትነግሩና ጸኒሕኩም። እንተኾነ ከምቲ ዝዓለልክና ዓንተይ ፍሬታ ሙሴላ ቁሩብ ውዑይ ኢሉ ስለ ዝነበረ ይሞልቆ ነይሩ እዩ። ሰባት ዝበጽሐ ዘይምርድዳእ ወይ ዝኾነ ሽግር ወይ ጸገም ኣጓኒፍኩም ይፈልጥ ዶ? ብኸመይ ከ ፈቲሕኩሞ ትፈልጡ? ሰባት ዝኣተውዎ? እወ። ናትኩም እወ። ዘይምርድዳእ። ሕጂ፣ ኣይነበረን ኢልና ኣይንሕሱን ኢና። ኣብ ኩሉ ሓዳር ዘጋጥም እዩ ግርጭት። ማለት ስሙዝ ኣይከይድን እዩ እቲ ሓዳር። ኣብ ገለ እዋን ሰኢዱ ሰኢዱ ባእሲ እውን ክትብሎ ኣይትኽእልን ኢኻ። ንሳ ከምቲ ክኾነላ ትደሊ ኣይኮንኩን። ጓል ኣንስተይቲ ምስኣ ኩሉ ግዜ ክትህሉ ትደሊ። ንስኻ ኸኣ ናብ ዓርከይ ዓርከይ ጥራይ ትብል ተለኻ። ገለ ዝፈጠሮ ሓንሳብ ከምኡ በጺሑ፣ ግን ስድራ ከምዚ ናብ ካልእ ሰብ ዘይኮነ፣ ካብቶም ቀረባ ስድራ ከምዚ ሰኢዱ፣ ምምዕዓድ ዓይነት ጌርና ሓሊፍናዮ ንፈልጥ ኢና። ሓደ ግዜ ጥራይ ዘይኮነ ከማን ካልኣይ ግዜ፣ ክልተ ግዜ ገለ። ሳልሳይ ግዜ ከየጋጥመና ኣጽዒቕና ጸሎት ንገብር ኣለና። እምበር የጋጥም እዩ። ሕጂ ስለ ዘጋጠመ ከምኢታት ግን ከምዚ ክተኽብዶ የብልካን ወይ ብኡ ገይሩ ገለ ክተብሎ የብልካን። ሕጂ ካብኡ ዝኸብድ ገለ ግርጭት እኮ የጋጥመና እዩ። ካብቲ ሰብ ዘምጻናሉ ዝዓቢ ግርጭት፣ እቲ እኳ ፈኲስ እዩ፣ ስቕ ኢልካ ንዓ ምሳይ ደይኮንካ፣ ቡን ደየሳተኻኒ ገለ። ካብኡ ዝዓቢ ምሽ ኣሎ፣ ግን ሓዴኻ ኢኻ ክትፈትሖ ዘለካ። ክልቴኻ ብሓደ ኣይትፈትሖን ኢኻ። ኣነ ሕጂ ጠዋሊ እትው ኢለ ማዕጾ ክፍት ኣቢለ፣ ሃኒ ሽኮረይ ገለ መለ፣ ሂንዲ ደርፈላ ገለ መለ፣ ኮርፈፈፍ ትብል፣ ሽዑ ከይፈተወት ትገድፎ። ጓል ከኣ ደሓን እያ፣ ኣብ ቀረባ እያ። ወይ ከኣ ገለ ግዛእ ኣቢልካላ ትመጽእ ንእሽተይ ዕምበባ ከምዚኣ። እዚኣ ደኣ ክትጽብቕ ገዚኤልኪ ዘለኹ። ወላ ዘይትደልያ ጫማ ሒዝካላ ትመጽእ። ቻው። መጠበሪ። ጥምት ኣቢላ። ከምዚ ደኣ እሞ ትባእሲ ትርስዖ። ከምዚ ጫማ እኳ ኣይፍተወኒ። ኣነ እዚ ትታኮ ዘሎ ገለ ኢላ ትዓርቆ ማለት እዩ። ገለ ደኣ ደሊኻ ከይትኸውን ትብለካ። ሕጂ መብዛሕትኡ ግዜ ግን ወላ ደቀይ ይፈልጡ እዮም። እንተቀባጢረላ ትስንብድ። ከምኡ ከኣ ኣሎ ከኣ ሕማቕ ካብ ደቂ ኣንስትዮ ከኣ። ኣብኣ ጥራይ ድዩ ኣብ ካልእ እንድዒ? ገለ ፍሬታ ወይ ገለ ወይ ምጽእ ኢለ ክስዕማ ተደልየ ገለ ገለ ገይሩሎ። ገለ ደልዩ። ወይ ገለ ደልዩሎ፣ ወይ ገለ ገይሩሎ። ቅድም ከቀባጥረለይ ገለ ዝገብር ዘሎ ከኣ ኣሎ። እዚኣ እንዳ ኣብ ካልእ ኣላ ድያ ኣይፈልጣን። ኣሎ፣ ኣብ ገለ ገለ ቦታታት ትሪኦ ኢኻ፣ ይሁን። ግን እስከ እቲ ተበዚሓ ተራ ናይ ኢኻ ትብል። ጥዑም ቃላት፣ ጽቡቕ ቃላት፣ ጊፍት ምውሃብ፣ ናይ ዝዓበየ ገለ ኣይኮነን እቲ ህያባት ምውሃብ። ተራ ናቱ እንታይ እዩ ትብል? እቲ ጊፍት እኳ ኣነ ከምዚ ወሃባይ ኣይኮንኩን፣ ከምዚ ኣብ ክስታይ መጸ ገለ ገለ ክስታይ ትገብር እምበር ኣነ ብዙሕ ግዜ እቲ ጊፍት፣ ተራ ግን ክህልዎ ክእል ይኸውን እዩ። ንሳ ትግለጾ። እወ፣ maybe እቲ ጥዑም ቃል ግን ኣብ ሓዳር ኣዝዩ ወሳኒ እዩ። ሕማቕ ቃል ከኣ ኣብ ሓዳር ብጣዕሚ ሕርኽርኽ እንዳበለ፣ ሕርኽርኽ እንዳበለ፣ ክስታይ እንዳገበረ ስለ ዝኸይድ፣ የዕሪና ክንጥንቀቐሉ ዘለና ሕማቕ ቃል። እስከ ፍሬታ፣ እንታይ ትብሊ ብዛዕባ እዚ? እወ፣ ብዛዕባ ናይ ሙሴ እታ ቀንዲ ዝፈትዋ ሓቂ ዘረባ፣ እሳ እንድያ። ከምዚ ይቕሬታ ክብል መዓት እዩ፣ ሓቂ ዘረባ። ዋላ ዝገበሮ ዘይገበሮን ይቕሬታ ክብል እዩ ድብለካ። ሕጂ እሳ እያ እታ ቀንዲ ኣነ ሓቂ ዘረባ ዝፈትዋ። ምኽንያቱስ ንሕና ይኸብደና እንድዩ ይቕሬታ ክንብል ዝኾነ ነገር። ሕጂ፣ ይቕሬታ ብል እዩ። ካልእ ከኣ እቲ ቃላት ከምዚ ዝብሎ ዘሎ ሓንሳብ ሓንሳብ ከማን ይበዝሕ ምሽ? ዋእ፣ እንታይ ኢኻ ደሊኻ ገለ ኢኻ ትብሎ። ኣለካ ድዩ? እንታይ ኢኻ ኮንካ ገለ ኢኻ ትብሎ። ይበዝሕ መሸፈኒ ይጥቀመላ መስለኒ ነታ ጌግኡ ገለ። ሕጂ ትበዝሕ በቃ ምትሕቑቓፍ ገለ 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 ሕጂ እዋእ፣ ኖ፣ ኖ፣ ደሓን ድደለኻያ ጥራይ ንገረኒ። በዚሓ ኣላ። በዚሓ ኣላ ሕጂ ገለ ኢኻ ትብል። እንድሕር ውሕድ ኢላ እያ ናይ ብሓቂ ገለ እየ ዝብሎ ሕጂ፣ ኣብ ከምኡ ጽቡቕ ክስታይ ኣለዎ። ይቕሬታ ምባል። ሕጂ ከምኣ ከኣስ ጽብቕቲ፣ ብፍላይ ከኣ ንጓል ኣንስተይቲ። ማለትሲ፣ እንድሕር ከምኡ ዋላ ዝበደልካ በድልሲ፣ እንድሕር ኣሚንካሉ እቲ ዝገበርካዮ ወይ ከኣ እቲ ዝበደልካዮ ጌጋኻሲ፣ ይቕሬታስ ዓባይ ክስታይ እያ። ትመልስ እያ ልቢ፣ ብፍላይ ንደቂ ኣንስትዮ ማለት እዩ። ሕጂ እሳ እያ እታ ዓባይ ብልጫ ዘላቶ ኢለ እየ ኣነማ ዝኣምን። እስኪ በዚ ኣጋጣሚ፣ እንታይ ኢልኩም ተቐባጢርኩም ትጸዋውዑ እስኪ? ክሓስብ እንድየ ጸኒሐ። እንታይ ኮን ይብላ ክኸውን እንድየ ጸኒሐ። እንታይ ተባሂልኩም ተቐባጢርኩም? ኣብ ምቅብጣርሲ፣ ሙሴላ እንታይ ኢልካ ትጽውዓ ንፍሬታ? ፍሬታ ከ እንታይ ኢልኪ ትጽውዕዮ ንሙሴ? ኣብዚኣ፣ ሓቂ ዘረባ ማራ እዩ ጽዒሩ። ከምዚ ሃኒ በልኒ ገለ ክብል ማራ እዩ ጽዒሩ። ኣነ ኸኣ ኣብያ ተብለኒ። ገጢመላ። ሃኒ በልኒ። መወዳእታ ገጢማ። እታ ግጥሚ ክትህልወና ኣለዋ። ኣላ፣ ኣብ ፌስቡክ ኣላ። መወዳእታ ገጢምዋ በቃ። ሃኒ በልኒ እያ። እንታይ ኢልኪ ክትጽውዕዮ ፍሬታ? ኣነስ በቃ ሙሴ ጥራሕ ኢለ ይጽውዖ። ይውስኸላ። ዋላ ድሕርታ ግጥሚ ሃኒ ተባሃለ? እዋይ፣ ፈቲነ። ሓደ ቁሩብ ግዜ ገለ ፍትን ኣብል ምሽ? ሽዑ ኸኣ በቃ ከም ገለ ኸኣ ትጠፍኣኒ። ጥፍእ ትብለኒ ኸኣ። ቅድሚ ምምርዓውኩም ከ እንታይ ኢልኪ ትጽውዕዮ? ዋላ ቅድሚ መርዓና ሙሴ እየ ዝብሎ ነይረ። ሕጂ ብኸምኡ ዋላ ሙሴላ? ኖ፣ ሙሴላስ እብሎ እየ። ሙሴላ ሙሴ እብሎ እየ። ክልቲኤን። እዛ ስዊት ሃኒ ገለ ግን የለን። ሙሴላ እንታይ ኢልካ ኢኻ ትጽውዓ? ኣይኮነትን። ኣነ እኳ ከም ዝጸንሓኒ ክስታይ ትገብር። ግን ተጋየ ነዚኣ ታሒዘ ስዕማ። መቀባጠሪት እያ። መቀባጠሪት እያ። እሳ ንኹሉ ነገር ትዓጽዎ ማለት እዩ። እሳ ትፈልጣ እያ መቀባጠሪታ ምዃና። ክንዲ ምጽዋዕ እያ። ኣዝዩ ደስ ዝብል ፍቕሪ እዩ ዘለኩም። እስከ ሙሴላ ንዓኻ ሓንቲ ሕቶ ክሓተካ፣ ኣብ ብዝሒ ሰባት ወይ ምስ ኣዕሩኽትኻ ኣብ ዘለኻሉ ግዜ ንፍሬታ ብምንታይ ትገልጻ? መልክዓ ድዩ? ውሕልነታ ድዩ? ኣባኻ ዘለዋ ኣኽብሮት ድዩ? ሓቂ ዘረባ ካባይ ንላዕሊ ኣዕሩኽተይ ገለ ማለትኪ ምሽ? የዕሩኽተይ ዳርጋ ኩሎም ይኣትዉ ገዛ፣ ኣተውቲ ወጻእቲ ገለ ስለ ዝኾኑ። ካብቲ ኣነ ዝገልጻ ንላዕሊ እሶም እዮም ዝገልጹዋ እቲ ልክዕ ናታ። ሕጂ ኣነ እውን ክገልጻ ከለኹ፣ ኣይርዳእካን እዩ። ወሓለ እያ። ኣብ ጸብሒ ምስራሕ ገለ፣ ኣብ ገዛኹም ውስድ ተብልያ፣ ጋሻ ኮይና ሕጂ ገዛኹም ተዝመጽእ፣ ኣብ ሳሎን ኮፍ ከይበለት ክሽነ ትኣቱ። ኣብኡ ኮፍ ኢላ ውራይ ተኸይዳ ኣብቲ ክሽነ ኢኻ ትረኽባ። ገለ፣ ኣብ ገዛ ከዓ ጽቡቕ መግቢ እያ ትሰርሕ። ኩሉ ሰብ እውን ይኣምነላ እዩ። ልባ ጥዕምቲ እያ። ብርኽቲ ሰብ እያ። ቀልጢፍካ ክትመልሳ ትኽእል ሰብ እያ። ጽባቐያ ብዓይኒ ካልእ ንዓይ ኣይምልከትን እዩ። ብዓይነይ ግን ኣዝያ እያ ጽብቕቲ። ኣዝያ መልክዐኛ እያ። ንሕና ብንሪኣ እውን ኣዝያ ጽብቕቲ ሕጂ ሰባት ጓል ኣንስተይቲ እያ። ሰባት ሓጻር ገለ ትመስሎም። ኣነ ሓጻር በራኽ እየ ዝብላ። ነዊሕኩም እንታይ ጌርኩም እስኪ? ብኸመይ እየ ትገልጻ? ናይ ብሓቂ ብርኽቲ እያ ገለ። ኣብ ገለ ሓደ ሓደ ግዜ ጨቕጨቕ ክትብለኒ ከላ ሓርቕ። ሽዑ ሕንጉጉ ኮይና እያ ትጨቃጨቐኒ ከላ። እምበር ኣብ ካልእ ጽቡቕ ማለት። ከመይ ኢልካ ካብ ሕንጉጉ ናብ ጽቡቕ ፊዮሪ ትቕይራ ሽዑ? ክሰርሕ ኣለካ። ከምቲ ዓንተይ ዘላ ክሰርሕ ኣለዎ ናይ ግድን። ነታ መቀባጠሪት ምስ ገበረ ከዓ ጽቡቕቲ ዕምበባ ኮይና ትስምዖ ትኸውን። ፍሬታ ሙሴላ ከይኩሪ ከዓ እስኺ ኸ ከመይ ኢኺ ክትገልጽዮ? ምስ መሓዙትኪ ድዩ? ኣብ ሰባት ምስ ዘለኽሉ ድዩ? ንዓና እውን ብዓቢኡ ከመይ ኢኺ ክትገልጽዮ? ሙሴ ከም ዝኹሉ ሰብ ዝፈልጦ፣ ለጋስ እዩ። ደላቶስ፣ ኣይሓብኣልካን እዩ። ሕጂ፣ ቀንዲ ብኡ ኣስመራ እየ ክስታይ ዝገብሮ፣ ምሻሎ? ኣይሓብኣልካን እዩ ዝኾነ ነገር። ወይ ብገንዘብ ወይ ብገለ ክስታይ ተጨቃጨቕና ኣይንፈልጥን ኢና። ካልእ ነገር እምበር ከምዚ ውፂእኺ እንዲኺ፣ እዚ ጌርኪ እንዲኺ፣ እዚ ሰዲድኪ እንዲኺ፣ ገለ መለ ድብል ክስታይ ኣይኮነን። ንስድራ ቤተይ ከዓ ልክዕ ከም ኣሕዋተይሲ ከም ኣሕዋት እዩ ዝኾነ ነገር ዝርእዮም። ሕጂ ብኸምኡ ኩሉ ነገሩ፣ ማራ እየ ዘድንቖ፣ ከመስግኖ ከማን ይፈቱ። ካልእ ከዓ ኣብ ዝኾነ ማለትሲ፣ ሶሪ ክብል ማለት እዩ። ሬታ ከምቲ ዝገለጽኮ፣ መልክዑ ከዓ ድወፀ የብሉን፣ ሚካኤል እዩ ዝመስል። ቁመት ረሲዕክያ። ቁመት ከ? ፈቃሪ እዩ፣ ናይ ብሓቂ ፈቃሪ። ብኸምኡ እየ ክገልጾ ዝኽእል። ጽቡቕ። እስኪ ሙሴ ንሓዳሩን ደቁን ከመይ ክትገልጽዮ? መብዛሕቶም ሰብኡት ናይ ኤርትራውያን ኢለ እየ ክገልጾ ዝስምዐኒ። ወላዲት እያ መብዛሕትኡ ግዜ ኣብ ቆልዑት ሓቂ ዘረባ። እሱ ሰሪሑ ኣቱ፣ እተን ዘለውኦ ከዓ ኣብታ ገዛ እያ። ቆልዑት ከዓ፣ ማለትሲ ከምቲ ወላዲት ዋላ ይኹን እምበር ይሕግዝ እዩ። ኣብ ገዛ፣ ኣብ ቆልዑሲ ማራ ጽቡቕ ክስታይ ኣለዎ። ኣብ ስራሕ ገዛ? ኣብ ስራሕ ገዛ እኳ ማለትሲ ሕጂ ብዚ ደገ ምስ ከድና እዩ ይመሃር እዩ ደሎ እየ ክብል ዝኽእል። እምበር ዋላ ዛሕ ኢላ ኮላ እዛ ገዛ እንዳረኣያ ገለ ኣየናይ ድልዕሎ እንድዒ ኣይረኣየኒ ኢለና። ገለ ኢሉ በቃ ኣይረኣየኒ ደሎ ኣበይ ኣሎ ረስሓት ድዩ ገለ ይብለኒ። እሞ በልኒ የናይ ከልዕል ገለ ገለ ይብለኒ። እዋእ እንታይ ኢለካ ደኣ እሞ ልዕል ድየ ይብላ ባዕለይ። ገለ ድማ ሕጂ ከምኣ እያ እታ ነብራ። እቲ ናይ ገዛ ኣይርዳእኒ ብሓቂ ሳሪ። ሕጂ እታ ምንጻፍ ዓራት ትበሃል ንሽመያ ጣዕጣዕ ቢለ እየ ዝኸይድ። ሕጂ እቲ ካልእ ዋላ ሓንቲ ከዓ ናይ ብሓቂ እየ ሓስየ ኣይኮንኩን። ነየን ተልዕሎ ነየን በየን ትገብሮ ገለ። ሕጂ እዘን ኣቑሑት ትሓጽብ ንዐን ቁሩብ ክኢለ ኣለኹ። ምሕጻብ ኣቑሑት። ምሕጻብ ካብኡ ንላዕሊ ከዓ የለን። ጽቡቕ። በዓል ሓገዝ ሓገዝ እዩ። እወ፣ ሕጂ ብዚኣ እንታይ እያ? ኣስካሊ ህይወት ከምዚ እዩ። ኣብ ሓዳር ተሓጋጊዝካ ክትከይድ ኣለካ ይብሉ እንድዮም። ብዓይኒ ሓቂ ከዓ ኣነ ስለ ዘይክእላ እምበር ሓቂ እያ። ኣብቶም ቆልዑት ግን ማለት ከም ኣዕሩኽተይ ኮይኖም እዮም ዝስምዑኒ። ከምዚ ክምዕዶም ወይ ገለ ግን ሓሲበ ኣይፈልጥን እየ። ላዕሌኻ ተኾይኖምስ እንታይ ትገብሩ? ማለት ሓንቲ መዓልቲ ኮፍ ኣቢለስ ድመዓድኩሎም መዓልቲ የላን። ከምዚ ጌርካ ስለምንታይ ከምዚ ወይ ከምዚ ክትገብር ኣለካ ገለ ገለ ኢለዮም ኣይፈልጥን እየ። መኣስ እዩ እዚ ቅድሚ ናብዚ ምምጻእና ሓወይሲ የዕልል ነይሩ ብዛዕባ ካልእ ሰብ። ባእ ነቡኡ እንድዩ ወደይ ከምዚ ከምዚ ብሎ ነይሩሲ ገለ ገለ ኢሉ ምጽዩ ዕላል። ሽዑ ነቲ ዕላል ኣቋርጽ ኣቢሉስ በቲ ሓደ ወገን እኮ ውላድካስ ካባኻ ንላዕሊ በተሓሳስባ ዓቢ ተደኣ ኮይኑስ ሽግር እኳ እዩ ኢሉ። ሓቁ እዩ፣ ሓቁ። ሕጂ ኣነ ከዓስ እወ ከምዚ ናተይ ኢለ። እትኸያ ባዕልኻ። እወ ከምዚ ናተይ ኢለ ተረዲእዎ ከዓስ። ከማን ኣስሒቑ ይፈልጥ። ሕጂ ኣብ ቆልዑት ሓቂ ዘረባ ከምዚ ግበሩ፣ ከምዚ ግበሩ ገለ ምሳኣ እዮም ብዙሕ ዝረዳድኡ እምበር። እቲ ናይ ገዛ ከዓ ብምሉኡ ካብ ፀብሑ ስጋብ ገለ ኩሉ ባዕላ እያ ትገብሮ። ንፉዕ ኣይኮንኩን። ጽቡቕ። ናብራ ወጻኢ ከዓ ክብድ ዝብል ስለ ዝኾነ ያው ክልቴኻ ስለ ትሰርሕ ገለ ብኸምኡ ኢኻ ትሰርሕ። ሕጂ ገሊኦም ንፉዓት እዮም። ገሊኦም ኣዝዮም ንፉዓት ምሽ ኣሎ፣ ፀብሒ ሰርሑ፣ ገለ ገብሩ፣ ልዕሊ ሰበይቲ ከማን ክስታይ ይገብሩ። ገለ ብዙሓት ከማን። ኣነ ኣብኡ ሕማቕ እየ። ገሊኦም ከ ኣለዉ፣ እንታይ ደኣ ትገብር ኣለኻ ይብሉኻ። ኣቑሑ ትሓጽብ ኣለኹ ኢሎም ይስሕቑ። ወይ ባዕሎም ከ ሓጺቦም ድበልዑ። ከምኡ ከ ኣለዉ። ሕጂ ሓደ ሰሓቕ ሞይቱ ኣቑሑት እንዴ ትሓጽብ፣ ገልጠምጠም ይብል ኣሎ፣ ኣቑሑት እንዴ ትሓጽብ ኣለኹ ኢለ። በቃ ስሒቑ ከምዚ ናይ መጨረሻ ስሒቑ። ሕጂ በይኑ እዩ ከዓ ዝነብር። ሕጂ ከመይ እባ ትህሉ እታ ድስትኻ ኢለ እዩ። ተሓጺባ ኣይትፈልጥን እየ። እንታይ ኮይና ዘይትሕጸብ? ገና ሓጽበልካ ኢለ። ኣነ ባዕለይ ምንታይ ኣነ እያ ድስቲ ሓጺበ ስሒቕካኒ። ዘረባ እያ ክትምለስ ዝግባእ ዘረባ እያ ብሓቂ። ሕጂ እምበር ንፉዓት እዮም መብዛሕትኦም፣ ሕጂ ኣዝዮም ንፉዓት እዮም። ሙሴላ፣ መዓስ ዓመተ ምህረት ኢኹም ካብ ኣስመራ ንወጻኢ ከድኩም? እቲኣ ካብ ኣስመራ እታ ትናፍቓ ቦታ ወጺኻ ምንባር ከ ክኢልካዮ ዶ? ክንደይ 10ን? እወ፣ 2010። 2010 ኢና ወጺና። ሕጂ ኣብ ኬንያ ኢና ከይድና። ሕጂ ጽቡቕ እዩ ማለት መግበይ ጽቡቕ፣ ናብራይ ጽቡቕ ገለ። ግን በቃ ጨሪሰ ሕጉስ ኣይነበርኩን። ጨሪሰ ጨሪሰ ሕጉስ ኣይነበርኩን። የስተማስል፣ ዓደይ ጥራይ ዝረኣየኒ ገለ። ዳሕራይ እኳ ሓሽ ቁሩብ ቁሩብ ክስታይ እንዳገበርኩዎ መፅየ እንዳተላመድኩዎ፣ ግን እቲ ናፍቖት ኣሎ፣ እቲ ገለ ኣሎ። ሕጂ ካብ ኬንያ ከዓ እንደገና ንኣሜሪካ ምስ ከድኩ ከዓ ምስዚ ናትና ሕብረተሰብ ከዓ መሊስካ ክትሪኦ ከለኻ ከዓ ሰማይን ምድርን እዩ። እዚ ናትና ኣዝዩ ጥዑም ሰብ፣ ኣዝዩ ገለ ብኩሉ ዝወፆ ነገር የብሉ። ኣብኡ ወላ ሃብቲሞም ገለ ግን ክልቲኡ ክተወዳድሮ ከለኻ ወላ በተሓሳስባ፣ ወላ ብእምነት፣ ወላ ብፍቕሪ፣ ወላ ብገለ ሰማይን ምድርን እዩ። ይሕሱ ኣይኮንኩን ዘለኹ። ኣብዚ ሰብ ጎኒፅካዮ ከይድካ ክስታይ ኣብኡ ከም ገለ ተጎኒፅካ ኩሉ ነገር እንዳፈራሕካዮ ከዓ ኩሉ ነገር እንዳተጠንቀቅካዮ። ሕጂ ኣብዚ ለሚድካ ከመይ ጌርካ ኣብኡ ክትቅበሎ ትኽእል? እንዳ ድሕምብሳ ከይድካ ክዳና ኣውፂኣ ክትሕምብስ ዝፀንሐት ጠሚትኒ ኢላ ተኸሲሳትካ እኮ ትእሰር ኢኻ። ባዕላ ደውፃቶ ክዳን። ሕጂ ምስዚ ናይ ዓድና ከመይ ጌርካ ክስታ ክትገብሮ ኢኻ? ንሓደ ሰብ በየን እያ እዛ እንዳ ክስታ ኢልካዮ እኮ ፖሊስ ፅዋዕ ኣቢሉ እንታይ ባዘር ዲኹም ትብሎ? ባዘር ገይርኒ። እንዳ ድኳን ክስቶ በየን እያ ኢልካዮ ባዘር ገይርኒ ኢሉ ክእስረካ ክእል። ሕጂ ከመይ ጌርካ ኢኻ እሞ ምስ ዓድኻ ከተነፃፅሮ? ሕጂ ኩሉ ነገር ሲ ተሸቑሪርካ ኢኻ ትኸዶ ብሓፂሩ። ተሓጒሰ ይፈልጥ። ስድራይ ኣለዉ፣ ደቀይ ኣለዉ፣ ገለ ኣለዉ፣ ገለ። ግን ወላ ኣብዚ ከለዉ ኣብዚ ምንባር እዩ። ትነብር ወላ ሓደ ሓደ ግዜስ ንዑ ረሲዕኻ ብሓሳባት ጥራይ ትነብር። ከምቲ ብሕልሚ ዝኾንክዎ እዎ ከዓ ትነብር ከምኡ ጌርካ። ፍሬታ መዓስ ኢኺ ረኪብክዮ ንሙሴ? ካብዚ ሃገር መዓስ? ብሓንሳብ ኢና ዳርጋ ወፂና። ንወፅእ ከለናስ ብሓንሳብ ኢና ወፂና። ከም ሙሴ ግን ነስመራ ድፈትዋ ወይ ከዓ ደልዕላ ሰብ የለን። በቃ ምበልኩ ከማን ዋላ 100% ማራ እዩ ክስታይ ኣስመራ ክስታይ ዝገብራ። መጀመርያስ በቃ ማራ እየ ድሽገር ነይረ። ዋላ ኣብ ኬንያ ሲ በቃ ብድኾነስ ክሕጎስ ሲ ኣይክእልን በቃ ነይሩ። ድሓሪ ከማን ክስታይ እንዳኾነ ገለ ከይዱ እምበረይ በቃ ብኡ ጥራይ ቴሌፎንስ ኣይትዕርፍን እያ። ምስ ኩሉ በቃ ብቴክስት ጥራይ ኢኻ እንታይ ትገብሮ። ሕጂ፣ ናፍቖት ናይ ኣስመራ ደይወፀሉ ሰብ ተሎስ ሙሴ ጥራሕ እዩ፣ ኢለ ክገልፃ ዝኽእል። ኣብ መንገድስ ክትከይድ ኣይትኽእልን ኢኻ ምስኡ። ሓቂ እዩ ኢኻ ትብል። ምኽንያቱ ማራ እዩ በቃ ብናፍቖትን ብፍቕርን ክስታይ ዝገብሮ ንዝኾነ ሰብ። ሕጂ፣ ካብ ኣስመራ ምውፃእ ማለት ንሙሴስ ዓብ ንደቁ እዩ እምበረይ፣ ደቁ ክስታይ ተዝኾኑ ነይሮም ክስታይ ኣይገብርን። ዝኾነ ፅሑፋቱ ከዓ ከምኡ እዩ። ከምዚ ናይ ናፍቖትን ናይ ምምራርን ምውፃእ ካብ ዓድኻ እዩ። ከምዚ ረኺበ እሞ ከምዚ ኣለኹ ኢሉ ክስታይ ዝገብሮ ነገር ዋላ ሓደ የለን። እስኪ፣ ፍረይ፣ ሙሴ ከምቲ ንፈልጦ ኣዝዩ ንፉዕ ጋዜጠኛ፣ ንፉዕ ጸሓፋይ፣ ንፉዕ ቀባኣይ እውን እዩ። ኣብ ቅድሚ ሕጂ እውን ኣብ ኣስመራ ከሎ ዝሰርሖ ዝነበረ መዘንግዕ ካሜራ ነይርዎ። እስኪ ካብዚ ኩሉ፣ ጥቕልል ኣቢልኪ ዝረኣኽዮ ትፈልጥዮ ስራሓቱ ነየናይ ኢኺ ኣዚኺ ኣድንቕ ተብልዮ ደስ ኢልኪ፣ ትገልጽዮ ስራሓቱስ ኣየናይ ኮን ይኸውን? ኣብ ሓፂር፣ ከምዚ ሓፂር ዛንታታትን ልቢ ወለድን ማራ እዩ ፅቡቕ ክስታይ ዝገብር። ማለት ሲ ዋላ ኣብ ስእሊ ገለ መለ ፅቡቕ እንዲ፣ ኣፀቢቑ ሰሓቢ ፅሑፋት ዝፅሕፎ ግን ኣብዚ ሓፂር ዛንታ ገለ ማራ እዩ ፅቡቕ ዝፅሕፍ። ሕጂ ኣብኡ እየ ማራ ኣነ ክስታይ ዝገብር ልዕሊ ዝኾነ ይኹን ነገር። ተዘናግዕኒ ከዓ መዘንግዕ ካሜራ እዩ። ማለት ሲ ምኽንያቱ እሳስ ከም መዘንግዕ ካሜራ ጥራይ ብስእሊ ገለ ትኸይድ ነበረት መደብ እንድያ። ዓይኒ ካሜራ። ሕጂ ዓይኒ ካሜራ፣ ወይ ዓይኒ ካሜራ፣ እዋ፣ ሶሪ። እንድያ፣ እንጂ ዓይኒ ካሜራስ፣ መሊሱ ፅሑፋት ገለ መለታት ገይሩ ባዕሉ ምህዞ፣ ዝጀመረላ እዩ። ሕጂ፣ ማራ ሰሓቢት እያ ነይራ ኣብቲ ግዜ እቲ። እሳ ከዓ ከም መዘናግዒ እሳ ፅብቕቲ፣ ዝበለፀት መደብ ናቱ ኢለ ክሳይ ዝገብራ። ኣብቲ ፅሑፋቱ፣ ኣብቲ ተንብብዮ ፅሑፋቱ፣ ትርእዮ ኢኺ፣ ተንብብዮ ኢኺ። ርእይቶታት ትህብዮ ዶ? ትሕግዝዮ ትደሊ ዶ? እዋ፣ ሓደ ሓደ ምሻሎ ከምዚ የንብብ፣ ክሰርሕ ከሎ ንድኾነ እዩ ሰብ ደንብበሉ የፅሕፎ። ዋላ ገለ እንዳገበርኩ ከለኺ፣ እንዳሓፀብኩ ዋላ ከለኺ እዩ ዝገብሮ ሓንሳብ ሓንሳብ። ሕጂ ዋታ ብቻ ሓሰብ ገለ ገለ ሰማዕ ኣለዎ። ጸንሓኒ። እሱ ኣይርድኦኒ። ኣብ ምንታይ ኣለኻ ገለ ገለ ኣይርድኦኒ። ግን ከም ብበልካ ጥራሕ እዩ ዝደሊ። ሕጂ በቃ፣ ሓንሳብ ሓንሳብ ከምኡ ገብሮ እየ። ግን፣ መብዛሕትኡስ የንብቦ እየ፣ ይሰምዖ እየ። የንብበልካ እዩ ከዓ ባዕሉ ዋላ። ምስ ገበሮስ የንብበልካ እዩ። ሙሴላ ርእይቶታት ክትበካ ግን ኣብ ከላ ዝኾነ፣ ስራሕካ? ኣብ ዝኾነ ምንባቡ። ኦ፣ ጽቡቕ። ኦ። ርእይቶታት ክትበካ ከላ ኣብ ስራሕካ እንታይ ይስማዓካ ኮን ይኸውን? ኦ፣ ትሕጎስ ኢኻ። ብፍላይ፣ ኣብ በዓልቲ ቤትካ ከዓ ቅርብ ዝበለ ክስታይ ዳሕራይ፣ ንፍዕቲ እያ። ጌጋኻ ትነግረካ እያ። ሕጂ ዝያዳ ረኣይለይ ድብላ ኣብ ጌጋ። ኣነ ክወፅእ ከለኹ ሕማቕ ነገር ኣለኒ። ማለት በዛ ተኸዲነያ ዘለኹ ስቕ ኢለ እየ ዘቕርባ። እንታይ ክዳን ገይረ ኣለኹ፣ በዚ ክስታይ ገይሩ፣ ገለ ተማዒደ ከዓ ኣይሰምዕን እየ። ይርስዓ። ከምታ ዝወፀኻ ኮምብላስዮን ገይረ ተለኹ፣ እታ ኮምብላስዮን ክትሓልፈኒ ይብላ፣ እታ ስራሕ ወይ ከዓ እታ ደቂቓ። ሽዑ ካልኣ ወይ ክስንድዋ እየ ወይ ክትቅየር እዩ እቲ ክስታያ፣ እቲ ስምዒታ ገለ ስለ ድብል፣ ኮምብላስዮን ገይረ ተለኹ፣ ኮምብላስዮን ገይረ፣ ገለ፣ ገለ፣ ከምኡታት። ወላ ኣብ ገዛ ከለኹ ከማን፣ ነንበይኑ ሸበጥ ገይረ ተለኹ፣ ኣብ ገዛ ድርእየካ ስለ ደየለን፣ ነንበይኑ ሸበጥ ወላ ትገብር ኢኻ። ከምኡ ኢለ ከለኹ እየ ወላ ዝገብሮ፣ ነዛ ደቃቕ ነገር። ጅራይለይ ድብላ ሕጂ፣ ኣብ ከምኡ፣ ኣብ ሓሳባት እውን ንፍዕቲ እያ። ከምዚ ተትገብራ ገለ ገለ ትብለካ እያ። እዚኣ ኣብ ከምኡ። ተሓጋገዝኩም ኢኹም ተብሉ ማለት እዩ። ይሰምዐሉ ጥራይ እየ ዝበሉ፣ ሓደ ሓደ እምበር መብዛሕትኡ እሱዋ። እንጂ መብዛሕትኡ ከዓ ናተይ ስራሕ ከዓ ማለት ዝተፈላለየ እንደ ሰሪሐ ኤርፖርት ሰርሕ ነይረ። እዘን ትራክ ገይረስ መግቢ ገለ መለ ሰቅል። መብዛሕትኡ ከዓ ናይ ፅሬት ኣሎ፣ ናይ ገለ ከምኢታት ኮንስትራክሽን ከዓ ጀሚረ ነይረ። እንጂ በብቲ ገይረዮ ዘለኹ እየ ዝወፅእ ስኢለ። ናይ ኮንስትራክሽን እንተኮይኑ ምስ ቆቢዐይ ምስቲ ሄልመት ገለ ስኢለ ገለ። ሕጂ ኣብ ከምኢታት፣ ከምኡ ጌርካ እኮ ክስታይ ኣይኮነን፣ ግን ኣብቲ ገዛ ኮንካ መብዛሕትኡ ምሻሉ ክትቅይረሉ ትኽእል ከለካስ ወይ በይሳተይ ደሎ ሳይርን እየ። ሕጂ ናይ ዘህድሞና ነባሪት ደስ ዝበለኒ እቲ ዴኮሬሽን ብጣዕሚ በቃ መሲጥኒ። እንጂ ኣብ ገዛኻ ከዓ ገለ ምሻሉ ፅቡቅ ደሎ ጌርካ ኣብ ክንዲ ክስታይ ትገብር፣ በዚ ድፈሰሰ ገለ ተሎ ገለ ገለ ሰኢለ ወፅእ። ራይለይ ዝብላ ቀንዲ ንኸምኡ ኢለ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣዝዩ ሕጉስ፣ ፍቕሪ ዝመልኦ፣ ልዕሊ ዝኾነ ነገር ድማ ሓቅነትን ግሉጽነትን ዘለዎም ስድራ ቤት ኢና ንርኢ ዘለና። ንስኻትኩም ድማ ደስ ኢልኩም ትከታተሉ ክትህልዉ ተስፋ ንገብር። ድሕሪ እዚ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ ኢኹም። ፍቕረይ ሓደራኻ ኣብዛ ጥራይ ኢደይ ኣይትበል በጃኻ፣ ቆፎይ ብጥርሑ ኣይትበል በጃኻ። ትዝታ ሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣሙቐኒ፣ ኣማሙቐኒ ነጸላኻ ኣይትኽለኣኒ። ተኣኽለኒ እታ ነጸላኻ፣ ኣሙቐኒ፣ ኣንጽፈለይ ማሙቕ ነጸላኻ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እያ፣ እታ ሕቑፍኻ ተኣኽለኒ እያ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እወ፣ እታ ሕቑፍኻ ተኣኽለኒ እያ። ፍቱዋት ተኸታተልቲ ህድሞና ነባሪት ተመሊስናኩም ኣለና። ጌና ዕላልና ቀጻሊ እዩ ዘሎ። ስድራ ቤት፣ ኣብነታውያን ስድራ ቤት ሙሴ ምስ ፍረወይኒ ሕጂ እውን ደቆም ኣማእኪሎም ዕላልና ክንቅጽል ኢና። እቲ ዕላል መጀመርታ ናይ በይኖም ዝገበርናዮ ተመክሮ ክንቀስም ስለ ዝደለና ኢና እምበር፣ ደቆም ከኣ እንህለዉ ካብኦም ዘይሰንፉ ባህላዊ ክዳኖም ገይሮም፣ ካርታ ናይ ኤርትራ ምስሊ ገይሮም ኣብ ክሳዶም ኣንጠልጢሎም እዮም መጺኦምና ዘለዉ። መጀመርታ እንቋዕ ደሓን መጻኹም፣ ኣሽማትኩም ክትነግሩና። የቐንየልና። ኣነ ኖህ እበሃል። ኣነ ኣሰር እየ። ኣነ ሄርመላ ይበሃል። ኣነ ኸኣ ናኦድ። ጽቡቕ ሌላ፣ እንቋዕ ደሓን መጻኹም። ራሄለይ፣ ቅድሚ ናብ ሕቶታትና ምእታውና፣ ንዕኦም እኳ ኣይበቅዓን እንድየን እዘን ቀሪብናየን ዘለና ህያባት፣ ግን ባህሊ ናይ ሃገሮም ንኽፈልጡ ብኡ እውን ክዝክሩና መታን ቀሪብናሎም ኣለና። ኣብዚኣ ንነፍሲ ወከፎም እሞ በአን ተጀመርና ከመይ ይመስለኪ? ጽቡቕ። መቸስ እዚአን ቀሪብናየን ዘለና ንዓኹም ዝበቕዓ ኣይኮናን፣ ግን ንህድሞና ነባሪት ከኣ ኣብ ዘለኹሞ ኣብቲ ትነብሩሉ ዓዲ ምስ ከድኩም ክትዝክሩና፣ ብኡ ጌርኩም ከኣ ኣብ ዝመጻኹምሉ እዋን ኣሕዋትና ክትኮኑ ኢና ንደሊ እሞ፣ እዚአን በብሓደ ክንበኩም ኢና። ብመን ክንጅምር? ብኖህ? ያ፣ ማይ ንጀምር። ዝዓበየ። ኖሂቲ፣ እዚኣ ንዓኻ ኢላ ዝተዳለወት ካብ ህድሞና ነባሪት ህያብ እያ። ከፊትካ ክትሪኣ ትኽእል ኢኻ ምስ ተዓዘብቲ ኮንካ። ቴንክ ዩ ኣነለ። ገንዘብካ፣ ገንዘብካ። ከፊትካ ኣርእዮም ኢኻ። ጽቡቕቲ ማራ ፈትያ። ፈቲኻያ ዶ? ቴንክ ዩ ኣነለ። ጽቡቕቲ። ንስኻ ዓቢ ገዛ ኢኻ። ዓቢ ክሳዕ ዝኾንካ ኸኣ ልክዕ ከምዚ ገመል ቀስ እንዳበልካ ንኣሕዋትካ ሒዝካዮም ድሕሪ ኣቦኻን ኣዴኻን ኢኻ ትኸይድ ማለት እዩ። ኩሉ ግዜ ባንዴራ ኣንበልቢልካ ንኣሕዋትካ ደድሕሬኻ ሒዝካዮም ትኸይድ ማለት እዩ። ጽቡቕ። ማራ ፈትያ። ገንዘብካ፣ ገንዘብካ ንሂቲ። ናኦድ። እዚኣ ናኦድ ኢና። እዚኣ ናትካ እያ። እተን ኣብ ውሽጢ ዘለዋ ኸዓ ንኹልኹም ዝምቀላ እየን። ሕራይ፣ ንኣሕዋትካ ማለት እዩ። ክፈታ፣ ከፊትካ ኣለዋ። ተወሳኺ ነገር ኣለዋ። ኣለዋ። ሰለስተ። ከምኡ ዓይነት መስቀል እዩ ዝፈቱ ገዛ ኸዓ። እዋ። ጽብቕቲ። ህድሞ፣ ህድሞ ዓዲ ኣቦኻ እያ። ህድሞ፣ ህድሞ። ርኢናያ ከይድና ጸኒሕና። እዚኦም ኣቦይ ሙሴን ኣደይ ፍረወይንን ምስ ዓበዩ እዮም ክኾኑ። እዮም ከምዚ ኣሕዋትካ። ኢሎም ኣብ ዓዲ ከዕልሉ ከለዉ፣ ክምለስ እየ ዝሓዝኩ ሒዘ ንዓደይ ክምለስ እየ፣ ናይ ሙሴላ ክኾኑ እዮም ማለት እዩ። ከምዚ እዚኤን ድማ ሄርሜላ ምስ መሓዙታ ሩባ ወሪዳ ክትፃወት ከላ ማለት እዩ። ማራ። ገንዘብካ፣ ገንዘብካ። የቐንየልና። እቲኤን ከኣ ናይ መፍትሕ ነፍሲ ወከፍኩም ሓሓዲኹም ኣብ ኢድኩም መፍትሕኩም ትሕዝሉ ማለት እዩ። ግርም፣ ጽቡቕ። ሕራይ። ሄርሜላ። እስኪ ንርኣዮ ብሓንሳብ ኩልና። ሕራይ። እዚኣ ከዓኒ፣ እዚኣ ፌኮ ናይ ጸጉሪ መትሓዚት እያ። ጸጉሪ ክጽቡቕ እዩ ዝመስል ዘሎ። እዚኣ ፌኮ እያ። እዚኣ ኸዓ ናይ ኢድ ኣምባር ኢና ንብላ፣ ወይ ከዓ ብራስለት ኢኹም ትፈልጥዋ ንስኹም። ንሕና ግን ኣምባር ኢና ንብላ። ሕራይ፣ ኣምባር ናይ ኢድ። እዚኣ ናይ ክሳድኪ እያ። ጽብቕቲ። እዚአን ክልተ ኸዓ ናይ እዝንኺ እየን። ተጌርክየን ደስ ምበለና ነይሩ። ሕጂ? እወ። ሕጂ ናብቲ እናኸድኩም ገንዘብኪ፣ ገንዘብኪ ሄሪተይ። ኣሱ፣ ንስኻ ተሪፍካ። ኣሱ ኸዓ እዚኣ ንዓኻ። ከፊትካ ረኣይ። ገንዘብካ ኣሲተይ። ኮፍ በል። ፈታ። ኣሱ ኸዓ ሓንቲ ንዕኡ ትበቅዕ ምስ ነገሩ። እስኪ ቀልጥፍ እሞ ክዛረብ ደልየ ኣለኹ። ኣሱ ኸዓ በዓል ጽቡቕ ጸጉሪ እዩ። ጸጉሩ ክጽቡቕ መዓት እዩ። እዚኣ ክትገብራ። ኩሉ ግዜ ከምኣ ጌርካ ዋላ ንትምህርቲ ክትከይድ ትኽእል ኢኻ። ክንዳኻ ዝኣኽሉ ኣብ ዓድና ክንዳኻ ዝኣኽሉ መንእሰያት፣ ንስኻ መንእሰይ እንዲኻ ትኸውን ዘለኻ። ኩሉ ግዜ በትሪ ይሕዙ ኣብ ዓዲ ማለት እዩ። ሚዶ ይገብሩ። ሽዑ ኣብቲ በረኻ ምስ ከዱ ኣብ ልዕሊ ጎቦ ገለ ኮይኖም ጸጉሮም ምሽጡ። ንስኻ ኸዓ ኣብ ትምህርቲ ምስ ከድካ ኣብ ፓላሶ ላዕሊ ወጺኻ ጸሓይ እንዳተወቃዕካ ጸጉርኻ ትምሽ። ጽብቕቲ። ሕራይ ዶ? እዚኣ ድማ ብሓበራ ንስድራ ቤት ኣቶ ሙሴ ኣብርሃ። መን እዩ ዝቕበለልና? Thank you. እዚኣ፣ እዚኣ። ጽቡቕ ናይ ብሓቂ። እዚኣ ኸዓ ኣብ ዝኾነ ቦታ ናይ ገዛ ክትንጥልጠል ትኽእል ነገር እያ። ናይ ብሓቂ። ጽቡቕ ህያብ ናይ ብሓቂ። ጽቡቕ ሃብኩም። ንዓኹም ዝበቅዕ ነገር ኣይኮነን፣ ግን ኣጋይሽና ደስ ክብለኩም ምእንቲ። ንኹሉ መዘከሪ ክስታይ ይግበርኩም። እንኳዕ ደሓን መጻኹም ናይ መበሊ እዩ። እዚኣ ንእሽተይ ትመስል፣ ኣብ ገዛ ተሰቒላ ግን ብዙሕ መልእኽቲ ዘለዋ። ሓቂ ከምዚ የላ። ዝያዳ ከዓ ፍቕሮም ከዓ እንዳዓበየ እንዳዓበየ ንክኸይድ እወ፣ እወ። ተዘኻኽር ማለት እዩ። ብጣዕሚ። የቐንየልና፣ ክብረት ሃበልና። ንሕና ከዓ ከምዚ ኢልኩም ማዕሪግኩም፣ ጸቢቕኩም፣ ኣዲኹም ኮኾብ ሰማይ መሲላ መጺኣ ኣላ፣ ጸሓይ መሲላ፣ እሳ ቁናኣን ክዳና፣ ኣቦኹም ከምኡ ንዑ መሲልኩም። ሄሪቱ ከዓ ንኣዲኣ መሲላ ጽብቕቲ ኮይና መጺኣ ኣላ። ኣብ ዝመጽእ ዘሎ ዓመት ከዓ ተቖኒንኪ ክትመጺ ኢኺ። ፕሮሚስ። ተቖኒንኪ ክትመጺ ኢኺ። ጽቡቕ። ሕራይ በል። መወዳእታ ህያብ ናብ ሙሴ ኣላትና። እዚኣ ክትገልጽሉ ካብ ህድሞና ነባሪት። ሕራይ። እዚኣ ካብ ዕንጸይቲ ዝተሰርሐት ቅርጺ እያ። በዚ ህድሞና ነባሪት ዝብል ናይ ህድሞና ስእሊ ኣለዋ። በዚ ናይ ስድራ ቤት ሽም ኣለዋ። በዚ ናይ ባንዴራና ኣውሊዕ ቅርጺ ኣለዋ። በዚ ድማ ኣብ ኣርማ ኤርትራ ኩሉ ግዜ ዘለዉ ሓሙሽተ ተጋደልትና ምስ ባንዴርኦም ኣለዉ። እዚ ሙሴላ ጸሓፋይ ስለ ዝኾንካ ንስኻ ኩሉ ግዜ ኣብ ትርኣስካ ፒሮ ንኸተቐምጠሉ ህድሞና ነባሪት እያ ከም ህያብ ንዓኻ ኣበርኪታትልካ እዚ ማለት እዩ። ካብ ዕንጸይቲ ዓድና ኸዓ ዝተሰርሐ እዩ፣ ዝተጸርበ። ዓድና ምዃኑ፣ እተን ኣብኣ ዘለዋ ኸዓ እታ ህድሞ፣ እሳ ባዕላ እዛ ኣርማና፣ እዚኣ እውን እታ ዝፈትዋ ስእሊ እያ። ትኽክል። ገላጺት ስእሊ እያ። ብጣዕሚ የመስግነኩም። የቐንየልና ሙሴላ። ብጣዕሚ። የቐንየልና። ሓጎሰይ ወሰን የብሉ። የቐንየልና። ንበር በሉ። ጽቡቕ መዘከርታ። ጽቡቕ። ሄሪቱ እዚኣ። ሜሉ ገራታ። ኣላ። ድማ ጸጉራ ኣብ ጽቡቕ። ምናልባት ኢደይ ተሪሩ እዩ። ኣብታ ነጸላ ተቖራ ኣልቦየ ሎሚ ድዩ ጽባሕ በየን ክሓስቦ ፍቕሪ እየ ዝደሊ ሃበኒ ፍቕሪ ጽባሕ ንጽባሕ ሽዑ ንርእያ ሕጂ ይኹን። ሕራይ፣ ሕጂ ንባባን ማማን ከነዕርፎም እንዲና፣ ሕቶታት ንዓኹም ኢና ክንሓተኩም። ብዛዕባ ኤርትራ እንታይ ኢኹም ትፈልጡ? ብዛዕባ ኤርትራ ዳርጋ ኩሉ ስቶሪ ናቶም ዝዓበይሉ ኩሉ ነጊሮምና። ኣነ ኸዓ ኣብዚ ስለ ዝተወለድኩ ስጋዕ 8 ኣብዚ ነይረ። ዳርጋ ቁሩብተይ እፈልጦ እየ ስቶሪ ናይ ኤርትራ። እተን ዞባታት፣ ብሄራት፣ ገለ መለ ኸዓ ኩሉ ተማሂርና ኢና። The same፣ ከምኡ እትዮም ኩሉ ማሂርና ኢና። ኣነ ኣብዚ ተወሊደ እየ፣ ግን ሓደ ወርሒ ጥራይ ነይረ። So ዳርጋ ቀዳመይቲ ግዜ ናተይ እያ ትሪኣ ኣለኩ ኤሪትሪያ። ግን ማራ ፈትያ ኣለኩ። ማራ learn ትገብር ኣለኩ መዓት ነገራት። ማራ ፈትያ ኣለኩ። ወላ ኣነ መዓት ሓሙሽተ እንዳኸይደ እቲ ኩሉ ድፈልጦስ ብዛንታ ናቶም ገለመለ እየ ድፈልጦ። ብናይ ኤርትራ ድነግሩና ገለመለ ጥራሕ እየ ድፈልጦ። ኣብዚ ከዓ ባዕለይ ብዓይነይ ይሪኦ ኣለኹ ገለመለ። ጽብቕቲ። ወላ ኣነ ከምኣ እየ። ንእሽተይ እየ ነይረ፣ 7 ዓመት እየ ወፀ። ቅሩብ ዝከረኒ እዩ። እቲ ቦታታት ገለ ኣይፈልጦን እየ በይነይ ምኻድ፣ ግን ኩሉ ዋላ ናይ ሙሴስ ዛንታ ኣስመራ እየ ክዛረብ ዝውዕል። ኩሉ ብኸምኡ እዩ ዝነግረካ። ስርሑ ገለ ከምዚ እየ ዝገብር ነይረ ገለ፣ ከምኡ እዩ። ከምኡ ኢና ንፈልጦ። ጽቡቕ፣ ንፉዓት፣ ኩላትኩም ንፉዓት ብጣዕሚ። ኣዝዩ ዝገርመካ ነገር እንታይ እዩ? ጽሬት ናይ መልሓሶም ኣብ ትግርኛ ክዛረቡ ከለዉ ብጣዕሚ እዩ ዝገርመካ። ሄሪ ሓሙሽተ ወፅያ፣ ናኦድ ሸውዓተ፣ እሱ ድማ ትሕቲ ኩሎም ወዲ ወርሒ እዩ ወፂኡ። እቲ ዝጠዓመ ትግርኛ ግን ናቱ እዩ ዘሎ። ኣዝዩ ዝጠዓመ ትግርኛ ማለትሲ ኣይትጽበዮን ኢኻ ከምዚ ክዛረብ። እዚ ኸኣ መንፈዓት ናይ ስድራ ቤት ኢና ክንብሎ ንደሊ። እስኪ ሙሴላ ናባኻ ምልስ ክንብል፣ ናብኦም ኢና ክነብል ሓሲብና ነይርና እሞ መልሓሶም ተረኣናዮ ክጥዕም መዓት። ትማሊ ወይ ወርሒ ደሓን ዋላ ተሓሰናኻ ዓመት ገለ ዝገበሩ ዝወፁ እዮም ዝመስሉ። ካብ ዝወፁሲ ኣብ ዓመት ገለ ዝገበሩ እዮም ዝመስሉ። ኣብ ገዛ እንታይ ኢኹም ትዛረቡ? እንታይ ምስጢር ናይዞም መንፈዓት ናይዞም ደቅኻ እንታይ እዩ? እስኪ ኣዕልለና። ሕጂ ንፉዓት እዮም። ብትምህርቲ ኣዝዮም ንፉዓት እዮም። ኪስዋሂሊ ኩሎም ይኽእሉ ነይሮም፣ ሕጂ እኳ ርስዕዎ ኣለዉ። እዚ ወላ ሂንዱ እውን ይዛረብ እዩ። ቋንቋ ይኽእሉ እዮም፣ ናይ ካልእ ቋንቋታት። ወላ ናይ ስፓኒሽ እውን ቁሩብ ቁሩብ ይፈታትኑ እዮም። ሕጂ ኣብ ኣዕሩኽቶም ድኾነ ይኹን፣ ማለት ኣብቲ ትምህርቲ ትገብሮ ነገር የለን። ኣብ ገዛ ግን ትግርኛ ጥራይ ኢና ንዛረብ። ዕላልና ብትግርኛ ጥራይ እዩ። ምስ ኣዲኦም ክዛረቡ ብትግርኛ እዩ። ኣዲኦም ክትምዕዶም ብትግርኛ እያ። ኣነን ኣዲኦምን ክነዕልል ብትግርኛ ጥራይ እዩ። ምስኦም ክዕልል ተኾይነ ከዓ ብትግርኛ ጥራይ እዩ። ሓደ እውን ከም ናቶም ክእለት እውን ዘይምህላወይ እቲ ናይ ቋንቋ ክእለት እውን ሓጋዚ እዩ፣ ኣዝዩ ሓጋዚ እዩ። ዝሓለፈ እዋን ኣብ ምቁር ውድድር ገሊጽካዮ ነይርካ። ሽዑ እንታይ ኢልና? ሕጉስ ኢና ኢልና። ኣነ ኢንግሊሽ ኣይክእሎን እየ ደለኹ ስጋብ ሕጂ ጥዑይ ገይረ። እሱ ዘይምኽኣለይ ከዓ ደቀይ እየ ደሐጉሰኒ፣ ብትግርኛ እየ ዝዛረቦ። ትምህርቲ ትሰደኒ ፍሬታ፣ መጽእ ከለኹ ኢዝበት ኣጥፍኤያ መጽእ። ከምኡ እየ ልዕል ኢልና ነይሩ። ንሱ ከዓ ሓጋዚ እዩ። ሕጂ ኣዲኦም ትግርኛ ኢንግሊሽ ደሓን እያ። እወ። ግን ክትዛረብ ኮላ ብክስታይ ጥራይ እያ። ሕጂ ኣነ ከዓ ክመሃር ኢለ ንዖም ኣብ ኢንግሊሽ ክሰዶም ኣይደልን እየ። ትግርኛ ነቲ ናይ ዓደይ ክመሃሩ ስለ ዝደልዮም ብትግርኛ እየ። ንሶም ከዓ ነቲ ትግርኛ ይፈትዎ እዮም። ዳሕራይ ሃገራውያን እዮም፣ ብዛዕባ ሃገሮም ይሓስቡ እዮም። ባንዴራ ኣሜሪካ ተተኺለ ኣብቲ ናይ ገዛይ፣ ኣውርዳ ናይ ኤርትራ ግበራ እዮም ድብሉኒ። ዜግነት ወሲደ ናይ ኣሜሪካ። እታ ድወሰድኩላ መዓልቲ እንታይ እያ ነይራ? መዓልቲ ነጻነት እያ ነይራ። ናጽነት ናይ ኤርትራ? ናጽነት ናይ ኤርትራ ከዓ ሽዑ ነይሩ። ሕጂ መን እዩ? ኣሱ ድዩ? መን ንስኻ ዲኻ? መን እንታይ ኢልኒ? ናጽነት። ኣብ ናጽነት መዓልቲ። ኣብ ናጽነት መዓልትስ ንሃገርካ ጠሊምካ። ናይ ብሓቂ። ተሽዓ መዓልቲ ተዋሂቡ። ሕማቕ ተሰሚዕኒ። ዝን ኢለ ኢለ በቃ። ስቕ ኣቢሎሞ ውዒሎም። ክሕጎስ ስእሊ ክጥቃዕ ገለመለ ዳሓሰብኩስ ለካ ሕማቕ እየ ገይረ ኢለ። ሕጂ ከምኡ ምዃኖም ከዓ ንሃገሮም ክስታይ ምግባሮም ከዓ ኣዝዩ ደስ ይብለካ። ጽቡቕ፣ እቲ ፍረ ሓሳባቶም እውን ደስ ይብለካ። ኣብቲ መዓልቲ ናጽነት ናይ ኤርትራ መዓልትስ ኢሎምኻ ንሃገርካ ክትጠልም። ንሃገርካ ክትጠልም ኢለ። ኣስቂጦሞ ውዒሎም። ዝሃቦም ኣይትጽበን ኢኻ። እስከ ማዕረ ክንደይ ኢኹም ብዛዕባ ኤርትራ ኣብ ገዛ ትምህርዎ? ትምህርቲ ዘይኮነ ከምዚ ነዕልል ኢና። ወላ ኣብ ገለ ምስ ፍሮይን ከምዚ ነይርና ይሓትት እዩ፣ ብፍላይ እዚ ንእሽተይ ከዓ። ኣብ መኪና ንዝዋርና ሲ እንታይ ከና ትራይ ነገር ተሓተት እሱ ኤንሰር ትገብረካ ከምኡታት። እንጂ ብኸመይ እቲ ምሻሎ ወላ ኣብታ መኪና ከማን ሓደ ሓደ ግዜ እቲ እንግሊሽ ክስታይ ንገብር እምበር ኣሎ ናይ በዓል ባርያ ናይ በዓል ገለ ገለ መለ ወሊዕና ኢና ንኸይድ። ሕጂ እዚ ውፅእ ክብል ከሎ መን ዳ እዩ መፂኡ ኢለ እየ ዝርኢ። ቀጥታ ቀዳመይቲ ትገብራ ናይ ኣብርሃም ኣፈወርቂ ወይ ናይ ተኽለ ተስፋ ዝግብላ መን ዳ እዩ ኣው ኣቢሉ ንዓ እንዳሰምዐ ሽዑ ኸይድ መን ዳ እዩ እዛ መኪና ዳ ገለ እቲ በቃ ክስታይ ይስማዓካ። ምክንያቱ ናይ ቦብ ማርሊ ወሊዐለይ ንዓይ እንታይ እዩ ናቱ ክብልዖ ከሎ ግን ኣለኹ ባ ትብል ይሕጎስካ ሽዑ በቃ እቲ ሓጎስ ዝስማዓኒ ገለ። ዝኾነ ነገር። ሕራይ እስከ ንሴም ክንሓቶ ሕጂ ኣድማ ኣቢልካ እንታይ ኢልካና ነርካ ብዛዕባ ዞባታት ናይ ኤርትራ ከም ትፈልጡ ትሕብረና ጸኒሕካ እሞ ኤርትራ ክንደይ ዞባታት ኣለዋ? ክንደይ ብሄራት ከለዋ? ተማቒልኩም መልስወን ዘን ሕቶታት። ኖህን እሱን ደሓን እሱ ዋላ ምልሳ ክእል እዩ መስለኒ። ኣሱ ናባኻ። በለን ኣሎ፣ ብዳዊት፣ ትግርኛ፣ ትግሬ፣ ረሻይዳ፣ ኣፋር፣ ናራ፣ ኩናማ፣ ሳሆ ማለት እዩ። ኣንበሳ ንፉዕ ኢኻ ተስፋ። ብሄራት ፈሊጥካ። ወላ ንስኻ ከማን ክትመጽእ ትኽእል ኢኻ ኤርትራ ካብ ሕጂ ንደሓር። ሕጂ ለሚድዎ እዩ ዓዲ። ለሚድዎ እዩ። ለሚድዎ እዩ። ገዛውቲ ለሚድዎ እዩ ኣበይ ኣበይ ከም ድኸይድ። በይኑ ወፅእ ኣሎ። እሱ እዩ ኣንተምጽእ። ኣብ ትበርሉ ግዜ ሲ ከርክበኩም እየ ኢልኩም ክተርፍ ከም ድኽእል ፍለጡ። እዚኣ ትሕዝቲ እያ። ጽቡቕ፣ እስኪ ነዊትኸ ብዛዕባ ኤርትራ እስኪ ገለ ነገር በለና። ኣነ ዝፈልጦ ናጽነት ገለመለ ኣብ ኩሉ ሙሴ ብንእሽተና ከለና ክሳይ የንብብ፣ ግጥሚ ገለመለ ኣብ ኩሉ ጉንበት ዝኾነ በዓል ናይ ኤርትራ ኣብኡ ስለ ነንብቦ ዝነበርና ኣብኡ ኢና በቃ ኩሉ ናይ ኤርትራ ሂስትሪ ምህረና ነይሩ። ብግጥሚ እዩ ኩሉ ንፈልጦ ናይ ኤርትራ። እሱ የንብብ ደርፊ ነይሩ እዩ። ትሰምዕ ኢኻ? ዋ፣ ደርፊ ዋላ ክነንብብ ንኽእል ኢና ስለ ግጥሙ ነንብቦ። ናተይ ኣብ ኬንያ። ዝባ ቁሩብ ክስታይ ኣይገበሩ ናብ ኬንያ ግን እስከ ግጥሚ ኣንብቡ ኢለ ምስ ሃብኮም ሽዑ ብምሉእ እቲ ህዝቢ ናይ ናይሮቢ ብምሉእ እዩ ክመጽእ ጀሚሩ። ሻው ኣጸጊዖምኒ ንዓይ ማለት እዩ። ባዕሎም እዮም ደንብብዎ ነይሮም። ሕጂ እሶም ከንብብዎ ከሎ ከዓ እቲ ክስታይ ኣዕርዮም ፈትውዎ ነይሮም። ዳሕራይ ግጥሚ ሒዞም ይኸዱ፣ መዓት ገንዘብ ከዓ ሒዞም ይምለሱ። ይሽለም ነይሮም። ናይ ዓመተ እየ ድእክብ ሽዑ በዚ ጣዕቆ። ተሸለምዎ ማለት እዩ። ብዙሕ ሰሪሖም እዮም። 7 ዓመት ኣገልጊሎም ብግጥሚ። ነዊሖም ብግጥሚ ኣገልጊሎም። ማለት እዩ። ብህፃውንቶም ከይዶም ነዊሖም ኣገልጊሎም። መን ድምፃዊ ኢኻ ትፈቱ ናይ ኤርትራ? ኣብርሃም ኣፈወርቂ። እንታይ ዝብል ደርፊ ናቱ ትፈቱ ንኸይቲ? በብዘለናዮ። ትኽእላ ዲኻ? ኣይክእላን እየ፣ ግና ዋራ እየ ዝፈትዋ። ኣብ ቀጻሊ ሒዝካ ክትመጽእ ኣለካ። ኔክስት ታይም ዋ። ደርፋ ኢኻ እዚኣ። ጽቡቕ። እስኪ ናኦደይ ከ ብዛዕባ ኤርትራ እንታይ ኢኻ ክትብለና ትደሊ? ትፈልጦ? ትፈልጦ? ታሪክ ቃልሲ ዝጀመረሉ ቃልሲ ፈልጦ 1961። ትግርኛ? እዚኣ ሽሕን? 1961። ኦኬ። ዓዋተ ጀሚርዋ። ሽዑ 1991 ተወዲኣ። ሽዑ 1993 ዓዲ ከም ዝኾነት ኤርትራ እናወስ ሬፈረንደም። ሬፈረንደም። ያ፣ ንዓለም ክኸውን ፈልጦ። ያ። ኬድካ? ኣብ ዝመጽእ ዘሎ እዋን ከዓ ካብ 98 ክትጅምር ኢኻ። ገለ ነገር ስጋዕ ገለ ክትነግረና ኢኻ ማለት እዩ። ሕጂ? ዋ፣ ከምኡ እያ፣ ዛንታ ገለ 1961 ተጀሚራ፣ 1991 ተወዲኣ። ዓዋተ ጀሚርዋ። ንፉዕ፣ እቲ ኮንሰፕት ሒዝዎ ኣሎ፣ ንፉዕ፣ ብሓቂ ንፉዕ። ኣረዳድኦም ኣብ ሃገሮም ዘለዎ ፍቕሪ ከዓ ማራ እዩ ዝሕጉሰካ። ብጣዕሚ። ሄሪቱ ኸ? ኣነ መዓት ብሂስትሪ ጽቡቕ ኣይኮንኩን። ዋላ ድነግሩኒ ቀልጢፈ እየ ዝርስዖ። እዚአን ኩለኹም ጽንሑ እየ ድፈልጠን እምበር። ደርፊ ኸ? መዓት ደርፊ ገዛና እያ ኩሉ ሻዕ ድደርፋ፣ እሳ እያ ቀንዲ ገዛና ናይ መን እያ? ገዛና መን እዩ ዝበሃል ነይሩ? ጀማል። ጀማል። እሳ እያ ቀንዲ ድፈልጣ። ናይ ማማ ኸዓ ፈቨን ጸጋይ ስለ ድፈትዋ እሳ ኸዓ ትገብረኒ። ገዛና እስኪ ክተስምዕኒ። ኣዎ፣ ክደርፍ ኣይክእልን ብድዕ። ይተፈኒ፣ ይተፈኒ፣ ደሓን። ናይ ጀማል ረመዳን እያ። ጀማል ረመዳን። ገዛና። እዋ። ኖህ ደርፊ እዩ ዝውልዕ ኢልኒ ነይሩ። ደርፊ ትኽእል ኢኻ? ደሪፈ ኣይክእልን። ጽቡቕ፣ ጽቡቕ። ኣብ ዝሓለፈ እዋን ምቁር ውድድር ኣብ ነካይደሉ ዝነበርና ግዜ ኣቦኹም ስነ ጥበበኛ ሙሴ ጀሚርና ስጋዕ ንውድእ ኣብ ናይ ስእሊ ግዜ ማለት እዩ፣ ዋላ ሓንቲ ቃል እውን ትኹን ናይ እንግሊሽ ከየምለቐ ሓሊፉ። ብጣዕሚ ኢና ተገሪምና። ንሕና ተገሪምና ኢና። ከውፅእ እሞ፣ ምክንያቱ ኣብ ድሕሪት ክዛረብ እዩ ገለ ኢልና ኢና ኣረጋጊፅና። ንፅበ፣ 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 ድሓር ግን ንሱ ስዒርና። ኣብ መወዳእታ ሓቲትናዮ። እንታይ እዩ እቲ ምስጢር ኢልናዮ፣ ከምዚ ክብለና ዝፀንሐ እዩ ነይሩ። ብጣዕሚ ኢና ሕጉሳት ሙሴ ሓወይ ብኣኻ። ምክንያቱ ኣብ ደቅኻ ንሪኦ ኣለና፣ ኣባኻ እውን ብዓብዩ። ቀንዲ ናይ ህድሞና ነባሪት ሓደ ካብቲ መትከል ከዓ ኣብ ስቱድዮ ናይ ህድሞና ነባሪት ኣብ ኤርትራ ኮይንካ ኣብ ደገ ንዘለዉ መጻእቲ ወለዶ ከማኻትኩም ማለት እዩ፣ ዝኾነ ይኹን ናይ ባዕዲ ቃል ተተዛሪብካ ኩሎም ኣባላት ህድሞና ነባሪት ካት፣ ጠጠው በል፣ እንግሊሽ ከይትሕውስ፣ ዓረብ ገለ እዮም ዝብሉ። ኩልና መሳርሕቲ ማለት እዩ። ኣለዉ ካልኦት መራሕቲ መደብ ምሳና ኣሕዋትና። ዝኾነ ይኹን ናይ ባዕዲ ቃል ክወፅእ ቅቡል ኣይኮነን። ንስኹም ከዓ ኣብ ድመፅእ ዘሎ እዋን ወላ ሓንቲ እውን ትኹን ቃል ከየውፃኹም ናይ በይንኹም መደብ ክህልወኩም ደስ ምበለና ነይሩ። ኣብ ዝመፅእ ዘሎ እዋን ብምሉእ ትግርኛ ማለት እዩ። ምክንያቱ ብኣኹም ስም ልዕሊ ዝኾነ ነገር ተኣማሚንና ኣለና። ሕጉሳት ኢና ብኣኹም። ደጊምና እንኳዕ ደሓን መጻኹም። ደስ ዝብል ናይ ዕረፍቲ ግዜ ክኾነልኩም ከዓ ንምነ። ክሳብ ዘሎ ሄሉ ሓፍተይ ትምልኦ ክህልዋ እዩ ኢለ ይሓስብ። ኣዝዮም ደስ ዝብሉኻ፣ ብፍላይ፣ ሶሪ፣ ሽሙ። ብፍላይ ኣሱ ኣብዚ ኣይተወለደን፣ ትግርኒኡ እቲ ዝፈልጦ ዓሚቕ ናይ ኤርትራ ከዓ ደስ ይብለካ። እስከ እወ፣ ኣብ ዘይዓበየሉ ንፍሬታ ክሓታ፣ ተራ ኤርትራዊት ጓል ኣንስተይቲ ኣብ ደገ ከመይ እዩ? ብድሆታት ከ እንታይ ኣለዎ? ምክንያቱ ኣብዚ ግዜ እዚ ደቅኻ ክትዕቢ ኣዝዩ ጸላዊ ዝኾነ ነገራት ኣሎ፣ ኣዝዩ ክጸልወካ ዘፍርሓካ ነገራት ኣሎ እሞኒ፣ ተራ ናይተን ደቂ ኣንስትዮ ከመይ ይመስል? ሓቂ ዘረባ ኣብ ናህና እኳ ምሽ ኣሎ ሓጊዞምና እዮም እቶም ቆልዑት፣ ማራ ድርድኡ እዮም። ምስቲ ኣብዚ ተወሊዶሞ ዝኸዱ ገለ ከዓ ሲ ኣጸቢቑ እዩ ሓጊዝና። ግን ኣነ ዝብል ከም ወላዲት፣ ምሽ ኣሎ ወላዲ ስለ ዝኾንካስ ብላዕሊ ኮይንካ ክትብሎም ክትእዝዞም ወይ ከዓ ክስታይ ዘይኮነሲ ኣብ ደገስ ካልእ ህይወት እዩ። ሕጂ ኩሉ ግዜስ ምሽ ኣሎ ከም መሓዙት ከም መዕሩኽ ጌርካ ከም ነብስኻ ዓበይቲ ከም ምዃኖም ጌርካ ክትዛረቦም ከተዕልሎም ከለኻ እዩ ሞር ክስታይ ዝኸውን ጸቢቑ ክስታይ ዝገብር። ሕጂ ከምኡ እየ ዝብል ከም መሓዛኻ ጌርካ ክስታይ ክትገብሮ ኣለካ እምበር ወላዲ ስለ ዝኾንካስ ከም ወላዲ ኣብዚ ኣተዓባብያና እውን ቁሩብ ፍልይ ይብል እዩ። ኣብዚ ሕጂ እዚ ከምዚ ግበር ገለገለ ትብል ኣጸቢቕካ ምሽ ጸቒጥካ ገለ ኣብኡ ግን ምሽ ኣሎ ከተረድእ እወ ቁሩብ ትገንሕ ኢኻ። ኣብኡ ግን ክስታይ ኢኻ ትገብር ቀስ ኢልካ ምሽ ኣሎ ክትርድኦም ስ ክትክእል ኣለካ። ኣብኡ ብዙሕ መሓዙት ክስታይ ገለስ ኣይረኽቡን እዮም። በቃ ምሳኻ እዮም። ምሳኻ እዮም ኩላ ነገር ዘካፍሉኻ ዋላ እሶም። ሕጂ ከምኡ ኮይንካ ኩሉ ነገር ክትርድአሎም ክትፍትን ስለካ፣ ንነብስኻ ከዓ ኣብቲ ናቶም ዕድመ ትገብሮ። ምሻለ ኣነ ካብቲ ዕድመኦም ስታይ ይገብር ነይረ ገለ ከምኡ እንተደይ ጌርካ ነብስኻ ኣብቲ ቦታኦም እንተደይ እቲኻያ ክትርድኦም ኣይትኽእልን ኢኻ። ንነብስኻ ግን ኩሉ ግዜ ኣብቲ ቦታኦም ከተእትዋ ኣለካ። ኣብቲ ዕድመ ዝነበርካዮ እስኻስ እንታይ ኢኻ ነርካ፣ እንታይ ትገብር ነርካ። ሕጂ ከምኡ ዓይነት ኣረዳድኣ እንድሕር ጌርካ ከይድካዮ ግን ንዝኾነ ነገር ትረኽበሉ ኢኻ ፍታሕ። እምበር ቀሊል ኣይኮነን። ኣብኡስ ንኽኸዱ ንሕማቕ ቀሊል ነገር እዩ። ጽቡቕ ንኽኸዱ ከዓ በቃ ቀረባ እዩ ንኹሉ ነገር። ሕጂ ከምኡ ስለ ዝኾነ፣ ቁሩብ ክብድ ብል ይብኡ ኣተዓባብያ ናይ ቆልዓ። ንዓና ግን፣ ኣምላኽ ሓጊዝና ናይ ብሓቂ እግዚኣብሄር ረዲእና፣ ናይ ብሓቂ ዝሰምዑ ቆልዑት እዮም ዘለውና። ክንእዶም ኢለ ደይኮንኩስ፣ በቃ ዝኾነ ነገር እዮም ዝርድኡኻ፣ መሊሶም ይጥሙትኻ። ኣብኡ ከማን ከይህሰዩስ መራ እየ ዝፈርሕ ነይረ ኣነ። ምኽንያቱ ቁሩብ፣ ክስታይ ኩን ዝበለ እዩ እቲ ሰብ። ሻሎ ናይ ነብሱ ጥራይ ክስታይ ዝገብር ገለ እዩ። እዚኦም ግን ዋላ ንወለዶም ንኣሕዋቶም ገለ ነንሕድሕዶም እዮም በቃ መሓዙትን፣ የሕዋትን እዮም። ኣብ ዓብዪ ልክዕ ናቱ ከምኡ እንዳረኣየ እዮም ክስታይ ዝገብሩ። ነንሕድሕዶም ማራ እዮም ዝተሓላለዩ በቃ። ዋላ ንዓኻ እዮም በቃ ድጥሙትኻ። ገለ ክስታይ ትብል ተለኻ ሓንሳብ ሓንሳብ ክልቴና ዋላ ክንዛረብ ዓው ኢልና ገለ ማራ እየ ደሰኩፍኒ። በይነይ ከለኹ ገለ ክብለኒ ደስ ዝብለኒ ካብ እቲኦም ቆልዑት ገለ ዝሰምዑ ወይ ገለ ዝብሉ በቃ፣ በይነይ ክኾንለይ ይደሊ። ምኽንያቱ ብንእሽተይ ነገር እዮም ክስታይ ዝስከፉ በቃ። ሕጂ ከምኡ እዩ ናይ ደገ ክስታይ። ከምዚ ቃል ኪዳን እማን እዩ ዝበልዎ መጀመርታ፣ ንዓና ዋላ ከምኡ እዮም ኣዕብዮምና። ኣብ ዝኾነ ነገር ዋላ ኣዕሩኽትና ገለ፣ ኦ፣ ጸልማት ኮይኑ ገዛ ንኸይድ ገለ ክብሉ ከለዉ፣ ንሕና ከም ደስ ዝብለና ኢና ደገ ንጸንሕ። ስለ ንኣምነኩም ኢና ጥራይ እንታይ እሞ፣ ዝኾነ ትምህርትኹም ንፍዑ፣ ሕማቕ ኣይትግበሩ፣ ከማ ካብ መጀመርታ ስለ ዝበልና፣ ብኸምኣ ጥራይ ዓቢና ንሕና ዋላ። ካልእ ትብልዎ እንተሎ? ከማይ፣ ከምዚኣ ዝበላ ኣሚኖም ምስ ወደኻ፣ ሽዑ ዝኾነ ሕማቕ ርኢኻ ኸላስ ደስ ኣይብለካን እዩ። ኸላስ ከመይ ገይረ ክሕግሶም እየ ትሓስብ። ዕድለኛታት እዮም ስድራኹም ልዕሊ ዝኾነ ነገር። እስኪ ናባኹም ክምለስ እየ፣ ብዛዕባ ሞያ ናይ ኣቦኹም እንታይ ይስማዓኩም? እንታይ ከ ትፈልጡ ካብቲ ንሱ ዝሰርሖ ሞያ? ያ፣ ማራ ኢና ንሕጎስ። ዘንበለ ከለና ኣለኩም ዶ ካባኹም? ያ፣ ማራ ኢና ንሕጎስ። ናቱ ሰብ ቀንዲ ክነግሩና ከሎ ስቶሪ ናቱ ገለ መለ፣ ማራ ኢና ንሕጎስ። ግን ሓንቲ ላ ንጸልኣ ባሕሪ። ክጸልኣ መዓት እታ ፊልሚ። ስለ ዝመውት ኣብኣ። ባሕሪ? ያ፣ ካብ ቆልዓ እየ ከለኹ። ሳይ ዝጸልኣ፣ በርቲ ካልእ ማራ እየ ማራ ጽቡቕ ፎቶ። ግጥሚ ናቱ ጽቡቕ እዩ። ስእልታቱ ዝስእሎ ማራ ጽቡቕ። እሱ ማራ መሕጎስ። እሱ? ዋላ ኣነ ዋገን ናተይ ኣይረኣኩዎን እቲ ፊልምታት፣ ግን በዓሉ ትብለኒ እዩ እቲ ነገራት ዝነበረ፣ ዝገበረ፣ ከምኡ በዓሉ ትነግረኒ እዩ እቲ ፊልምታት። ሶ፣ ትጎስ እየ ምስ ሰማዕኩዎ፣ ግን ጽቡቅ እዩ። ኣነ ብሰባት እየ ዝፈልጦ። እቶም ሰባት መሽ ኣለዉ ከማኹም ገለ ዕድመኹም ዝሰምዕዎ ዝነበሩ ቴሌቪዥን ገለ ይነግሩኒ። ጎይና ካብ ትምህርቲ ጎይና ገለ ዋላ ብባስ ደይ ንኸይድ ነበርና ገለ መለ ጎይና ክንሰምዖ ብቴሌቪዥን ኮፍ ኢልና ከምዚ ገለ ከምኡ እዮም ድብሉኒ። ሕጂ ኣቦይ ከይፈለጡ ከለዉ መሽ ይፈልጡኒ ንዓይ ሽዑ ድሕሪ እሱ ባባ ሓሊብ ጓሉ ዲኺ ገለ መለ ክብሉኒ ይጅምሩ። እወ ደይ ነገርክና እዚ ኩሉ ንፈልጠክን ነበርና ገለ መለ ክብሉኒ ይጅምሩ። ሽዑ ዛንቱ ይነግሩኒ ከመይ ይጽበይዎ ነይሮም ክርእይዎ ገለ መለ ይነግሩኒ። ብኸምኡስ ናቱ ሞያ ገለ ከምኡ እየ ዝፈልጦ ኣነ ዝበዝሐ። ዋ፣ ንሕና ንግሆ ንስእ ነርና ኢና። ንግሆ ንግሆ ቀዳም ገለ ባባ ሓሊብ ክንርኢ። ያ፣ ንርኢ ኢና ነርና። ኣብ ኩሉ ከዓ ወስድና ነይሩ ዋላ ናብ ዝኾነ ክኸይድ ከሎ ገለ እንዳ ዜና ገለ ወሲዱ ምስ ኩሉ ሰብ ገለ ራኸበና። ስዝኒኖ ገለ ክንሪኦ ደልና ንብሎ ራኸበና። እሱ ከዓ ዋራ ኢና ንሕጎስ ነርና። ሕጂ ዋላ ዝገብሮ ስጋ ሕጂ ራኸበና። ኣብዚ ምፂና ሕጂ ሓጊስና ተራኺብና። ከምታት ገለ ዋላ ምስኣል ገለ ክፈቱ መዓት እዩ። ናሱ ይምህርና ኩሉ ገለ ክንሪኦ ኣሎ። ዋላ ኢና ሕጉስ ኢና ንብል። ስእሊ እዮም እውን መብዛሕትኦም ሰለስቲኦም ኣለዎም። ናብ ስእሊ ገለ፣ እዋ፣ ጽቡቕ ክሳይ ኣለዎም። ኣብ ናትካ ዝወሰደ። እሱ ፍትና ኣሎ፣ ደሓን እዩ። ደሓን እዩ። ሰለስቲኦም። ናብ ገጽካ እዩ መጺኡ፣ ከምዚ ገይሩ፣ እንታይ ትብል ኣለኻ? ገለ መለ ይሕግዘካ፣ እዚኣ ከምዚኣ፣ በዚኣ ይሕግዘካ፣ ገለ መለ። ምስ ጀመርኩ ከምኡ እዩ ነይሩ። ኣጸቢቑ መዓት ይርኢ ነይሩ። እንታይ ትስእሊ ኣለኺ? ይሕጎስ ሽዑ እንታይ? ዋላ ንእሽተይ ሕማቕ ኮላ፣ ዋላ ሓንቲ ደይብላ ስቕ ኢሉ፣ "ኦ፣ እዚኣ ጽብቕቲ በላ" ገለ መለ ይብለካ። ንሳ ጽብቕቲ ኣላ። ጽቡቕ። ንሕና ኸኣ ልክዕ ከምቲ ንስኹም ኣዚኹም ትፈትውዎ ኣቦኹም፣ ንዓና ኸኣ ኣያና ሓውና፣ ካብቶም ኣዚና ንናፍቖም ጋዜጠኛታትና፣ ልዕሊ ዝኾነ ነገር ጸሓፍትና፣ ቀባኣይ እኮ ኣየርኣየናን ከይዱ፣ ዳርጋ ንዝኾነ ሰብ ኣየፍለጦን ብዙሕ ቀባኣይ ምዃኑ። ብጽሕፈት ግን ብጣዕሚ ኢና ንምክሓሉ። ስለዚ ልዕሌና ንስኻትኩም ከኣ ኣዚኹም ሕጉሳት ክትኮኑ ኢና ተስፋ ንገብር። መቸስ ብድኾነ ኮይኑስ ከምቲ ቅድሚ ሕጂ ኣብ ካልእ መደብና ዝበሎ ሒዝኩም ንዓዱ ክኣቱ ምዃኑ እዩ ዝሓስብ ኩሉ ግዜ። ዜርና ዜርና ዓድና ኢና ክንነብር እዩ ድብል እሞ ልዕሌኹም ከኣ ንዓና ክምለሰልና ኢና ንደሊ። ምኽንያቱ ስርሓቱ ንናፍቖ ኢና። ዝነበሮ ጽቡቕ ስም ንናፍቖ ኢና። ኩሉ ግዜ ሙሴ፣ ሙሴ ኢሉ ዝጽውዖ ሰብ የለን። ምናልባት እቶም ዓበይቲ ካባና ሙሴ ኬክያ ይብሉ ይኾኑ። ኣነ ብሙሴ ኬክያ ኣይፈልጦን እየ። ኣብ ዝሓለፈ እዋን እየ እታ ሽም ሒዘያ። ሙሴ ባባ ሓሊብ ኢና ንፈልጦ ንሕና። ኣብ ከተማና ተዛወርና ከማን ኬክያ ኢልና ንጽዋዕ ነርና። ዝክራ ኸውን ተዘኪርዋ። ረሲዓ ኣስቀዲጣ ዋክ ክገብር ነይሩ። ገዲፍዋ። ኩልና ንሕና ንርእስና ኣብ ዕድሜና፣ ኣነ ሄሉ ገለ ኣብ ዕድሜና ባባ ሓሊብ ክመጽእ እዩ ገለ ኢልና ኢና ንርኢ። ሕጂ ዓበይቲ ድምጻውያን ኮይኖም ዘለዉ መንእሰያትና ኣብ መደቡ ምጽኡ እግሮም ጠልጠል ኢሉ ከሎ ክደርፉ ክትሪኦም ከለኻ ኣይትርስዖን ኢኻ። ኦ፣ እዚኦም እኮ በዓል ክስቶ እዮም ገለ ኢልካ ኢኻ ተልዕል። እቲ ናይ ቀደም ስእሊ ክትሪኦ ከለኻ ሕጂ ዓበይቲ ንጽውዖም መንእሰያት ድምጻውያንና ኮይኖም ኣለዉ። ብዙሕ ነገር እዩ ኣበርኪትልና ንዓና። ገና ኣብዚ ዕድመ እዚ ኸኣ ከበርክተልና ኢና ንደሊ። ሓቅኺ ራሄለይ፣ ከምዚ ክትብልዮ ዝጸናሕኪ ኣብ ግዘ ንእስነትና ንዝክሮ ናይ ባባ ሓሊብ ጽቡቕ ዝኾነ ዝኽርታት እዩ ዘለና። ኩሉ እቲ ጽንጽዋያት ክምከር ዝግብኦ ብናይ ሰሓቕ እንዳገበርካ ኩሉ ኣነ ጽቡቕ ገይረ ይዝክሮ እየ። እዚ ዓቢ ነገራት ኢኻ ገዲፍካልና። ኣብዚ ግዜ እዚ እውን እቲ ጥበብካ ጠጠው ከይበለ ክቕጽል ኢና ንምነየልካ። ሙሴ ሓወይ፣ ከምዚ ኢልካ ምስ ደቅኻ፣ ምስ ክብርቲ በዓልቲ ቤትካ ክንርእየካ ደጊምና ኸኣ ኣነ ብጣዕሚ ሕጉስቲ ብወገነይ። ራሄላ ከምኡ፣ ህድሞና ነባሪት ብሓፈሻ ኩሎም ተዓዘብትና ኸኣ ሕጉሳት ከም ዘለዉ ዋላ ሓንቲ ጥርጥር የብለይን። ሕራይ ናባኹም ክኸይድ እየ ሕጂ ሕቶ። ኣብ ኣስመራ ቀኒኹም ኣለኹም፣ ብዙሕ ጽቡቕ ነገራት፣ ባህሊ፣ ልምዲ ርኢኹም ኣለኹም። ኤክስፖ ኣርኪብኩምሉ ዲኹም? ኤክስፖ ኣርኪብኩምሉ ኢኹም። ዝዓበየ ነገር ከኣ ርኢኹም ኣለኹም፣ ተዓዚብኩም ኣለኹም ማለት እዩ። ስለዚ ንኣሜሪካ ምስ ተመለስኩም፣ ነዕሩኽትኩም፣ መሓዙትኩም፣ ኤርትራውያን ይኹኑ ዋላ ደቂ ካልእ ሃገራት፣ እንታይ እንዳበልኩም ኢኹም ብዛዕባ ኤርትራ ክትነግርዎም? ኣነ ሕጂ ናብዚ ከይመጻእኩ ከለኹ ሓንቲ ነገር ንኹሎም ክስታይ ናተይ ድብሎ ነበርኩ፣ ዋይፋይ ኣይህልወንን እዩ ገለ መለ፣ እሳ እየ ዝጭነቕ ነይረ። ኣብኡ ስለ ዋይፋይ ኣብ ኩሉ ዘለኻ ኣለካ፣ እሳ እየ ዝጭነቕ ነይረ። ሕጂ መዓት ዛንታ ገለ መለስ ኣይነግሮም ነይረ። እሳ ጥራሕ እየ ከም ናይ ኤርትራ ደይብላ ክስታይ ድፈርሕ ነይረ። ሕጂ ምስ መጻኹ ግን ዋላ ሓንቲ ግዜስ ክስታይ ኣይኮንኩን፣ ኣይተጨነቕኩላን ገለ መለ ኣይሓስበላን እየ። ዋላ ዋይፋይ ደየለኒ ገለስ ኣይሓስብን እየ። ስቕ ኢለ ጥራሕ ምስ ሰባት ትዛረብ፣ ምስ ሰባት ዋላ ነገራት ደይብልካስ ትፈጥር ባዕልኻ፣ you know፣ ጌምስ ገለ መለ ባዕልኻ ትገብር። እሱ ፈተዮ፣ ምስ ሰባት ትዛረብ ትውዕል፣ ኮሚዩኒቲ፣ እቲ ሰባት ደይትፈልጥ ስኒ ትዛረብ ትውዕል። እሳ ፈተዮ ናይ ኤርትራ፣ እሳ ከነግር ክኸይደ። ኣረይ። ንኣይሲ ተነግሮምሲ ኣብ ኣሜሪካ እቶም ሰባት ማራ ከም ክሎስ ኣይኮኑን፣ ከም ብሃንሳብ ኣይኮኑን። ግን ኣብዚ the same ኣይኮነን። ሕጂ ደገ ድሕር ከይድካ ድኮነ ካልእ ሰብ ርኢካ ከመይ ከመይ ትራይ ትብሎምሲ እቶም ሰባት more closer እዮም ኣብዚ ትብል ምስ በልኩ። ይቐርቡኻ። እታ ቀንዲ ኣነ ከርኢ ደልየ ኣለኹ ከዓ ዓድና እምባደርሆ ከይድና ነርና። ስእልታት ገለ መለ ከርእዮም ደልየ ኣለኹ። ናይ ኣቦ ሓጎና ላንድ ዝረኣናዮ ገለ መለ እሱ ከዓ። ኣብኡስ ክትዕልሎም ከለኻ ገለስ ተሓትዮም ካበይ መጺኻ ገለ ምስ ሓቶኻስ ኤርትራ ትብሎም ስኒ ብዙሕ ስኒ ኣበያ ዘላ ገለ ብለኻ። ሽዑ ኣብዝላ ጥቃ ኢትዮጵያ ወይ ገለ ኢልካስ ከምኡ ትነግሮም ነርካ። ሕጂ እዚ ቢንያም ዋላ ክንሪኦ ከለና ገለ ግን ዋራ ሕጂ ኩሎም ፈልጥዋ ኮይኖም ሕጂ ዋላ ኣርኪብና ኣለና ክንሪኦ ብዛዕባ ኩሉ ክንዕልሎም ኢና። ኩላ ቢንያም መሊኣ ገለ ኩሉ ሰብ ኣብ ጽርግያ ዝነበረ ገለ ከምኡ ከዓ ምስ ሰብ ከዓ ምዕላል ከዓ ማራ ጽቡቕ። ኩዕሶ ሕጂ ርኢካ ኣብኡ ኣብ ሞባይልካ ጥራይ ኢኻ ትሪኦ። ኩዕሶ ርኢካ ገለስ ኣዎ ስዕራ ገለ ኢልካ ተቐምጣ። ኣብዚ ዋላ ኣይትሪኦን ኢኻ ገለስ ከይድካ ምስ ሰብ እንዳዕለልካ ኢኻ ኩሉ ትፈልጦ። ከምኡ ከዓ ማራ ጥዑም ከምዚ ጥዕም። ያ፣ ህዝቢ ማራ ፈቲና እዮም ዘሎ። ከም ደስ ክብሉኻ መዓት እዮም። ዝኾነ ዝደለኻ እዮም ዝሕግዙኻ ከዓ። ዝኾነ ዋላ ታክሲ ገለ ደይብና ስቕ ኢሎም እዮም እሶም ክኸፍሉ ደልዩ ገለ መለ። ወላ መንገዲ ጌጋ እንተ ጌርካ ወይ ገለ ወላ ደይፈልጡኻ እዮም ክስታይ ዝገብሩኻ። ያ? ድእርሙኻ። እቲ ሓንቲ መዓልቲ ከም ክስታይ ገለ ነይረ ናይ ላዕሊ ከምዚ ዝበለት ስቕ ኢለ በይነይ ጥራሕ እንደ ዝኸይድ ነይረ ወዲ ብሓንሳብ እናኾን ኣብ ኣሜሪካስ ከምኡ ይገብሩኻ እዮም። ኣብዚ ግን ከም ኣዴታትካ ኣቦታትካ ገለ ዓይነት እዮም ክስታይ ዝገብሩኻ። የርህልካ። እሳ ጽብቕቲ። ጽቡቕ ንፉዓት ናይ ኩላትኩም ኣዝዩ ደስ ዝብል መግለጺ። እስኪ ሙሴላ ብዛዕባ እዚ እንታይ ክትብል ትደሊ? ወይ ብዛዕባ እቶም ኣብ ደገ ደዓብዩ ዘለዉ ውላድ ኤርትራ ብድሆታቱ እንታይ ክትብል ትደሊ እስኪ? 18 ዓመት እንተኣኺሎም ክወፁ ይደልዩ ገሊኦም። ማለትሲ ብዙሕ እስኻ ዘይትቕይደሎም መንገዲ ይመፀካ እዩ። እወ፣ ሕጂ ተዘይኮይኑ። እታ ዓዲ እኳ እዩ ማለት ኣብዚ እኮ ሰብ ይዕውል እዩ ማለት ዓዊልካ መስተ ጀሚሩ ትበሃል፣ ሰኽራም ኮይኑ ትበሃል። ግን ኣለኻ ኣብቲ ሕብረተሰብ ኣለኻ፣ ኣብቲ ዓዲ ኣለኻ፣ ኣብቲ ናትካ ስድራ ቤት ኣለኻ። እንተኾነ ጀምር ወላ ዓውል ኣለኻ ኣብቲ ስድራ ቤት። ኣብኡ ግን እቲ ዓዲ ከምኡ ኣይኮነን። ጠፊእኻ ኣለኻ ማለት እዩ። ካብ ኩሉ ጠፊእኻ ኣለኻ፣ ካብ ዓድኻ ጠፊእኻ ኣለኻ፣ ካብ ሃገርካ ጠፊእኻ ኣለኻ፣ ካብ ስድራ ቤትካ ጠፊእኻ ኣለኻ፣ ወላ ካብ ነብስኻ ከዓ ጠፊእኻ ኣለኻ ማለት እዩ። ሕጂ ኣዝዩ ከቢድ እዩ። እቶም ወለዲ ደይፃዕሩ ኣይኮኑን። ደይፃዕር ወላዲ የለን። ሓደ ክልተ ተዘይኮይኖም ኩሉ ይፃዕር እዩ እቲ ወላዲ ውደሎ ዕሪ እዩ ድፃዕር እንጂ ኣብቲ ምሳኻ ዝቐርብ እቲ ቦታ ንባዕሉ እውን ውሱነ እዩ። ኣበይ ናይ ቦታ ኢኻ ደለኻ? ሕጂ ክንዲ ሰብ ተኣኸሉ ከዓ ገለ ግበሩ ክትብሎም ከዓ ኣሸጋሪ እዩ። ግን ብዝተኻለ እቲ ወላዲ ንከምዚ ምህራም ወይ ምግናሕ ወይ ምትንኻል ገለ ደይኮነ ኣብ ላዕሊ ውላዱ ከም ዓርኩ ኮይኑ ቀሪቡ፣ ሽግራቱ ፈሊጡ፣ ብሽግር እንዲ እቲ ሰብ ናብ ካልእ ዝኸይድ፣ ንዑ ከዓ ሽግራቱ ፈሊጡ ክመልሶ፣ ማለት ዓርኩ ክኸውን ከም ምኽሪ ማለት እዩ። ብዙሕ ናይ ከምኡ ኣፍልጦ የብለይን። ገለገለ ዶካትር ገለገለ ግን ይገልፅዎ እዮም፣ ንዕኡ እንዳሰምዑ ከተግብርዎ ከዓ ይምሕፀኖም። ከምኡ እየ ዝብል። ነቶም ኣብቲ ቦታኹም ወይ ኣብ ሃገረ ኣሜሪካ ኮይኖም ነዚ መደብ ዝከታተልዎ ዘለዉ ስድራ ቤት ይኹኑ፣ ዋላ ነቶም ውላዳት ኤርትራ እንታይ ክትብል ትደሊ እስኪ? ኣነ እዛ ህድሞና ነባሪት ይከታተሎ እየ እቲ መደባታ። ኣዝዩ መሳጢ መደባት ኣለዎ። እቶም ዓበይቲ ከዓ ንደቆም ወላ ነቶም ንኣሽቱ እውን ከርእይዎም ክኽእሉ ኣለዎም። ወላ ነቶም ትግርኛ ዘይፈልጡ ከምዚ እዩ ዝብል ዘሎ፣ ከምዚ እዩ ዝብል ዘሎ እናበሉ፣ ምኽንያቱ ብዙሕ መሃሪ መደባት ኣለዋ። ብድሕሪ ሕጂ እውን ተሳቲፈ ክትሓባበር ተስፋ ይገብር። በቲ ዓቕመይ ከበርክት ተስፋ ይገብር። ህድሞና ነባሪት በዛ ሎማዓንቲ ኣጋጣሚ ካብ መደብኩም ወጻኢት ወላ ትኹን፣ ቅድሚ ሕጂ ሓንቲ መደብ ጀሚረ ነይረስ ገዲፈያ። ብዛዕባ ሰብ ታክሲ። እዚ እውን ምስቲ ሕብረተሰብና ዝኸይድ እንድዩ። እቲ ሕብረተሰብ ከኣ ኣብታ ታክሲ ተሰቒሉ እዩ ዝኸይድ። ቅድሚ ሕጂ ብዛዕባኦም ክሰርሓ እንዳበልኩ ከለኹ ከይሰራሕኹዋ ካብዛ ዓዲ ወጽየ። ቅር ትብለኒ ነይራ። ትማሊ ኸኣ እንዳኸድኩ ከለኹ ኸኣ ክልተ ሞባይል ኣውዲቐየን። እታ ብኡ ዝነበረት ጓል ነቲ ታክሲስታ ሞባይል ወዲቐን ኣለዋ ኢላቶ ኣርኪቡ፣ "ሞባይልካ ምሳኻ ኣላ?" ኢልኒ። "የላን" ኢለ፣ ከምዚ ፍትሻ ኢለ፣ "የላን" ኢለ። "እንካ" ኢሎም ንክልተ ሞባይል። እዚ ኣብ ካልእ ዘይትረኽቦ እዩ። ፈጺምካ ክትረኽቦ ዘይትኽእል። ብኸምኡ፣ ከምኡ እንዳሓሰብኩ ከለኹስ ልክዕ ከምኡ፣ "ባባ ሓሊብ" ኢሉ መጺኡ፣ "ሞባይልካ ኣላ ድያ? እንካ" ገለ ገለ ኢሉ። ክልተ ሞባይል ወዲቐን። ሕጂ ወላ እታ ብድሕሪት ዘላ ወዲቐን ወላ ትበሎ እሞ፣ እቲ ታክሲስታ ደሓን ናይ ካልእ እየን ኢሉ ክወስደን ከሎ፣ ወላ ሓንቲ ዘጸግሞ ኣይኮነን። ሕጂ መጺኡ ከምኡ ምባሉ፣ እዚ ቀሊል ስለ ዘይኮነ፣ በዚ ኣጋጣሚ ብህድሞና ነባሪት ከመስግኖም ይደሊ ናይ ብሓቂ። ክልተ ግዜ ካሜራ ገዲፈ ኣብ ታክሲ ቅድሚ ሕጂ። ሕጂ ብኸመይ ክሰርሓሎም ኢለ መደብ ተበጊሰ ነይረ። ሕጂ ናተይ ጥራይ ዘይኮነ ከኣ ገንዘብ ዝጠፍኦ፣ ገለ ዝጠፍኦ ከም ድመልሱ፣ ገለ ገለ ከኣ ክስታይ ገይረ ነይረ። ሕጂ ክልተ ግዜ ካሜራ፣ ሓንቲ ንእሽተይ ካሜራ ገዲፈያ ከይደ፣ ደልዩ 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 ብቲ ዝውዕለሉ ኣምጺኡ ሂብኒ። ካልእ መዓልቲ እውን እዘን VHS ናይ ጥምቀት ገለ ክስእል ኢለ ከኣ ኣብኡ ገዲፈሎም ከይደ ከኣ ደልዮም ደልዮም ከኣ ኣምጺኦም። ሂቦምኻ። ትማሊ ከኣ ክልተ ሞባይል፣ ክልተ ሞባይል፣ እታ ሓንቲ ሕጂ ጽብቕቲ ሞባይል እያ፣ ዋላ ንኽትሪኣስ ተዋናውነካ እያ፣ ዋላ ስቕ ኢልካ ውሰደኒ ውሰደኒ እያ ትብለካ። ግን ከምኡ ገይሮም ክስታይ ምግባሮም ሕጂ እንታይ እዩ? እታ ህዝብን ነቶም ታክሲ ጥራይ ኣይኮንኩን ድብል ዘለኹ፣ ኣብኣ ከኣ ህዝቢ እዩ ዝስቀል ዘሎ። እታ ጓል ህዝቢ እያ። እወ። ንዓኽን ንኹላትና ትውክል እያ። ሞባይል በዚ ወዲቐን ኣለዋ ክትብሎስ፣ ስእላ ኣምጻ ኣቢላ ክትእትወን እኮ ወላ ሓደ ድሪኣ ሰብ የለን። ብድሕሪት በይና እያ ደላ። የለን። ንሱ ከኣ ኣብ ደሓን በዚ ደውለቕ ኮኔን ወይ ገለ ኢሉ ከኣ ክስታ ክገብረን ከኣ ቀሊል እዩ። ክመጹኒ እዮም ክብል ይኽእል። ሕጂ ናይ ብሓቂ የመስግኖም። ከየመስገንክዎም ክሓልፍ ኣይደልን ሰብ ታክሲ። እዚ ከኣ መርኣያ ናይቲ ሕብረተሰብ ናይ ኩሉ እዩ። ሓቅኻ ኢኻ። ደስ ዝብል ጭዋ ባህሊ እዩ ዘለና። ሕጂ ኣብዚ እዋን እዚ ክንሪኦ ከለና ዝበዝሕ ግዜ ኣብ ድምፂ ሓፋሽ ኤርትራ ንሰምዖ ኢና፣ ኣብ ድምፂ ፖሊስ ልዕሊ ዝኾነ ነገር፣ ልዕሊ እቲ ዓቢ እቶም ህፃውንቲ እዮም በዚሖም ዘለዉ። ሕጂ ዝኾነ ህፃን ዘይናቱ ኣይናቱን እዩ። ዝሓዞ ድማ ንእንዳ ፖሊስ ከረክቦ ኣለዎ። ወላ ብናይ ባጤራ ናይ ካልእ ሃገር ይኹን፣ ወላ ሞባይላት፣ ከምዚ ትብሎ ዘለኻ ነገራት፣ ብዙሕ ነገር። ህፃውንቲ ኣዝዮም ዘይትጽበዮም ህፃውንቲ ንእንዳ ፖሊስ የረክቡ፣ ንመደበር ፖሊስ የረክቡ። ስለዚ ጭዋ ባህሊ ናይቲ ህዝብና እዩ እሞ፣ እቲ ህዝቢ እውን ክምስገን ዝግብኦ እዩ። ኣብ ዝሃለወ ሃልዩ ድማ እቲ ዘዕበዮ ኣይርስዕን እዩ። ምናልባት እቲ ሃገር ውክሎ ኸውን፣ ግን ኣይርስዕን እዩ፣ እቲ ዘዕበዮ ባህሊ ኣይርስዕን። ከምዚ ክትብሎ ጸናሕካ ሙሴላ፣ ጭዋ ህዝቢ፣ ጽኑዕ ባህሊ ዘለና ሕብረተሰብ ኢና። እዚ ኸኣ ካብ ወለዶ ናብ ወለዶ እናተወራረሰ ክኸይድ ዘለዎ ነገር እዩ ማለት እዩ። ናብ ፍሬታ ከነብል፣ ኣብ ኤርትራ ዝፍኖ ብዙሕ ቻነላት ኣሎ። ባህላዊ ይኹን፣ ከምዚ ኣጋይሽ እንዳምጻኻ ዝካየድ ኣዝዩ ብዙሕ ዝኾነ ነገራት ይሰላሰል እዩ እሞ፣ ከመይ ኣብኡ ተዓዘብቲ ዲኹም? እንታይ ርእይቶ ከ ኣለኪ? እወ፣ ናይ ኤርትራ መደባት መብዛሕትኡ እዚ ቻነላትሲ እከታተል እየ፣ ደስ እዩ ድብለኒ ንዓይ። ሕጂ ዋላ እዞም ቆልዑት ኣብ ኩሉ ግዜስ ኣብታ ቴሌቪዥን ስለ ዘላሲ ብዩቱብ ብዝኾነ ንዓናስ ድልው ስለ ዝኾነ ኩሉ ግዜ ኢና ንሪኦ ድኾነ ድወፀ። ሕጂ ማራ እዩ ደስ ዝብለኒ። ንምንታይ እዩ? ንነብስኻ ጥራይ ኣይኮንካን ትሪኦ። ሕጂ ተወሊዓ ተላስ ዋላ ንእግሪ መንገዶም ንእሽተይ ርእይ ተበሉ እዮም፣ ገለ ነገር እዮም ድወስዱ ካብኣ። ሕጂ ንነብስኻ ጥራይ ዘይኮነስ ዋላ ንደቅኻ ገለ ከምኡ ስለ ክስታይ ትብል፣ ኩሉ ግዜስ ንርኢ ይከታተል እየ። ከምዚ ቲክቶክ ዋላ ገለ ቁርፅራፅ ዘሎ ገለ ገለ መልታት ከምኡ እንዳገበርካ ይመጸካ እዩ ዝመጸ። ዋላ ሙሉእ መደብ ኣይትርኣዮ ግዜ ረኺብካ ስኒ፣ ብቁርጽራጽ ብኸምኡታት ገለ መለታት ሲ ትርእዮ ኢኻ። ሕጂ ማራ እዩ ደስ ዝብለካ፣ ናይ ዓድኻ ከምኡ ክትርኢ ከለኻ። ጽልዋ ከኣ ነቶም ቆልዑትካ ስለ ዝገብረሎም ብኸምኡ ደስ ኢሉኒ እየ ዝርእዮ። መደብኩም ከኣ ብፍላይ ከኣ ሲ ንኹሉ ደጣመረ ስለ ዝኾነ ማለት እዩ። ደስ ይብለኒ ንኽሪኦ። ጽቡቕ መደባት ከኣ በዚ ኣጋጣሚ ስለ ተመሓላልፉ ሲ ክብሪ ግብኣኩም እዩ። ናይ ብሓቂ የቐንየልና። ክብሪ ሂብኩም ንዓና ኣብዚ ምጺኹም። ማዕረ ክንድኡ ክስታይ ዝኸውን ኣይኮነን። እዚ ሃጠው ቀጠው ዓይነት ምሽ ኣሎ፣ ብዙሕ ክስታይ ይደብል ኣይኮነን። ምስቲ ናይ ካልእ ሰባት ክስታይ ዘለዎም ካብኡ ንላዕልስ ኣሎ። ግን ከምኡ ጌርኩም ኣኽቢርኩም ኣብዚ ጸዊዕኩም ክስታይ ምግባርኩም ንዓናስ ናይ ብሓቂ ኢና ነመስግን ከኣ። መደባትኩም ግን ቀጽልዎ፣ ደስ እዩ ዝብለካ። ንኹሉ ገላጽቲ ኢኹም። ብጣዕሚ ነመስግን። ሕራይ፣ ንሕና እውን ብጣዕሚ ኢና ነመስግኖም። ግዜኹም ሰዊእኩም፣ ናይ ዕረፍቲ ግዜኹም ካብ ስድራ ቤትኩም ግዜ ወሲድኩም ኢኹም መጺኹምና ዘለኹም እሞ ብጣዕሚ ኢና ነመስግነኩም። ኣብነታውያን ሰብ ሓዳር ን23 ዓመታት ኣብ ክልተ ሃገራት ኣብ ኤርትራን ኣብ ወጻእን ብምዃን ዝነበርኩም ሰብ ሓዳር ኣዝዩ ጽቡቕ ዝኾነ ዕላል ከተዕልሉልና ውዒልኩም ኢኹም። ብተወሳኺ እውን ኣብነታውያን ዝኾኑ ውሉድ እውን ኣፍሪኹም ኢኹም እሞ እግዚኣብሔር ነዛ ቤትኩም እዚኣ ነዛ ሓዳርኩም ይባርኸልኩም። ብደቅኹም ከኣ ትከሓሱ ይግበረልኩም። ምኽንያቱ ኣብ ትምህርቶም ንፉዓት ምዃኖም እውን ክትነግሩና ጸኒሕኩም ኢኹም እሞ ስሞም ስም ሃገሮም ዘሰይሙ ቆልዑት ይግበረልና። ክኾኑ እዮም እውን በዚ ዝኸድዎ ዘለዉ ማለት እዩ። የቐንየልና፣ ብጣዕሚ ኢና ነመስግን። ኣብ ምንታይ ምንታይ ዓውዲ ኣለዉ ኣይነገሩናን ነይሮም ዓንተወይ። ኣብ ምንታይ ምንታይ ዓውዲ ኢኹም ተጽንዑ ዶ ዘለኹም? ኣነ ሕጂ ዩኒቨርሲቲ ኣለኹ፣ ሓደ ዓመት ተሪፍኒ። ናይ ኢኮኖሚክስን ናይ ቢዝነስን ሜጀር ይገብር ኣለኹ፣ ክልተ ሜጀር። ኣነ ኣብ ሃይ ስኩል ኣለኩ። ሃይ ስኩል። ተኣትው ኣለኩ ሕጂ። ሃይ ስኩል ብትግርኛ ካልኣይ ደረጃ። ካልኣይ ደረጃ ተኣትው ኣለኩ ሕጂ። ንፉዕ ኣንበሳ። ኤርሚ? ወላ ኣነ ዩኒቨርሲቲ ኣለኹ። 4 ዓመት ተሪፍኒ ኣሎ። ማርኬቲንግ ከኣ ይገብር ኣለኹ፣ ቢዝነስ ይኣትው ኣለኹ። ኣነ ዩኒቨርሲቲ ኣለኹ፣ ናይ ኮምፒውተር ሳይንስ ገብር ኣለኹ። 2 ዓመት ተሪፍኒ ሕጂ። ፕሮግራሚንግ። ኩዕሶ እታ ድመሃራ ዘለኹ፣ እታ ሓንቲ ናይ ቢዝነስ ከኣ ናይ ኩዕሶ ክስታያ ካብ ሓደ ጋንታ ናብ ሓደ ጋንታ ናይ ምስግጋር ክስታያ ዝያዳ ኣብ ኤርትራ መጺኡ ክሰርሓላ፣ ካብዚ ወሲዱ ናብ ካልእ ተጻወቲ ዘሽጠላ ክትከውን ተስፋ ገብር። ሙሉእ ኣድህቦኡ ናብኡ ክገብር። ካልእ ከኣ ሕጂ መጺኦም ኣለዉ ምስ ሃገራዊት ጋንታ፣ ክልቲኦም ኩዕሶ ጻወት እዮም፣ ንፉዓት እዮም። ብዘይ ምግናን ዕርዮም ክስታዮም ዕድል ግን ኣይረኸቡን ጸኒሖም። ጽቡቕ። ሕጂ ምስ ሃገራዊት ጋንታ ክፍትኑ እዮም። ኦ፣ ጽቡቕ። ማልያ ኤርትራ ለቢስኩም ኣብ ሓደ ዓውዲ፣ ኣብ ሓደ ናይ ጸወታ ቦታ ክንርእየኩም ከኣ ተስፋ ንገብር። ጽቡቕ። ዝኸበርኩምን ዝኸበርክንን ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምስ ስነ ጥበበኛ ሙሴ ኣብርሃ ምስ ስድራ ቤቱ ኢና ክነዕልል ጸኒሕና። ምስ ክብርቲ በዓልቲ ቤቱ፣ ምስ ጽቡቓት ሽኮሪናታት ዝኾኑ ደቁ እውን ኢና ክነዕልል ጸኒሕና። ንስኻትኩም ድማ ክሳብ መወዳእታ መደብና ደስ ኢልኩም መደባትና ተኸታቲልኩሞ ክትኮኑ ተስፋ ንገብር። ንሎማዓንቲ ምሳና ዝወዓሉ ቀረጽቲ ብጸጋምና ዘሎ ሲራክ ሳካ፣ ብማእከል ካሜራ ሒዙ ምሳና ዝወዓለ ነጋሲ፣ ብየማንና ክቐርጽ ዝወዓለ ካሜራማን ድማ ካሜራማን ቤንጆ እዩ ነይሩ። ምስ ኩሎም ኣወሃሃድቲ መደብ ንህድሞና ነባሪት የቐንየልና፣ ክብረት ሃበልና ክንብል ንደሊ። ልዕሊ ዝኾነ ነገር ድማ ነዚ መደብ እዚ ደስ ኢልኩም ንኽትከታተልዎ ኣጸቢቓ ቅርጹ ኣቢሎም ናባኹም ዘብጽሑ ብድሕሪ መጋረጃ ዘለዉ ኤዲተራትና የቐንየልና፣ ክብረት ሃበልና ክንብል ንደሊ። ምሳይ ነዚ መደብ እዚ ክትመርሕ ዝወዓለት ሓፍተይ ድማ ሄሉላ ኣብዚ ጎነይ። የቐንየልና፣ ክብረት ሃበልና ክንብል ንደሊ። የቐንየልና፣ ናይ ብሓቂ ደድንቐክን ሰባት ኢኽን እሞ የቐንየልና። ኣተሓታታኽን ኣዝዩ ደስ ዝብል። የቐንየልና ሙሴ ሓወይ። ብጣዕሚ ብጣዕሚ ሕጉስ እየ ኣነ። የቐንየልና፣ ክብረት ሃበልና ሙሴ ሓወይ። ግዜኻ ወፊኻ፣ ናይ ዕረፍቲ ግዜኻ እዩ ዘሎ። ግዜኻ ወፊኻ ስድራ ቤትካ ሒዝካ ነዚ ሰዓታት እዚ፣ ነዊሕ ሰዓታት ኢና ኮፍ ኣቢልናኩም፣ ምሳና ብምውዓልኩም ድማ የቐንየልና ክንብል ንደሊ። ኣብ ካልእ ግዜ ብኻልእ መደብ ክንራኸብ ኢና። ክሳብ ሽዑ ሰናይ ናይ ዕረፍቲ ግዜ ይኹነልኩም ክንብለኩም ንደሊ። ምስ ጥሉል ክራማት ኢና ዘለና። ኣብ ዝቕጽል እዋን ብኻልእ መደብ ክሳብ ንራኸብ ግን ሰላም።